ያጸን መዋቲ የብስ ስብሐትኪ ወፍቅርኪ ስትየ ሴስኒ ማርያም ለጸማድኪ ሐሳብ ብሳይ ምሮ ሰናይ ወይነ ጥበብ መኒ ፈድፈደ ኃጢአቴን ተዘከር በረራየኪ እጹብ ከማሰች የማየለ ጽሙከን ኦ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃወም ዋን በለመስፈርት ዋከም ቡሩክ ማርያም እስመሮራ ልብ አንተን በቀል ወቂም ኦ ፍጡነ ረድኤት በብዙ ጾታ ከመግዝእት ከርግቤ ፍራታ በሰማይ በላዕሉ ወምድር በታሕተ አምላከኒ በስመ እምልከት ወብእስታ ሞገሰ ስልጣበኒ ከመ ስምከ መንታ ኦ ፍጡነ ረድኤት እምርፀተ ነፋስ ወአውሎ ለዘይፄዋከብ ጊዮርጊስ ቀረብ ለምሕረት ወለተሳይሎ ተወከብ ወትረ ጸሎትነ ወቃለ ጽራህነ ኩሎ እስመ ልበ አምላክ ሮሮ ባርያሎ አፍጣኒተ ረድኤት ማርያም በጊዜ ምንዳቤ ዋጽባ ለአይን እምቀራን አንቲ ውእቱ ረዳቴ ኩሉ ጌታ ወበኩሉ ሕሊና ወበኩሉ አልባብ ዘይተፈቅረች ነፍስ ሴራ ምዝባ በሰላመ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በሊናችሁ ድንግል በሥጋችሁ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናስበኮ ለአምላከ ምሕረት ዘረዳእኮ ለአብርሃም አመ ይቀትሎም ለነገሥ ዘአዳንኮ ለይስሐቅ እምነ መጥባይ ዘመራእኮ ለያዕቆብ በውስተ መንገድ ወአሰራእኮ በሪያ ሌሊት በኀበ ቆማን ለሐወልት ዘአይበይኮ ለዮሴፍ በብሔረ በአይደ እግዚአብሔር አምላክነ አብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዓለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገና ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኸ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ከዓ ንስ ብሩክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደፍ ኮለነ በውስተ ታቦት ወለዳንኤል ማፋና ብስ ወለሰስናም ዘበና ዘላእኮለ ሙሴ ምሳሌ ቢረድኤት ዘመራእኮም ለሕዝብ ከመዓልተ በደመና ወኩለ ሌሊተ በረነ እሳት ወተናገርከ በዲበ ነቢያት ወአሰራከ ጸጋ ከለዓለ ሐዋርያት እንዘ ጉባኤኑ ምትውሳዕ ዲቤት ወረደ ለዓለም መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ጎተ መንፈሰ ከፈኑ አማዴ ሰማይ ወምድር ባርክ ማኅበረነ በኩልየ በኩሉ ሰዓት በአሐዱ ወልድከ ዘወትለከ እምስእምሰ ቅዱስ መንፈስ
ስብሃት ወይእዜኒ ወዘልፈኒ ወለዓለመ ዓለም አሜን። ወካዕበ ናሰበ ለንግሥተ ኩልነ ማርያም እምነው እሙ ለእግዚእነ ወለወልደ ኢየሱስ ክርስቶስ ንጸሎ ናስስ ናሰበቆን ወድስ ቤት አምሪሃ ብዝሃ ለመጸዋዕት ንጉሥ ስለትነብሩ ተንስኡ ወለታረሙ ማእሱም ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስሙ ጸልዩ ቅድመ ለቅድስት ድንግል መራተ አብ ወእመ እንቲ ማርያም ቡርክት አንቲ ማርያም ሰናይተ አንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም ነው ንስግድ ወንግነ ላቴ ነው ንትወሳ ወንታሰይ ባቴ እስመ አምላኬ እቴ ድንግል ናቴ አክሌቴ ዛቴ እቴ ትንቢቶም ለነቢያት ሞገሰ ስብከቶም ለሐዋርያት እመሞ ለሰማዕት ወኅቶም ለመላእክት ላቲ ይደሉ ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ ወለወልደ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
ክርስቶስ መሐረነ ክርስቶስ ርእያ መሐረነ ክርስቶስ እንደ ማርያም መሐረነ ርእያ መሐረነ ክርስቶስ እንደ ማርያም መሐረነ እንተ ማርያም መሐረነ ክርስቶስ አዲለነ ማርያም ምሕረተ ወልድኪ አውፀነ ማርያም ሰአሊለነ ማርያም ለለሳቱ ተግባረ ደዊሁ ለወልድኪ ነጥፋከን ኩሎ መዓልተ ወኩሎ ሌሊተ ብዙ ኃጢአተ በእንተ ማርያም ማሪ ስረይለነ ምሕረትከ በላዕሌነ እግዚኦ መዓትከ እምኔነ እግዚኦ ለኩሎም ሕዝበ ክርስቲያን እግዚኦ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን እግዚኦ ነፍሳነ አንቶንዮስ እግዚኦ ለጳጳሳቲነ መካርዮስ ሲኖዳ እግዚኦ ለሀገሪትነ ኤርትራ እግዚኦ ለዛቲ ሀገር እግዚኦ ለመካንነ ደብረ ሰላም መድኃኒ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ሓጢኣትና ደምሲስካ መወዳእታና ፀብቐልና ነፍሳት አግብርቲከ ወአይማቲከ ገብረ እግዚአብሔር ጽጌሃና ዓመተ ጽዮን ወለተ ኢየሱስ ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ዓለም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፋድ ንሕነና እምበሪ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ክድንግል ኢኸ ብስጋ ኹን ድንግል ኢኸ
አደ እግዚአብሔር ፀባዖት ጎይታ ሰራዊት ሰላም ለክሉ ንስኺ ካብ ኣንስቲ ብርክቲ ክፍረ ቀርስኹም ርኺ ኦ ምልተ ጸጋ እግዚአብሔር ሚሳኺ ኦፍስት ተስበልኪ ኃጢአትና ሰሪየልና ነፈት ወድኸ ኢየሱስ ክርስቶስ ምእንታና ምሕረት ለምነልና አሜን። ተስሃል ከዚዮ ምድረከ ሃሌ ሃሌሉያ ተስሃል ከዚዮ ምድረከ ሃሌ ወሚት ማተከ ምኔነ
Yeah.
ሰላም አብ ወወልድ ወመንፈስ ቅዱስ ወቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወለወላዲተ ኢየሱስ ክርስቶስ ወትረ ያሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋይ ዘሰክ ዘነገሮሙ እግዚእነ ወአምላክነ ወዳነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ አእማቲከ ገብረ እግዚአብሔር ጽጌ ሐና ወለተ ኢየሱስ አመተ ጽዮን ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እምአርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተጠምቀ በሄሮነ ወተሰልም ዘመስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን መሥዋዕተ ለታርገሷ ስስማት ወነበረማናሁ ዳግመ ይመጽእ በስብሐት ይኬንና ሃኖተ ተነሣለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልዓለመ አሜን ወአሜን ለይኩን አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ስብሐት ለእግዚአብሔር ርቱዕ ይደሉ ጎይታን አኻ ኩሉን ዝፈጠርካ ዘይትረአ አምላክ ብኩልንትናና ነምልኸካ ኣለና ኦ ንኽልጦ ሓያ ዝኾንካ ጎይታ ናንጎ ምስጋና ንውፍየልካ ኣለና በዓሉ ዝመረት ናይ ነፍሲ ፈጣሪያ ዝኾንካ ኣምላክ ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓርፍ ናይ በቐጥ ቃሊኻ ንስኻ ብዘይቋር ምስጋናን ባሕሩ ሰራዊት መላእኽትን ትምስገኒ ኢኻ ብዘይተፈጠርካ ሕዋት ዝፈጠርካ ንጹህን ቅዱስን ዘይትምርመር ኢኻ
ናይ ምስጋናኻ ስቡት ብምበርገት ጥበብ ነገርካና መምሪኻ ዘይጥፍራን ስፈኸና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጐይታ ንሕና ባሮትካ ንጹህ ምስጋና ንውፍላና ህዝቢ ከዓ ንዓኻ የመስግኑ ኣለዉ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥረዳ መንፈስ ቅዱስ ኣብዘብቲ መምህር ቅዱሳን መሰረት ዓለምን ዝኾንካ ጸሎን ጸሃን ትቕበል ወልድኻ ነመስግን ኣለና ቀዳማይ በኽርና ሃብካ ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸ ነብሩ ዘይብሉ ንጽሓቦ ጻጽየን ቁንቁንየን ዘይበላሾ ሃብቲ ዘለዉ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ኸመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍዕ ኣላውና ብርሃኒኻ ነታ ኣባና ዝነበረ መዝገጽን መጣሪካ ፍቐደ በኸብራኸልና ካብ መዓሙፀን ማትናን ብርሃን ኣውፀኸና ካብ መታዲንካ ሂወት ኣብካና ካብ ባርነት ሓረ ኣውፃኻና ብመስቀልካ ናብቲ ኣብ ሰማያ ዘሎ ኣቦኻ ኣረብካና ብወንጌል መራሕካና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጐይታ ንሕና በረትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓካ ነመስግን ብርሃን ሃበና ህዝቢ እውን ንኣኻ ይውድሱ ኣለዉ ንሳቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግሥትኻ እዚ ምስጋና እዚ ንሳልሳ ግዜ ከኣፍና ነቐርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስክነካ ኣሎ ኦ ኩሉ ነፍሲ ርሑ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቲ ዘምፅኦም ወሓስማ ኣባላት ካባና ዘዳኻ ካብቲ ባት ወደብ ሕይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀገመ ዝኾንካና ንስኻኻ ነቶም ፓርጭ እንደቑተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሓውን ነቶም ኣብ ጥሩ ማእሰር ዘለኹ ኣምሳቶም ትነብር ካብ ማእሰርቲ ዝፈታሕኻና ንመሳኺንን ዝበኺኑ ዝናዘም ነቶም ጻመው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቅን ንስኻኻ ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ሕይወት መንትኸ ንዓርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንኣሽትን ንዓበይትን ንመመሓደርን ንህዝብን ንጓሳን መጓሲኦም በመረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልድ ዘያሃልቅ ለዓለም ዓለም ዘእግዚአብሔር ያሃሉ ምስለ ኩልከ ለመንፈስ ለአምላክ ርቱ ይደሉ
ልብከ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መሱ እግዚአብሔር ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍኻ ገዘብ ካብ መዕቀብ ጸልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ በትሕኻ ብእምነት ከለልካና ኩሉ ሰዓት ከባረቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይፅንን ቅድሚ ሓሳብ ኩሉ ዝበለት ቅድሚ ሕናኻ ዝመርምር ከይለመና እዮ ዘልየልና ፈሪጡ ብቓሊበና ብዘይምጥርጣር ክንፅቦ ከለና ሰምዓና ዘይምርመር ብርሃን ብሰራዊት ሰማያቲ ናይቶም ሓዲሮም ዝነብል ሊቃነ መላእክቲ ምስጋና ማለት ሰማዕ እዩ ኦ ጎይታን ልምነካ ኣለና ሰምዓና ንኣኻ ንመስግንን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ንምስግነካ ኣሎና ኪያከ ክርስቶስ ለመናና ስምዓና ንኣባሳትካ ንስቡራት ምርኩስ ንዕወራት በርሃን ንሃንካሳት እግርን ለምፃማት መንፅእ ብሕማም ተታሕዙ መሕወይ ንፀማማት ወብስኾንካ እዮም ሞ ዘለፎን ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ቅዱስ ዓብለሉ ቅዱሳኑ ዘብርህ ፀሓይ ብምድብ ፍታም ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብና ይምሮን ካብ ኣብ ናብዚ ዓለም ተላኸ ዘላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ ነዘበሰርካና ንስኻ ምስግን ኢኻ ስምካ እውን መሰንክር ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ሳልሳ ጊዜ ከአብና እንቀርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስክነካሉ ኦኹል ነብሰርሖ ኩሎም ነፍሳት ጻድቃን ብኣኻተኒዖም ነብሩ መናፍሶም ጾም ሓሱም ኣባላት ካባና ዘዳኻ ካብ ጥፍኣት ወደቢ ወዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸግበ ጎይ መግይ ዝኾንካና ንስኻኻ ነቶም ባሕሪ ጭነቑ ተድህን ነቶም ምድረ በዳ ዘለኻ ኣብ ጸጋኻ ትሕዊ ነቶም ኣብ ቅድሚ ማእሰር ዘለኻ ምሳቶም ትነብር ካብ ማእሰርቲ መስፈታሓና ንመሳኺን ንዝበኺን ዝናዘም ነቶም ጸመው ድማ ብምስቀሉ ዝብጃው ነቶም ብተወከልና ኩሉ መዓት ካባና ዝመልስን ዘርቕን ንስኻኻ ኦ ጎይታ ነቢያትን ሐዋርያትን ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣማኸልና ክንካ ድማ ዓረካልና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም እልምነካውና ንከሰስ ኣብ ግዜ ክስሳብ ልዕሊ ፀላይና ድዓወት ሃበና ካብ ምትላጠላ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማ ንመበለተ ጸመና ንዘኽታማትካ ትቐበል ብሓጢኣት ንርሆስ ስብረትካ ንፅን ዓያሻ ኣለብን ንጥፍኣት ምለስ ኣብ ቤት ማሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ጸግዑ ኩናና እስመ ለከ እግዚኦ አምላክነ መንግስት ብሩህ ለእግዚአብሔር ያሃሎ ምስለ
ምስለ መንፈስከ ኮትዎ ለአምላክ ርቱ መድኃን ነፍስናን ዝኾንካ ዘይትልወጥና ኸና መሰረት ተባትን ዓቃብ ኣልባብና ዓይን ልብናና ዘብራኻልና ጸልማት ፍልና ናፍሪካብናትካ እንሮ ዝኸለልካና ንስኻኸ ነቲ እንጥፋት ወፌ ናይቲ ሰብ መስቀለ ድኻ ድሓንካዮ ብዘይቀፍእ ክሓደስካዮ ብትእዛዝካ ድማ ዝተታጠፈ ነቲ ጠፈረለኻዮ ሞቶ ድኻ እንተወጀኻዮ ኦ ጐይታ ምእንቲ ዝንሕና በረትካ ንመስግነካ ንሴብሐከ እግዚኦ ጐይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማለት ኩሉ ሰዕ ዘመስግኑኻ ኢኻ ጐይታ ዛጋሲ ብዓቆቴትን ማለትን ኩሉ ሰዕ ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ነትካ ቐልዮን ነትካ ምክርን ነትካ ጥበብን ነትካ ንፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ኣልኡ ዝኾነ እወ እቲ ባህሪ ሰብ ንምድሓም ስጋት ተገልፀ ቃልካ ዋርታት እያ ተሓራ ዘውፃና ወድኻን ፍቑርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና በረትካ ንውድሰካ ኣሎና ንወድሰከ እግዚኦ ሃቢቦት ጐይታ ንዓኻ ካብ ማሙቕ ልብናን ሳልሳ ግዜ ውዳሴ ነቕርበልካ ኣለና ነፍሲ ተፈታ ዝርእን ጭን መንፈስ ሸለል ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ረግረግ ሓጢኣት ተዋሒጦም ዝሳቀዩ መድሓንን ጥሙያት ዝሃልን ንጉዓዝ ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንስሓን መቕደርዮም ብስንክድ ዝፅውዕዎ ሰማይ ንመበለት ከዳን ዘኽተማ ዛልነት ኣምራም ዝጋን እምነትን ጓዕ መንፈስን ኣብ ጸጋን ሓይልን ክትከውን ትኽእል ቤተ ክርስቲያን ቁመራዘብ ኦ ጐይታ ከይረብና ኩሉ ሰዓና ኸ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻ ብፍቕሪ ወድኻ ጐይታና ኢየሱስን ብምስጋናን ጽንዓትን ዘለካ ንዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሐት ወኢዝ ለዓለም ዓለም አሜን። መላእክተ ሰማይ በኪዳነ ቃሉ ስልሱ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ በሃለ አምላክ ቅረበለና በረከት ጴጥሮስን ጳውሎስን ክፈለና ነፍሳተ አግብርቲከ አእማቲከ ገብረ እግዚአብሔር ጽጋና ዓመተ ጽዮን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጸናንዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግና ኣለን በደልና ንዓሳና እንደገና ካብ ክፉኣት ድኽነና በረ ፈተና ይተእትወኒ መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ኢናኸ ድንግል ኢኺ ብስጋኽ እውን ድንግል ኢኻ ደእግዚኣብሔር ፀባኦት ጐይታ ሰራዊት ሰላም ለክለኹ ንስኻ ከዓ ንስብርቲ ኢኺ ፍረቀርስኹም ብርቂኡ ቆመን ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰረየልና ነፍቲ ትወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን እግዚኦ ጽወነ ኮንከነ ትውልደ ትውልድ
እግዚኦ ጸወነ ኮንከነ ለትውልደ ትውልድ ወይሰብለነ ተግባረ ለእግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኮነንየ ከሃቦ ለንጉሥ እግዚኦ ኩነንየ ከሃቦ ለንጉሥ ስብሐቲሁ ለይኩን ኮንን በጽድቅ ነዳያን ሕዝበከ ወአድኅኖሙ ለደቂቀ ምስኪናኒከ
ለዚከ መጪናን ስብሐት ለወልድ ወመንፈስ ቅዱስ ለዓለም ወለዓለመ ኮንነ በትቅነዳነ እዝበከ ዋድኖሙ ለደቂቀ ምስኪናን ግነዩ ለእግዚአብሔር እስመ ኄር ግነዮ ለእግዚአብሔር እስመ ኄር እስመ ለዓለም ምሕረቱ ሃሌሉያ ሃሌሉያ ዘይሁብ ሲሳየ ዘይሁብ ሲሳየ ለኩሉ ዘሥጋ ለኩሉ ዘሥጋ እስመ ለዓለም ምሕረቱ እስመ ለዓለም ምሕረቱ ግነዮ አምላከ ዩ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ
ለአምላክህ በሰማይ ከም ብሓድሽ ኩሉን እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልመን ኣለና ንውሓተይ ስለ ዝሓለወና ንምስግኖ ኣለና ካብ ጸልማትና ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠታት ሽሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንብዙ ከዓ ብሓይሊ መላእክቲ ሓፅር ንምሎ ኣለና ነዚ ኩሉ ግብሮ ርኸ ስልጣን ዘለዎ እግዚኣብሔር ኣምላኽና እዩ ወየ ጽር ህዝቦ በሃይለ መላእክቲሁ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፋልና ፈተና ተናገርተውና መንግሥትን ኃይልን ክብርን ዘላለም ናትካይኑ አሜን። ወንዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ይኹን። ሕልና ብድንግልኺ ብስጋ ብወንድንግልኺ አንድ እግዚአብሔር ጎይታ ሰራዊት ሰላም ለኪ ይኹን። ምስሪ ካብ አንስቲ ብርትኺ ፍረከርስ ወርኺ ቆሙል ተጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ሰሪና ፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ንኹሉ ትሕዝ ጎይታ ንውሓተይቲ ዝሓለኻና ንስኻ ካብ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ ትሕዝ ጎይታ ርሩሕ መራሒ መልኣካ ስልለልና ከም ዕቤት ፍቕርኻ ቅርብለልና ከም ዝምሕረትካ ድማ ኣመሳና ደምስስ ካባና ንሓደ ካብ ጸጋኻ ውፅን ፍልናይ ትግበር ምእንቲ እቲ ኣብ ልዕልና ተሰመየ ዓብይ ስምካ ልካ ቅረበለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎሙን ኩሉ ሰዓን ዘለዓለም ዓለም ስብሃት ወኢዝ ይእዜኒ ወዘልፈኒ ወለዓለም ዓለም ለከ ይዳሉ እግዚኦ ስብሐት በጽዮን ለከ ይዳሉ እግዚኦ ስብሐት በጽዮን ይጸርሁ እንዘ ይሴብሑ አርውዮ ለተለይሃ አርውዮ
ለሚሃ አስሮ ለማይረራ አስመሮ ለማይረራ ወበነጠብጣብከ ወበነጠብጣብከ ትረቅ ወለበሲሃ ትረቅ ወለበሲሃ ሰዋዕት ለወልድ መንፈስ ቅዱስ ለዓለም ወለዓለመ ዓለም አርዮ ለተለሚሃ አስመሮ ለማይረራ ወበነጠብጣብከ ትበቅ ወልደፈሲሃ ስምካ ዘይመውት ያብ ዘይድቅስ ዝክው ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽኻን ስምካ ከመስግኑን ቅዱስን ዝፈጠርከን ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንከዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያይክቱ እግዚአብሔር አምላክነ ኣብ ሰማያት ትነብር ኣቦና ቅዱስ ምጽዋት ተብጽሐ ካክምትያብሰን ከመሉማ ምድር ኃይልን ክብርን ዝናንነት ከይማኒ ቅዱስ ገብርኤል መልአክ ሰላምታ ሰላም ለኪ እግዚአብሔር ምስል ኃጢአትና ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ኸባኻ ስሬትን ህይወትን ቅድሚ ንጻም እዮም ዝመፁ ሰጉትናን ጽምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕቖም ተቐበል ጸሎቶም ከም ጥቕሚ ኣዛብ ቅድሚኻ ያብጻሕ ጎ ጎይትና ኣምላኽና ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብ ዘላ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስገንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኦን ምስ መንፈስ ቅዱስን ለመን ኩሉ ሰዓን ንዘለዓለም ዓለም ዘልፈኒ ወለዓለም
ይሰጠዎ ወይሰሞ ጸኖቶ ለኩሉ ለዘሳሎ እግዚአ ለሰንበት አምላከ ምሕረት ያርው ክረምተ በበዓመት ይሰምዑ ቃሎ ደም ይሰጠዎ ወይሰምዖ ጸሎቶ ለኩሉ ለዘሳሎ እግዚአ ለሰንበት አምላከ ምሕረት ያርው ክረምተ በበዓመት ይሰምዑ ቃሎ ደመናት ሃሌሉያ ይሰጠዎ ወይሰምዖ ጸሎቶ ሃሌሉያ ጸሎቶ ለኩሉ ለዘሰአሎ እግዚአ አምላከ ምሕረት ያርው ክረምተ በበዓመት
ቃሎ
ደመናት ያርሆ ክረምተ በበዓመት ያርሆ ክረምተ በበዓመት የ
ሰምዖ ቃሎ ደመናት ይሰምዖ ቃሎ ደመናት ያሩክር አንተ በበዓመት ያሩክር አንተ በበዓመት ሰምዖ ቃሎ ደመናት ሰምዖ ቃሎ ደመናት ቃሎ ደመናት ይሰምዑ ቃሎ ይሰምዑ ቃሎ ደመናት ይሰምዑ ቃሎ ደመና ያርዎ ክረ በበዓመት ያርዎ ክረ በበዓመት ሰምዖ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት Can you stand between my spot, please?
ዓመት ቃሎ ደመናት ቃሉ ቃሎ ደመናት ሰምዑ ቃሎ ቃሎ ደመናት ሰምዑ ቃሎ ደመና ቃሎ ደመናት ሰምዑ ቃሎ ደመናት ቃሎ ደመናት ሰምዑ ቃሎ ደመናት
ይሰምዑ ቃሎ ደመናት ይሰምዑ ቃሎ ደመና ያርኅቡ ክረምተ በበዓመት ያርኅቡ ክረምተ በበዓመት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ያርኅቡ ክረምተ በበዓመት ያርኅቡ ክረምተ በበዓመት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ያርኅቡ ክረምተ በበዓመት ያርኅቡ ክረምተ በበዓመት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ እግዚአ ለሰንበት አነከ ምሕረት ያርኅቡ ክረምተ በበዓመት ይሰምዑ ቃሎ ደመናት ለዘሰአሎ ሉያ ይሰጠዎ ወይሰምዖ ጸሎቶ ሃሌሉያ ሃሌሉያ
ይሰጠዎን ወይሰምዖ ጸሎተ ይሰጠዎን ወይሰምዖ ጸሎተ ለኩሎ ለዘሰአሎ ለኩሎ ለዘሰአሎ እግዚአ ለሰንበት አምላከ ምሕረት እግዚአ ለሰንበት አምላከ ምሕረት ያርኅ ክረምተ በበዓመት ይሰምዑ ቃሎ ደመናት ሃሌሉያ ይሰጠዎን ወይሰምዖ ጸሎቶ ለኵሎ ለዘሰአሎ እግዚአ ለሰንበት አምላከ ምሕረት ያርኅ ክረምተ በበዓመት ይሰምዑ ቃሎ ደመናት
ናሁ ወፃ ይዝራ ዘይዘር ወንዘ ይዘርቦ ዘወርቆ ውስተ ምድረ ሰናይ ቦዘስሳ ወዘሰናሳ እዝነ ሰሚዕ ዘህቦ ለይሰማ ዘይዘር ወንዘ ይዘርቦ ዘወርቆ ውስተ ምድረ ሰናይ ሞዘስሳ ወዘሰናሳ እዝነ ሰሚዕ ዘህቦ ለይሰማ ሃሌሉያ ናሁ ወፃ ይዝራ ዘይዘር ዘወድቆ ውስተ ምድረ ሰናይ ዘሰላሳ እዝነ ሰሚዕ ዘህቦ ለይሰማ ዘስልሳ እዝነ ስልሳ
Yeah.
ናሁ ወፃ ይዝራ ዘይዘርእ ወእንዘ ይዘርእ ቦ ዘወድቆ ውስተ ምድር ሰናይ ወእንዘ ይዘርእ ዘወድቆ ውስተ ምድር ሰናይ ቦ ዘስሳ ወቦ ዘሰላሳ እዝነ ሰሚዕ ዘቦ ለይስማዕ ሃሌሉያ ናሁ ወፃ ይዝራ ዘይዘርእ ወእንዘ ይዘርእ ቦ ዘወድቆ ውስተ ምድር ሰናይ ቦ ዘስሳ ወቦ ዘሰላሳ እዝነ ሰሚዕ ዘቦ ለይስማዕ መዝሙር መላእክት ከም ተቐበልካ ኣምላኽና ተቐበለልና። በረኸት ጴጥሮስን ጳውሎስን ድማ ክፈለና። ነፍሳታ ግብርቲከ ኣእማቲከ ገብረ እግዚአብሔር ጽጌሃና ኣመተ ጽዮን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኩሎም ድማ ኣጻናን ዓልና ንዓና ድማ ኣምላኽና መወዳእታና ጸብቐልና። ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ንዓሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እሞ ኣምየን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ። ብሒልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ተሳለኒ እግዚኦ ተሳለኒ እስመ ኪያከ ተወከለት ነፍሴ ሃሌሉያ
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ እግዚኦ ነፍሳት አክብርቲከ ወአይማቲከ ነፍሳት አክብርቲከ ወአይማቲከ እግዚኦ ነፍሳት አክብርቲከ ወአይማቲከ ኣብ ሰማያት እንረብብ አቦና ስምካ ይቀደስ መንግሥትከ ፈቃድከ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደለና በደለ ከም ዝሓለናሎም በደለና ሳንሳደገልና ካብ ክፉ አድኅነና እምበረ ፈተና ይፈትወን መንግሥትን ኃይልን ክብርን ዘለዓለሙ ናትከ አሜን። አዴና ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግልከ ብስጋሁ ንግልሽ ቤታ ሰራዊት ሰላም ለከ ንስኻ ንስብርኽቲ ይኽእል ማሕፀንኩም ብርኹም ርሁም ተጸጋ እግዚአብሔር ምሳኺ ስደስ ኃጢአትና ሓድገና ፈተወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ሃሌሉያ ወስረይላቲ ዘስብሐት ወውዳሴ ለአምላክነ ነቢይ ሙሴ ዘስብሐት ወውዳሴ ለአምላክነ ነቢይ ሙሴ አይረፍ ነፍሳት አክብርቲከ ወአይማቲከ ኩሎሙ ክርስቶሳዊ ነፍሳት አክብርቲከ ወአይማቲከ አናጉንስቲ ስሜሮን ገብረ እግዚአብሔር ጽጋሐና ወለተ ጽዮን ወለተ ኢየሱስ ወለተ ሕይወት አብርሑ ገነት አቆፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን እህታን ዘይብሉ ቦታ يعرفلنا نملأ سدرا بيتهم بلو متسننا يحابلنا نبلا بسمايات نبر ربنا ሰማያት ነብር አበና ሰማይ ቀደስ فأجاب تعب سماي كم دمام زيهون على تنجيرانا لمهارنا أنا نزبدلنا بدلنا كم تحدنا بدلنا سامي حدقنا كوكفار حننا برفتنا يتتول መንግሥትን ኃይልን ክብርን ዘለዓለም ናት አሜን። አዴና ርዝቅን ማርያም ላይጉርስ ገቤ መላ ሰላም ሰላም ለክለኹ ያነ ኸደግልህ ስጋሁን ለንግዲህ ያደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ፍረ ማኅፀንኩም ብርኹ የሆምን ተጸጋ እግዚአብሔር ምሳኺ ወፍስ ደስ በልኪ ኃጢአትና ንኸሓድገልና ነፍትወድ ኢየሱስ ክርስቶስ መንታና ምሕረት ለምንልና አሜን። ገጸከ ዋስመዓኒ ቃለከ ነፍስ ያሰስል ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰተኪያ ሃሌሉያ
አርየኒ ገጸከ ወአስምዓኒ ቃለከ ነፍስ ስብሐት ወውዳሴ ለአምላክነ ነቢይ ሙሴ ስብሐት ወውዳሴ ለአምላክነ ነቢይ ሙሴ አይረፍ ነፍሳት አግበርቲከ ወአእማቲከ ነፍሳት አግብርቲከ ወአእማቲከ አናጉንስጢስ ሜሮን ገብረ እግዚአብሔር ጽጋሃና ወለተ ጽዮን ኢየሱስ ወለተ ሕይወት ዓመተ ጽዮን አብርሑ ጎነት አብሑፉ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጎህን እህታን ዘይብሉ ቦታ ዕርፈና ብቑዓት ምረና ብምስጋና ከምዚ ኢልና ክንጸልብ ሰማያት ንብር አቡና ስምከ ይትቀደስ መንግሥትከ ትምጻእ ፈቃድከ ትምጻእ በሰማይ ከመ በምድር ይኩን ኃይለሃትን ከይንገረና ለማመና ንሕነን ዝበደሉና በደሎም ከም ዝሃደግናሎም በደልና በሳህነገና ካብ ኩሉ ክፋትንና እምበር ፈተነይትእትወና መንግሥትን ሓይልን ክብርን ዘላለም ኖትካ አሜን። ኦ እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም ለክሙ አደ እግዚአብሔር ጸባኦት ቤት ሰራዊት ሰላም ለክልሁ ሆን ስብረት የፍቅረሱም ብሩት ወተጸጋ እግዚአብሔር ምሳዩ ኦፍ ስድ ደስ ይበልኪ ኃጢአትና ሀድገልናና ፍቅር ወደ ኢየሱስ ክርስቶስ ምንተና ምህረት ለምልና አሜን። ኢየሱስ ክርስቶስ በእንተ ለናሙ አግባትከ ወአእማቲከ ከመ ነፍሶሙ ያገዝእ ውስተ መካን ስዑር ወሀበ ማየ ዕረፍት ወያህብር አንሥኦ ሥጋሆሙ በዘባቲ ዕለት ሰማያት መንግሥተ ክብርለው በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለረፍት ስሳን በቱ ጸልዩ በእንተ እለናሙ እግዚኦ ለነፍሳት አግብርቲከ ወአእማቲከ መሐራ እግዚኦ ለነፍሳተ አግብርቲከ ወአእማቲከ መሐራ ወተሰሃላ ለነፍሳት አግብርቲከ ወአእማቲከ ኦ ጐይታ ኩሉ ንትሕዝ እግዚአብሔር አምላኽና ምንቲ ዝሞቱ ኣቦታትና ኣዴታትና ኣሕዋትና ናሓትና ንማልደካ ንምለካና ኣለና ናብ ዝለምለመ ቦታ ናብ ናይ ዘለዓለም ህይወት ነብሶም ዕረፍቲ ክትህብ በታ ትንሣኤ ዝመደብካ ዕለትካ ስግኦም ብሕብረት ከተትንስ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣሎና በእንተ ነፍሳት አግብርቲከ
ዋይማትከ በእንተ ነፍሳት አግብርቲከ ዋይማትከ በእንተ ነፍሳት አግብርቲከ ዋይማትከ መሃራ እግዚኦ ለነፍሳት አግብርቲከ ዋይማትከ መሃራ እግዚኦ ለነፍሳት አግብርቲከ ዋይማቲከ መሃራ ወተሰሃላ ለነፍሳት አግብርቲከ ዋይማቲከ ሁሉም መገድ ነፍሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎም ድማ በትዝለ ግዜ ሓቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ዋይማትከ በእንተ ነፍሳት አግብርቲከ ዋይማትከ በእንተ ነፍሳት አግብርቲከ ዋይማትከ መሃራ እግዚኦ ለነፍሳት አግብርቲከ ዋይማቲከ መሃራ እግዚኦ ነፍሳተ አግብርቲከ ዋይማቲከ መሃራ ወተሰሃላ ነፍሳተ አግብርቲከ ያፈቅሩከ መናህየ ወመናዝዘ መናህየ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ ፋኑ መናህየ ወመናዝዘ ለሰቦሙ ክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ዘለኒ ወለዓለመ አሜን። ሰላም አብ ወወልድ ወመንፈስ ቅዱስ ፍቅር አለዝነ ማርያም ድንግሎት አምላክ መገሰ መስቀሉ አትረዴት ለዚነ አምላክነ መድኃኒነ ኢየሱስ ክርስቶስ ወትረ ይራቅ ማእከለ ማእከለ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርያላይሶን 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 Kyrialaison, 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 Kyrialaison.
Kyrieleison, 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 Exio Marane Christos, Exio እግዚአብሔር ምስሌኪ አፍቅሮ ወልኪ ተንስ ምስለ መንፈስከ ጸልዩ
እስመ አድኅና ለነፍስየ እሞት ወለአዕይንት የኒ እምአብእ ወለእገር የኒ እምዳስ እስመ አድኅና አለ ቅርበላ እሞት ወለአዕይንት የኒ ወለእገር የኒ እምዳይጽ አለ ነፍስ ወለእገር የኒ እምዳይጽ ማዳና ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
በአማን ቅዱስ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቀርበለልና ኣምላኽና ከም ቃል ካንብረና በረኸት ጴጥሮስን ጳውሎስን ድማ ክፈለና ንሳቶም ከም ዘስመሩኻ ከነስምረካ ሓይሊ ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ድማ ብፅቡቅ ቀይረልና መዓት ኣቁረልና ምሕረት ኣውርደልና እዚ ኣብ ንነብረሉ ዘለና ሃገር ኣብ ቅጥራ ግዛት ቴክሳስ ንሪኦ ዘለና ዕለቕለቕ ማይ ድማ እግዚኣብሔር ኣምላኽና ንስኻ ነቲ ዝወረደ ነቲ ዝዘነመ ብሓይልኻ እሞ ንዑ ድማ ኸቶም ቅጾስኻ ሓይሊ ኣለካ እሞ እግዚኣብሔር ኣምላኽና ንዓኻ ሓሊፍና ንህበካ ኣለና ነቶም ዝዓረፉ ኩሎም መንግስትኻ ውርሶም ነቶም በዚ ተጎዲኦም ዘለዉ ድማ ሕማሞም ፈውስ ቤት ንርሳኣኑ ቤት ኩኖም ንብረቶም ንዝዓነዎ ድማ እግዚኣብሔር ኣምላኽና ንስኻ ፀግዕ ኩኖም ንሕና ድማ ነዝርኢና ኣምላኽና ልቢ ክንገብር ቅድም ምሳኻ ንዕረቕ ብድሕሪኡ ናብ ንሓደ ሓድና ብፍቕሪ ብሰላም ክንነብር እስኻ ሓግዘና ነብሳታ ኣግብርቲ ቀዋማትከ ገብረ እግዚኣብሔር ፅጊሃና ኣመተ ጽዮን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ፃናንዓልና ብሰማያት ትነብር ኣቦና ኣብ ሰማያት ነብር ኣቦና ስምካ ይቅደስ መንግስትኻ ትምጻእ ፍቕድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ሎም በደልና ምሳሕ እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብሕልና ክድንግል ይኽብ ስጋኹን ድንግል ይኽእል እግዚኣብሔር ጽባሕ ኩታብ ሰላም ለኪ ኣለኹ ንስኺ ካብ ኣንስቲ ብረቲ ፍረ ማሕፀን ርሆም ተዘጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ሓሪና ንፍቲ ወድኺ ኢየሱስ ክርስቶስ መንታና ምሕረት ለምና ኣሜን ነዋ ወንጌለ መንግስቶ ወጽድቆ ዘአውፈኒ አውፈይኩኮ እሁየ ዲያቆን ተነስሑን ኦ ጎይታ ካብ ወንጌለ ማቴዎስ ወዶ መዝሙርን ሐዋርያን ጎይታና መድሓናን ኢየሱስ ክርስቶስ ወዲ ህያው እግዚኣብሔር ዝንገር ቃል ባርኽ ወንጌል ማቴዎስ ምዕራፍ 24 ካብ ቁጥሪ 15 ክሳብ 25 ዘስካሕክሕ መከራ እቲ ብነቢይ ዳንኤል ዝተነግረ ናይ ጥፍኣት ርክሰት ኣብታ ቅድስቲ ስፍራ ቆይሙ ምስ ረኣኹም እቲ ዘንብብ የስተውዕል እቶም ኣብ ይሁዳ ዘለዉ ናብ እምባታት ይህደሙ እቲ ኣብ ዝባን ናሕሲ ዝጸንሐ ኸዓ ኣብ ቤቱ ንዘሎ ክወስድ ኣይውረድ እቲ ኣብ ግራት ዝጸንሐ ድማ ክዳኑ ክወስድ ኢሉ ንድሕሪት ኣይመለስ በተን መዓልትታት እቲአን ንጡንሳትን ንመጥበውቲ ህፃናትን ወይልአን ህድማኹም ብኽረምቲ ወይ ከዓኒ ብዕለተ ሰንበት ምእንቲ ኸይከውን ጸልዩ ከመይ ሽዑ ካብ መጀመርታ ዓለም ሒዙ ክሳዕ ሎሚ ዘይኮነ ድሕሪ ሕጂ እውን ኮቶ ዘይከውን ብርቱዕ መከራ ክወርድ እዩ እተን መዓልትታት እቲአን ዘይሓፅራ እንተ ዝኾናሲ ስጋ ዝለበሰ ዘበለ ኩሉ ኣይምድሓነን ነይሩ ግናኸ እተን መዓልትታት እቲአን ምእንቲ እቶም ሕሩያት ክሓፅራ እየን ሽዑ ዝኾነ ሰብ ክርስቶስ እንሆ ኣብዚ ኣሎ ወይ ከዓ ኣብቲ ኣሎ እንተበለኩም ኣይትእመኑ ምኽንያቱ ከዓ ሓሰውቲ መሲሓትን ሓሰውቲ ነቢያትን ክለዓሉ እዮም እንተ ተኻኣሎምሲ ነቶም ሕሩያት ከይተረፈ እኳ ንምስሓት ዓብይ ምልክታትን ተኣምራትን ክገብሩ እዮም እንሆ ኣቐዲመ ነጊረኩም ኣለኹ እምበኣር እንሆ ኣብ ምድረ በዳ ኣሎ እንተበልኹም ናብኡ ኣይትኺዱ እንሆ ኣብ ውሽጢ ቤት ኣሎ እንተበልኹም ኣይትእመኑ ከመይሲ
ሰማይን ምድርን ከሐልፍ ቃለይ ግና አይ ከሐልፍኒ በለ ጎይታ ኢየሱስ ክርስቶስ ደቀ መዛሙርት ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለዘቀደሳ ለሰንበት ስብሐት ለመንፈስ ቅዱስ ለዘያርኅ ክረምተ በበዓመት ስብሐት ኩሉ ዓለም ስብሐት ለወልድ ስብሐት ለመንፈስ ቅዱስ ክረምተ በበዓመት ሃሌሉያ ስብሐት ለአብ ስብሐት ለአብ ለአሐዜ ኩሉ ለአሐዜ ኩሉ ዓለም ዓለም ሃሌሉያ ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለዘቀደሳ ለሰንበት ስብሐት ለመንፈስ ቅዱስ ለዘያርኅ ክረምተ በበዓመት ይቤሎ እግዚአብሔር ለአቡነ አዳም ሠራይኩ ለከ ቤተ ክርስቲያን ወአቡከ ዝናመ ወጸገብኩከ ዘዝናመ ይቤሎ እግዚአብሔር ለአቡነ አዳም ሠራይኩ ክርስቲያን ወአቡከ ዝናመ ወጸገብኩከ ሰላመ ተምሳልከ እግዚኦ ምድረከ ሃሌሉያ ተሰሃልከ እግዚኦ ምድረከ ሃሌሉያ ይቤሎ እግዚአብሔር ይቤሎ እግዚአብሔር አቡነ አዳም ለአቡነ አዳም ተምሳልከ እግዚኦ ምድረከ ሃሌሉያ ይቤሎ እግዚአብሔር ለአቡነ አዳም ሠራይኩ ቤተ ክርስቲያን ወአቡከ ዝናመ ወጸገብኩከ ሰላም ሃሌሉያ
ስብሐት ለአብ ስብሐት ኩሉ ዓለም ስብሐት ለወልድ ለዘቀደሳ ለሰንበት ስብሐት ለመንፈስ ቅዱስ ለዘያርኅ ክረምት በበዓመት ተሳሃልከ እግዚኦ ምድረከ ሃሌሉያ ይብሎ ለአቡነ አዳም ሰላይኩ ለከ ሰንበተ ክርስቲያን ወወሀብኩከ ዜናመ ወጸገኩከ ሰላመ አርነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሎ ነገርክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን። መዝሙርና ዕጣንና ጸለትና ኩሉ ተቐበለልና። ትሕጀና ርጎ መስዋዕቲ ድማ ኣምላኽና ስኻ ትቕበሎ ግበረልና። ነፍሳታ እግብርቲ ከዋይማቲከ ገብረ እግዚኣብሔር ጽጌሃና ዓመተ ጽዮን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ምጽንናዕ ሃባኻ እሞ ስኻ ጸናንዓልና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን
ክብርን ዘለዓለም ናትካ ኢሞ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕልና ከድንግል ኢኺ ብስጋ ክውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። መጽሐፈ ስንክሳር በዛ ዕለት እዚኣ ማለት 5 ሐምለ ደጊምና እውን ናይ ቅዱስ ጳውሎስ ልሳን ክርስቶስ ምኡዝ ልሳን ዕፍረት መብራህቲ ቤተ ክርስቲያን ምንጪ ጥበብን ምኽርን ዝኾነ ትርጉም ስሙ መራሒ አመስጋኒ ወደብን ህድኣትን ዜና ነዘንቱ እዚ ጳውሎስ አይሁዳዊ ካብ ነገድ ብንያም ፈሪሳዊ ወዲ ፈሪሳዊ እዩ። ቀዳማይ ስሙ ሳውል እዩ። ትርጉሙ ከዓ ውሁብ ማለት እዩ። ንሱ ጎበዝ መልክዐኛ ውቁብ ቁመቱ ሰጥ ዝበለ ምቕያሑ ከም ቅራፍ ሮማን ገጹ ብሩህ አፍንጫው ውፅእ ዝበለ ኣዒንቱ ኩሕላይ ምዕጉርቱ ከም ጽጌረዳ ዝበለ ጭሕሚ ዝኸበቦ እዩ። ንሱ ብሕጊ ኦሪት ፈላጥ ነታ ሕጊ ኸ ቀናኢ ነበረ። እቶም ብሃዋርያ ዝኣመኑ ምእመናን ኣርድእቲ ኣጸቢቖም ይፈርሕዎ ነበሩ። ንሱ ካብ ሊቃነ ካህናት ፍቓድ ወሲዱ ነቶም ብስም ጎይታና ዝሰብኩ ዝነበሩ ኩሎም ይሕዞም ነበረ። ሓደ መዓልቲ ነቶም ምእመናን ክሕዞም ኢሉ ንሃገር ደማስቆ ክኸይድ ከሎ ምስኡን ሓያሎ ሰባት ከለዉ ሃንደበት ካብ ሰማይ መብረቕ ናብኡ በረቐ፣ ናብ ምድሪ ከዓ ወደቐ። ሳውል ሳውል ንምንታይ ትሰጐኒ ዝብል ቃል ድማ ሰምዐ። ኦ ጎይታ መን ኢኻ ንስኻ በሎሞ። ኦ ጎይታ መን ኢኻ ንስኻ በሎሞ። ጎይታ ድማ እቲ ንስኻ እትሰጐኒ ዘለኻ ኣነ ኢየሱስ ናዝራዊ እየ ኢሉ መለሰሉ። በሊሕ ነገር እንተረገጽካ ንዓኻ እዩ ዝጐድኣካ። ስለዚ ተንስእ እሞ ናብ ሃገር ደማስቆ እቶም ክትገብሮ ዝግባእካ ድማ ኣብኡ ክነግሩኻ እዮም በሎም። እቶም ምስኡ ዘለዉ ሰባት ከዓ እቲ ድምፂ ይሰምዕዎ ነበሩ፣ ዝርእይዎ ግን ኣይነበረን። ሽዑ ሳውል ካብ ምድሪ ተንስአ፣ ኣዒንቱ ተኸፊተን ከለዋ ክርኢ ኣይከኣለን። መሪሖም ከዓ ናብ ደማስቆ ኣእተውዎ። ከይበልዐን ከይሰተየን ከይረኣየን 3 መዓልቲ ቀነየ። ሓደ ካብ ኣርድእቲ ሃናንያ ዝበሃል ሰብኣይ ነበረ። ጎይታ ተገሊጹ ድማ ሃናንያ በሎ። ሃናንያ ኸ እኔኹ ጎይታ ይበለ። ናብታ ቅንዕቲ እትበሃል መንገዲ ኪድ። ካብ ቤተ ይሁዳ ዝኾነ ሳውል ዝበሃል በዓል ጠርሴስ እንሆ እዩ። በዓል ጠርሴስ ንሱ እንሆ ይጽሊ ኣሎ እሞ ድለዮ በሎ። ሃናንያ ኸ ጎይታይ ብዛዕባ እዚ ሰብኣይ እዚ ኣብ ኢየሩሳሌም ኣብ ቅዱሳንካ ዝገበሮ ሕማቕ ተግባር ሰሚዐ ኣለኹ። ኣብዚ ድማ ነቶም ኩሎም ስምካ ዝጽውዑ ከኣስር ካብ ሊቃነ ካህናት ፍቓድ ሒዙ መጺኡ ኣሎ በሎ። ጎይታ ድማ ኣነ ሕሩይ ኣቕሓ ገይረዩ ኣለኹ። ንሱ ኣብ ኣሕዛብ ኣብ ነገሥታትን ደቂ እስራኤልን ስመይ ክጸውር እዩ። ኣነ ምእንቲ ስመይ ክንደይ ክሳቐ ከም ዘለዎ ከርእዮ እየ በሎ። ሃናንያ ኸደ እሞ ናብቲ ሳውል ዘለዎ ቦታ እትዩ ክጽሊ ከሎ ረኸቦ። ኢዱ ኣብ ልዕሊኡ ኣንቢሩ ንኽርኢ ይጸልየሉ። ሳውል ሓወይ እቲ ክትመጽእ ከለኻ ኣብ መንገዲ ዝተራእየካ ጎይታና ኢየሱስ ክርስቶስ ክትርእን መንፈስ ቅዱስ ክመልኣካን ናብኻ ልኢኹኒ በሎ። ሽዑ ኣብ ዒንቱ ከም ዓለባ ሳሬት ዝመስል ቅንጥጥ በለሉ እሞ ተንሲኡ ተጠምቀ። እኽሊ በሊዑ ከዓ ጸንዐ።
ኣብ ደማስቆ ምስኣቶም ቀነየ ኣብቲ ኣብያተ ጸሎቶም ከዓ ብዛዕባ ኢየሱስ ክርስቶስ ንሱ ወዲ እግዚአብሔር እዩ እናበለ ሰበኸን መሃረን እቶም ዝሰምዑ ድማ ተደነቁ እዚ ደኣ ነቶም ኣብ ኢየሩሳሌም ነዚ ስም እዚ ዝጽውዑ ዝነበሩ ዝጻቦም ዝነበረ ዶ ኣይኮነን በሉ እዚ ቅዱስ ጳውሎስ ብጸጋ መንፈስ ቅዱስ ጰራቅሊጦስ ተመልአ ሓቀኛ ሃይማኖት ኣግሃደ ከምቲ ኣብ ሕጊ ኦሪት ዝነበሮ ቅንኣት ከምኡ ድማ ንሕጊ ጎይታና ኢየሱስ ክርስቶስ ዕፅፊ ቅንኣት ኣሕደረ ናብ ኩሉ ማእዝናት ዓለም ከይዱ ብዛዕባ እቲ ዝተሰቕለ ጎይታና ሰበኸ ቁጥሪ ዘይብሎም ኣህዛብ ብኢዱ ኣመኑ ብዙሕ ስቃይን ማህረምትን ማእሰርትን ስደትን ዓብይ ኩነኔን በጽሖ ንሱ ድማ ኣብቲ መልእኽታቱን ኣብ መጽሓፍ ግብረ ሃዋርያትን ተጻሒፉ ኣሎ ኣብ አንጾኪያ ምስ ሃዋርያት ኮይኖም ግብሪ እግዚአብሔር ክገብሩ ከለዉ መንፈስ ቅዱስ ኣነ ንዝደለኽዎም ስራሕ ንሳውልን ንበርናባስን ፍለዩ ለይበሎም ካብኡ ጾሙን ጸለዩን እሞ ኣእዳዎም ኣብ ልዕሊኦም ኣንቢሮም ድማ ኣፋነውዎም ዝተፋነው ከዓ ብመንፈስ ቅዱስ ተላኢኾም ሴሌውቅያ ወረዱ ካብኡ ናብ ቆጵሮስ ድሕሪውን ኣብ ሃገር ስልማና ወረዱ ኣብ ኣብያተ ጸሎት ናይ ኣይሁድ ከዓ ቃል እግዚአብሔር ነገሩ ሰበኹ ኣብ ኩሉ ደሴታት ምስ ተመላለሱ ጳፋ ናብ እትበሃል ዓዲ በጽሑ ኣብኡ ከዓ ሓደ ነቢይ ሓሶት ጠንቋሊ ኣይሁዳዊ ሰብኣይ ረኸቡ ንሱ በርያሱስ እዩ ምስቲ ሰርግዮስ ጳውሎስ ዝበሃል መስተውዓሊ ምስሌነ ሹመኛ ዝቕመጥ ነበረ እቲ ሹመኛ ከዓ ሳውልን በርናባስን ቃል እግዚአብሔር ክሰምዕ ደልዩ ጸውዖም እቲ ጠንቋሊ ኤልማስ ዝብልዎ ትርጉም ስሙ ከምኡ እዩ ንሳውልን ንበርናባስን ይከራኸሮም ነበረ ነቲ ሹመኛ ከዓ ከይኣምን ይኸልኦ ነበረ ናብቲ ጳውሎስ ዝተባህለ ሳውል መንፈስ ቅዱስ መልአ እሞ ጠመቶ ኣታ ኩሉ ኃጢአትን ኩሉ ክፋትን ዝመልአካ ወዲ ሰይጣን ጸላኢ ኩሉ ጽድቂ ነቲ ቅኑዕ መገዲ እግዚአብሔር ካብ ምጥዋይሲ ካንዶ ኣይተዓርፍን ኢኻ በሎ እነሃ እምበኣር ኢድ እግዚአብሔር ኣብ ልዕሊኻ ኣላ ክትዓውር ኢኻ ዕድሜኻ ክሳብ ዝበጽሕ ድማ ፀሓይ ኣይክትርእኒ ኢኻ በሎ ሽዑ ዓይኑ ተኸለለ ምርኣይ ሰኣነ እሞ ዝመርሖ ደለየ እቲ ሹመኛ ነዚ ርእዩ ሰንበደ ብጎይታኻ ኣመነ ኣብ ሃገር ልስጥራን ካብ ዝውለድ ካብ ከርሲ ኣዲኡ ጀሚሩ ኣጋሩ ዝለመሰ ሰብኣይ ነበረ ካብ ዝውለድ ኮፍ ምስ በለ እምበር ከይዱ ዘይፈልጥ ንጳውሎስ ክምህር ከሎ ሰምዖ ጠመቶ ድማ ጳውሎስ ድማ ክሓዊ ሃይማኖት ከም ዘለዎ ርእዩ ዓው ኢሉ ተንስእ ቀጢልካ ብእግርኻ ደው በልበሎ ሽዑ ንሱ ከዓ ተንሲኡ ከደ እቶም ኣህዛብ እቲ ጳውሎስ ዝገበሮ ርእዮም ብቋንቋ ሊቃኦንስጢ ዓው ኢሎም ኣማልኽቲ ሰብ ተመሲሎም ናባና ወሪዶም በሉ ንበርናባስ ድያ ንጳውሎስ ድማ ሄርሜን ኢሎም ሰመይዎም ምክንያቱ ጳውሎስ ብትምህርቱ ፈላጥ ስለ ዝነበረ ኣብቲ ቅዱስ ከተማ ናይ መርከብ መቕደሶም ኣቑሑ መሰዊታት ዕምባባታትን ኣብዑርን ሒዞም መጺኦም ክስውእሎም ደለዩ በርናባስን ጳውሎስን ሃዋርያት ግና ነዚ ምስ ሰምዑ ክዳውንቶም ቀደዱ ናብቶም ኣሕዛብ ከይዶም ድማ ከምዚ በልዎም አንቱም ሰባት እዚ ነገር እንታይ እዩ ንሕናስ ከማኻትኩም መወቲ ሰባት ኢና እዚ ብላሽ ዝኾነ ግብሪ ግደፍዎ ንብለኩም ኣሎና ናይቲ ሰማይን ምድርን ባሕርን ኣብ ውሽጦም ዘሎ ኩሉ ዝፈጠረን ህያው እግዚአብሔር ክትምለሱ ንነግረኩም ኣሎና በልዎም ኣብቲ ቀዳማይ ዘመን ንኣሕዛብ ንዝደለይዎ ክኸዱ ሓደጎም ንርእሱ ብዘይ ምስክር ኣይነበረን ጽቡቕ እናገበረ ካብ ሰማይ ዝናብ እናሃበ በብዓመቱ ክራማት እናበራረየ እኽሉ ኣብቂሉ ኣፍርዩ ዘጽገበናን ልብና ዘሐጎሰናን ንሱ እዩ እዚ ምስ በልዎም ከይስውዑሎም ብጨንቂ ከልከልዎም ኣይሁድ ካብ አንጾኪያን ካብ ኢቆንያን መጺኦም ነቶም ኣህዛብ ኣስድዕዎም ኣብ ልዕሊኦም ክፉእ ከም ዝሓስቡ ገበርዎም ንጳውሎስ ብእምኒ ቀጥቀጥዎ ጎቲቶም ከዓ ካብቲ ከተማ ኣውፅእዎ እሞ ዝሞተ መሰሎም እቶም ኣርድእቱ ክብብ ምስ በልዎ ከዓ ተንሲኡ ናብ ከተማ ኣተወ
ንጽባሒቱ ወፂኡ ምስ በርናባስ ናብ ሃገር ደርቤን ከደሞ ኣብታ ዓዲ ሰበኹ ንብዙሓት ከዓ መለሱ ናብ ሃገር ልስጥራንን ኢቆንዮንን አንጾኪያን ተመሊሶም ድማ ነቶም ህዝቢ ምሂሮም ነፍሳቶም አጸናንዕዎም ንመንግስቲ እግዚአብሔር በብዙሕ ፀበባ ኢና ክንኣትዋ ዝግባአና እናበሉ ብሃይማኖት ጸኒዖም ክነብሩ አተባብዕዎም። ኣብ ኣብያተ ክርስቲያናት መራሕቲ ካህናት ምሸሙሎም ድማ ጾይሞም ጸልዮም ናብቲ ዝኣመንዎ እግዚአብሔር ኣማሕፀንዎም። ብድሕሪዚ ናብ ኣፍራቅያ ናብ ገላትያን ጢሮአድን ከዱ ካብኡ ብመቄዶንያ ሓለፉ እሞ ኣብኡ ሓንቲ ጋኔን ዝሓደራ ጓል ረኸቡ። ንሳ ብጎይታታ ብዙሕ ጠቕሚ ተእትወሎም ነበረት። ደድሕሪኦም እናሰዓበት ድማ ዓዊላ እዚኦም ባሮት እግዚአብሔር እዮም መገዲ ምድሓን ይምህሩና ኣለዉ ትብል ነበረት። ንጳውሎስ ከዓ ከምኡ እናበለት ኣሸገረቶ። ድሕሪዚ ጳውሎስ ናብኣ ተመሊሱ ነቲ ኣብኣ ሓዲሩ ዝነበረ ርኩስ መንፈስ ብስም ጎይታና ኢየሱስ ክርስቶስ ገሰጾ እሞ ካብኣ ወፀ። ንሳ ድማ ሓወየት። ብድሕሪዚ ናብ ሃገረ ሓለብ በጽሑ። በድሮና ዝስማ ንኣደ ጢሞቴዎስ ካብ ምዉታን ኣተንሳኣ። ኣብኡ ከዓ ናብቲ ኣምላኽ ናይቲ ዓዲ ክስውእዎ ደልዮም ንጳውሎስ ናብ እቶን ሓዊ ኣእተውዎ። ንሱ ከዓ ኣብቲ ማእከል እቶም ኮይኑ ኣእዳዉ ብኣርኣያ ትምህርተ መስቀል ዘርግሐ። እቶም ደቂ ዓዲ ምስ ረኣይዎ ከዓ ክወፅእ ለመንዎ። ካብቲ ሓዊ ድማ ገለ ነገር ከይተንከፎ ወፀ። ኩሎም ከዓ ሰገድሉ እሞ ብኢዱ ከዓ ኣመኑ። ኣርስጦስ ገዛኢ እታ ሃገር እውን ለመነ። እቶም ኣገልገልቲ ጣዖት 7 ግና ሃዲሞም ተሓብኡ። ጳውሎስ ከዓ ነቲ ብኣምሳል ጉዛ ዝኾነ ምስሊ ወርቂ ጠውዖም። ብኣምሳል ኣንበሳ ኮይኑ ድማ ኣብ ማእከል ቤት ጸሎት ደው በለ። እቶም ዘምልኹኻ ካህናት ደኣ ኣበይ ኣለዉ በሎ። እቲ ኣምሳል ኣንበሳ ድማ ጎይታይ ኣብ ዘለውዎ ክሳዕ ዝነግረካ ተዓገሰኒ በሎ። ናብቲ ተሓቢኦምዎ ዘለዉ ከይዱ ድማ ካብቶም ካህናት ንሓደ ብኣፉ ሒዙ ብክሳዱ ሓኒቑ ከም ውት ጓቲቱ ናብ ማእኸል እቲ ህዝቢ ደርበዮ። ከምኡ ገይሩ ን7 ኣውፅኦም። እቶም ህዝቢ ነዚ ምስ ረኣዩ ነቶም ካህናት ጣዖት ክቐትልዎም ደለዩ። ጳውሎስ ከዓ ሎሚ ኣብዛ ሃገር ድሕነት እምበር ሞት ኣይግባእን እዩ በለ። ንኩሎም ህዝቢ ድማ ኣጠመቖም። ነቲ ኣንበሳ ዝኾነ ምስሊ ጉዛ ድማ ኣታ ኣንበሳ ስለ ዝተለኣኽካኒ ኣይትፍራሕ ክሳብ ዝደልየካ ህላዌኻ ኣብ በረኻ ይኹን በሎ። ንሱ እቲ ኣንበሳ ድማ ናብ በረኻ ኸደ። ካብኡ ጳውሎስ ናብ ኣካ ከደ። ኣብኡ ኣብኣ ምስ በፅሐ ኩሎም ዜናኡ ሰምዑ። ናብኡ ተኣኪቦም ድማ ሒዞም ሳቐይዎ። መሊሶም 2 ኣቡዑር ኣምፂኦም እስንጥስ ምስ ዝተባህለ ረዲ ኣጋሩ ኣሲሮም በቶም ኣቡዑር ጎቲቶም ኣብቲ ገምገም ዓዲ ብልዕሊ በላሕቲ ኣእማን ደሞም እናወሓዘ ስጋኦም እናተዘጋገለ ኣጋሮም እናተሳቀየ ሳቀይዎም እሞ እቶም ኣርድእቲ ናብ እግዚአብሔር ምስ ጸለዩ ድማ እቶም ኣቡዑር ምስቲ ዝኽብክቦም ዝነበረ ኣእማን ኮኑ። እቶም ህዝቢ እቲ ዝረኣይዎ ነቲ ገዛኢ ነገርዎ። ንሱኻ ተቆጥዐ በእማን እናቐጥቀጡ ካብኡ ከውፅዎም ከዓ ኣዘዘ። ንጳውሎስ ምስ ረኣዮ ኣታ ጠንቋሊ ኣነ ክቐፅዓካ እየ በሎ። 2 ምስልታት ኣቡዑር ናብ ሓፂን ከምፁ ኣዘዘ። 2 ምስልታት ኣቡዑር ናይ ሓፂን ከምፁ ኣዘዘ። ቅጥራን ተይ ስብሕን ሓዊሶም ብውሽጥን ብደገን ነቶም 2 ናይ ሓፂን ምስሊ ኣቡዑር ቀብእዎም። ነቶም ኣርድእቲ ኣብኦም ሰቂሎም ናብ እቶን ሓዊ ከእትዎም መሊሶም ኣብ ልዕሊኦም 3 መዓልትን 3 ለይትን ሓዊ ኣንደዱ። ጎይታና ኢየሱስ ክርስቶስ ምስ መላእኽቱ መፂኡ ነቲ እቶን ሓዊ ካብ ቦትኡ ናብቲ ኣደባባይ ፍርዲ ከም ዝግዕዝ ገይሩ እቲ ሓዊ ተመሊሱ ነቶም ደቅቲ ዓዲ ኣቃጸሎም። ነቶም ዝተረፉ ድማ ቃል ካብ ሰማይ ወፂ ጸዊዑ ኣብ ሓደ ከም ዝእከቡ ገበሮም። እቲ ኣቐዲሙ ናብ በረኻ ዝሰደዶ ኣንበሳ መፂኡ ድማ ዓው ኢሉ ብልዑል ቃል በቲ ጳውሎስ ዝስሙ ዝሰብኮ ጎይታና ኢየሱስ ክርስቶስ እመኑ በሎም። እቲ ኣንበሳ ተመሊሱ ንጳውሎስን
ንእስክንጥስን እዞም ደቂ እዚ ሃገር ሓይሊ ኣምላኽ ክፈልጡ ካብዚ ሓዊ ውፁ በሎም። ንሳቶም ከዓ ሽዑ ናብቲ እቶን ሓዊ ብጥዑያቶም ፀጉሪ ርእሶም እኳ ከይተተንከፉ ጨና ሓዊ ዘይብሎም ወፁ። እቶም ደቅቲ ዓዲ ብሓደ ኣምላኽ ብጎይታና ኢየሱስ ክርስቶስ ንኣምን ኢሎም ጨርሑ። ምስጋና ንዕኡ ይኹን። ብድሕሪዚ ብስም ኣብን ወድን መንፈስ ቅዱስን ኣጠመቕዎም። ብእስክንጥስ ክህነት ሸይሙ ቤተ ክርስቲያን ሓነጸሎም። ካብኡ ናብ ሃገር ኣቴና ከደ። ኣብኡ እውን ምስ ፊልጶስ ናብ ክልተ ዓድታት ከዱ። ኣብኡ ሰበኹ እሞ መራዕቲ እታ ሃገር ከዓ ሓዝዎም፣ ኣሰርዎም፣ ኣብ ክሳውዶም ሰንሰለት ኣእተውሎም። ኣራእሶም ዝኸድን ቆቢዕ ሓፂን ገበሩሎም። መሊሶም ንጉንቦ ኢዶምን ኣጻብዖምን ዝኸድን ሓፃውን ኣእተውሎም። ንመንኮቦምን ክሳዶምን ዝሽፍን ሓፂን ሰሪሖም ድማ ብቕድሚትን ብድሕሪትን ሸንከሩሎም። ንኹሉ ኣካሎም ዝሽፍን ሰፊሕ ሓፂን ሰሪሖም ድማ ኣካላቶም ከምዘይርአ ብክልተ ጎድኖም ምስቲ ሰሌዳ ሓፂን ሸንከርዎ። ሳእኒ ሓፂን ሰሪሖም ከዓ ካብ ኩርኩርኦም ክሳዕ ሰለፎም ዝበፅሕ መሳምር ገይሮም ሸንከርዎም። ካብ ሓፂን ምስሊ ግላስ ገበሩ። ሰራሕቲ ኣቃቂር መፂኦም ከዓ መጠን 1 መኽሊት ዝኸውን ዓረር ዓብይ ናይ ሓፂን ድስቲ 7 መስፈር ዘይቲ ሰሊጥ ኣብኡ ሓዊሶም ስብሕን መዓር ግራን ዝብልዎ ናይ ከብቲ ለኻይን ብዙሕ ቃቂር ፈሳሲ ነቲ ሓዊ ኣፀቢቑ ዘቃፅሎ ፒሳ ተይ ቅጥራን 7 ጥቕላል ናብ ቀልፎጵያ ቀለምጲዳ ሰጠጵዮን ዝተባህለ ተባራዒ ነገር ብዙሕ ዕንፀይቲ ብሓዊ ዝመኸኸ ኣቃቂር ፈሳሲ ኣብ ድስቲ ኣምኪኾም ኣብ ልዕሊ እቲ ስጋ ቅዱሳን ገይሮሞ ዘለው ሓፃውን ኣፍሰስዎ። ኣብ ኣካላት ስጋኦም ኣፀቢቑ ክሳዕ ዝጣበቕ ኮነ። መሊሶም እቲ ብሓዊ ዘምከኽዎ ዓረር ካብ ኣጋሮም ክሳዕ ርእሶም ዝበፅሕ ክዓውሎም። ምንዋሑ 5 እመት ዝኸውን ሰኖባር ዝብልዎ ገዚፍ ዓንዲ ኣብኡ ኣላጊቦም ኣቐምዎም እሞ ኣብቶም ሃዋርያት ሓዊ ኣጎዱ። እቲ ሓዊ ከዓ ተቓፂሉ ልዕሊ ስጋኦም ወፀ። እቶም ሃዋርያት ድማ ናብ እግዚኣብሔር ጸለዩ እሞ ኣምላኽ ከዓ ካብ መኳንንቲ ናብ ሓደ ርህራሄ ኣእተወ። ነቶም ሰባት ድማ ፍትሕዎም በሎም። ሽዑ ፈትሕዎም። እቲ ኣብ ኣካላቶም ዝነበረ ሓፃውን ድማ ኣለዩሎም እሞ ስጋኦም ኩሉ ተዘጋጊሉ ደሞም ብዙሕ ናብ ምድሪ ፈሰሰ። ሰይጣን ከዓ መሊሱ ኣብ ልቢ እቶም ደቂ ተዓዲ ኣእተዎሞ ንሃዋርያት ከም ብሓድሽ ናብ ሓዊ ኣእተዎም። ሽዑ ጎይታ ካብ ሰማይ ወሪዱ ነቲ ሃልሃልቲ ሓዊ ኣጥፍኦ። ዝናም ዝመልአት ብርቲ ደመና መፂኣ ድማ ኣብ ልዕሊ ስጋኦም ንሃዋርያት ዞረት። እቶም ደቂ ዓዲ ከዓ ነዚ ምስ ረኣዩ ኩሎም ኣመኑ። ኣብታ ሃገር ብዙሕ ተሳቐዩ። ሓንሳብ ብዳርባ እምኒ ሓንሳብ ብምውርዋር ፍላፃታት ግናኸ ብዙሓት ምዉታን ድማ ኣተንሱ እሞ ናብታ ቅንዕቲ ሃይማኖት ከም ዝፀንዑ ገበርዎም። ካብኡ ጳውሎስ ናብ ካልእ ሃገር ከደ። ቅዱስ ወንጌል ከዓ ሰበኸ። ምስጋና ንዑ ይኹን። ጎይታና ኢየሱስ ክርስቶስ ከዓ ተራእዮ ፍቁረይን ሕሩየይን ሰላም ንዓኻ ይኹን በሎ። ኩሉ መዘከርታኻ ዝገበረ ስምካ ዝፀውዐ ቤተ ክርስቲያን ዝሃነፀ ኣብኣ ዝጸለየ መብፃዕኡ ዝወፈየላ በቲ ትዝከረሉ መዓልቲ ምሕረት ርህራሄ ዝገበረ ነዚኦም ኩሎም ኣብ ሰማያዊ መንግስቲ ኣቦይ ምሳኻ ከንብሮም እየ። ብስምካ ንዝተሃንፃ ኣብያተ ክርስቲያናት ከዓ መላእኽተይ ከም ዝሓልውወን ክገብር እየ ኢሉ ብዙሕ ኪዳን ሃቦ። ብቅዱስ ኣፉ ሰዓሞ። ካብኡ ድማ ናብ ሰማይ ዓረገ። ብድሕሪዚ ናብ ብዙሓት ዓድታት ተዘዋወረ። ክሳብ ሃገር እልዋሪቆን ከዓ በፅሐ። ነደ ብርሃን እግዝእትነ ማርያም ድማ ረኣያ። ንሳ ከዓ ኣብታ ሃገር ክምህር ኣዘዘቶ። ብዙሕ ነገር ነገረቶ። ሰላምታ ምሳበቶ ንሰማያት ዓረገት። ካብኡ ናብ ሃገር ሮማ ኣተወ። ኣብኣ ሰበኸ እሞ
ብኢዱ ብዙሓት ሰባት ኣመኑ። ጥምቀት ክርስትናካ ኣጠምቖም። 14 መልእኽትታት ዝሓዘ መጽሓፍ ጸሓፈ። ንሱ ድማ ፍጹም ጥበብን ፍልጠትን ዝመልአ እዩ። ሓንቲ ካብተን መልእኽትታቱ ቀዳመይቲ ኣብ ቆሮንቶስ ኮይኑ ዝጸሓፋ ናብ ሮማ ዝተላኸት እያ። ጽቡቕ ጉያው ምስ ፈጸመ ንጉስ ኔሮን ሒዙ ዓብይ ኩነኔ ኮነኖ፣ ሳቐዮ። ርእሱ ብሰይፊ ክቑረጽ ድማ ኣዘዘ። ናብቲ ሰያፊ ክኸይድ ከሎ ካብ ኣዝማን ንጉስ ኔሮን ዝኾነት ብኢዱ ዝኣመነት ሓንቲ ጓል ረኸበቶ። ምስቲ ሰያፊ ምስ ራየቶ ከዓ በኸየት። ንሱ ኸኣ ኣጸናንዓ እሞ እታ መንዲልኪ መጎልበቢትኪ እሞሃብኒ ሕጂ ክመሰልኪ እየ በላ። ንሳ ከዓ መጎልበቢኣ ሃበቶ። ንሱ ከዓ ናብቲ ኣርኣስ ዝስይፍሉ ቦታ ምስቲ ሰያፊ ከደ። ነቲ ሰያፊ ንኽቖርጾ ርእሱ ምስ ኣነነሉ ብመንዲል ናይታ ጓል ገይሩ ገጹ ከደነ። እቲ ሰያፊ ከዓ ርእሲ ቅዱስ ጳውሎስ ቆረጸ። ብመንዲል ናይታ ጓል ተኸዲኑ ከዓ ገደፎ። እቲ ሰያፊ ንጳውሎስ ከም ዝቐተሎ ነቲ ንጉስ ክነግሮ ኢሉ ምስ ተመልሰ እታ ጓል ረኸበቶ። ጳውሎስ ኣበይ ኣሎ በለቶ። ንሱ ከዓ ኣብቲ ኣርኣስ ዝቖረጾ ቦታ ተደርቢዩ ኣሎ፣ ርእሱ በታ መንዲልኪ ተኸዲኑ ኣሎ በላ። ንሳ ከዓ ከምዚ ኢላ መለሰትሉ፣ ሓሲኻ ኢኻ? እነሆ ሕጂ ጴጥሮስን ጳውሎስን ባይ ሓሊፎም። ንሳቶም ኣልባስ ነገስታት ለቢሶም ኣብ ራእሶም ኣኽሊላት ደፊኦም ንዓይ ከዓ መንዲለ ሂቦምኒ። እነት እዛ መንዲለ ረኣያ ኢላ ነቲ ሰያፊ መንዲላ ኣርኣየቶ። ከምኡውን ነቶም ምስኡ ዘለዉ ንሳቶም ከዓ ኩሎም ተደነቑ፣ ብጎይታና ኢየሱስ ክርስቶስ ድማ ኣመኑ። ቅድሚ ዕረፍቱ እግዚኣብሔር ብኢዱ ክቑፀሩ ዘይከኣሉ ተኣምራትን መንክራትን ይገብር ነበረ። ነቶም ሕሙማት ምስ ዓራውቶም በቲ ጳውሎስ ዝሓልፎ መገዲ የቐምጥዎም እሞ ክሓልፍ ከሎ ጽላሎቱ እንተበጽሖም ሽዑ ንሽዑ ይሓዊውን ነበሩ። እግዚአብሔር ብጸሎቱ ንኹልና ይምሓረና ንዘለዓለም ዓለም አሜን። ሰላም ለጳውሎስ ሃይማኖተ ክርስቶስ ዘአግሃደ እስከ አቁሰልዎ በሰይፍ ወመተርዎ ክሳደ ከመ ይግብእ ህዝበ ህየንተ ቀዳሚ ሰደደ በላይለ አብዳን ተመሰለ አብደ ወለአይሁድኒ ኮኖሙ አይሁደ። ሰላም ንጳውሎስ ሃይማኖት ክርስቶስ ንዘግሃደ ክሳብ ዘቁሰልዎ ብሰይፉን ዝመተርዎ ክሳዱ ክንድቲ ህዝቢ ንህዝቢ ምስዳድ ዘሳደደ ኣብቶም ዓያሹ ዓሻ መሰለ ተመሰለ ዓብደ ኣብ አይሁድ ከዓ ኮኖሙ አይሁደ። ሰላም እብል ዘአክርጶስ አንስትያ ዴውርስ ወቃርያ አቅባማ ወአቅራባንያ ለአካስቲያና ሰላም ብእሲተ አላታቤዎስ ዘሮሚያ በዓለ ትምህርቱ ለጳውሎስ ሐዋርያ ዘምስካበ ስእበት ወሩክስ ሰኪበ አበያ። ሰላም እብል ናይ ክርስቶስ አንስቲ ዴውርስ ቃርያ አቅባማ አቅራባንያ ነአክስትንያ ሰላም ሰይቲ አልታቢዮስ ናይ ሮሚያ በቃል ትምህርቱ ንጳውሎስ ሐዋርያ ኣብ ዓራት ሓጢአትን ርክሰትን ምድቃስ ዘአበያ። በዛ ዕለት እዚያ መዘከርታ 72 አርድእቲ እያ። ከምኡውን ኣብ ሃገር ጋዛ ሰማዕትነት ዝተቐበለ ይስሐቅን ናይ ደብረ ዓሳ ጻድቃን እውን ዝዝከርሉ ዕለት እዩ። በረኸቶም ምሳና ይኹን ንዘለዓለም ዓለም አሜን። ሰላም እብል በቃል ወውዋኤ አርድእተ ክርስቶስ ሰብአ ለላ አዝማቲክሙ ብዘበጽዋኤ አይጉራተ ኩሎ ኣብ መፈነወክሙ ዘበበክልኤ ዘረወ ኢምእመናነ እምነ ምእመናን ጉባኤ ባዕዳዊክሙ ዘተጸውረ መሲኤ። ሰላም እብል በቃል ዓውታ አርድእቲ ክርስቶስ ሰብዓ በብስምኩም ጸዊዐ ናብ ኩሉ ዓለማት ምስ ለኣኽኹም በብኽልኤ ዘይኣምኑ በተነ ካብ ናይ ኣመንቲ ጉባኤ በእዳውኩም ዝተጸውረ መስአ። ሰላም ለከ ቆመ በቀል ትዋርስ ዘፈረየተከ ግዝ ይስሐቅ ጥቡእ ሰማይተ አምላክ አዚዝ ህድፈኒ በጸሎትከ ለብሲ ትኩዝ እማይከለ ማይ ዘላኳ ወጋይዝ።
ሰላም ንዓኻ ቁመት ሆሳእና ወዓርዝ ዝፈረየትካ ግእዝ ይስሐቅ ትጉህ ምስክር ኣምላኽ እዙዝ ብጸሎትካ ክደነኒ ንዓይ ንትኩዝ ካብ ማእኸል ማይ ዘለዎ ቆየቓ ምስጋይዝ ሰላም እብል እለ ደብረ ዓሳ ኣበወ ትርሲተ ዓለም ኩሎ ዘረሰይክሙ እዳወ በማይቀፈ ጌጋይ እምግምየ እስመ ቅብየ ተክወ ጸግውኒ ኣጋእዝትየ ብርሃነ ክሙ ህትወ ጊዜ መንፈቀ ሌሊት እትቀበል መርዓውየ ስርገወ ሰላም እብል ናይ ደብሪ ዓሳ ኣበው ሽልማት ዓለም ኩሉ ዝገበርክሙ ዕዳው ብመዓንቀፊ ጌጋ ካብ ዕትሮ ቅብአይ ምስ ዝከዓው ጎይቶቶይ ዓድሉኒ ብርሃንክሙ ብሩህ ብርሃንኩም ህትው ኣጋ ፍርቂ ለይቲ ክቕበል መርዓዊ ስርግው በዛ ለይቲ እዚኣ ንሊቀ መላእኽት ሳቁኤል መዘከርታው እያ ኣማላድነቱ ምስኡ ንኹልናን ዘለዓለም ዓለም ኣሜን። ሰላም ለከ ሳቁኤል ብሁት ዲበ መናፍስት ዘጾረከ ዘጸዊረከ መርሆ ምስለ መላእክት ኣርሁ መዝገቦ ለዝናመ ዝንቱ ክረምት በዘያህመለምል ሰርጽ ወይ ሰምር ገራይት ሰላም ንዓኻ ሳቁኤል ስልጡን ኣብ ልዕሊ መናፍስት መፍትሕ ተሸምካ ምስ መላእኽት መዝገቡ ክፈት ንዝናም እዚ ክረምት ኣቁፅልቲ ክልምልም ክፈሪ ግራውት ድህረ ተወቅፈት ምንዳብየ ወተኣገሰት መከራ በብሔረ ባይድ ወበሃገራ ለቀበላሃ ዘመፁ በአይነ መንፈስ ነጸራ ማርያም ነያ ወክርስቶስ በኩራ ብሂላ አይረፈት መስቀል ክብራ ሽግር ምስተቐበለት ምስተዓገሰት መከራ ኣብ ሃገር ባይድ ኮነ ኣብ ሃገራ ንምቕባላት ዝመፁ ብዓይኒ መንፈስ ነፂራ ማርያም እነህት ክርስቶስ እውን በኹራ ኢላ ኣዕረፈት መስቀል ክብራ ሰላም ለመርቆሌዎስ ረድአ ጳውሎስ ወልደዮና በቅብአ ጽጌያት ለስጋሁ ሶበ ቀብአ በድና ይቤሎ ለሊሁ በቃለ ትሕትና እፎ በበድ ዘመጠነዝ አይጎልከ ጼና እንዘ ህያው አንተ ወአንተ ዳህና ሰላም ንመርቄሎስ ረድአ ጳውሎስ ወዲዮና ብቕቢ ጽጌያት ንስጋኡ ምስ ቀብአ በድና በሎ ድማ ባዕሉ ብቓል ትሕትና ከመይከ ኣጥፋካ ክንድዚ ዝኣክል ጨና ህያው ከለኻ ንስኻ ህያው እወዳሕና በስመ አብ ወወልድ ወመንፈስ ቅዱስ አሐዱ አምላክ ዕለት 6 ሐምለ በዛ ዕለት እዚኣ ነዝራ ዕርገት ስጋው ኮነ በዛ ዕለት እዚኣ ካብ ቅድስትሽ ዘኣቅረብኩ ማህሌተ ኣዘኪርያ ኢላፈ እምለተ ጸምዱከ ዘልፈ ለላ አነብብ ተወከብ ዘንዴቴ መጻፈ እንተረሰይከ እግዚኦ ጸሪቀ መበለት ውኩፈ እምለ አቡኡ ብኡላን ዘተርፈ ነቢያት ቅዱሳን ወሐዋርያት ሰባክያን ሰማዕት አዲ ወመነኮሳት ሄራን ባርኮ ባርኩ ጉባኤ ዛቲ መካን እስከ አረጋዊ ልሂቅ ወንኡስ ሕፃን ለዘጸሐፎ በክርታስ ወለዘ አንበቦ ወለዘ ተርጎሞ በልሳን ሐዲስ ወለዘ ሰምዐ ቃሎ በእዝነ መንፈስ በጸሎተ እሙ ማርያም አራቂተ ኩሉ እምባ ስውረ ይምሃረነ ኢየሱስ ክርስቶስ ሰላም ንዓኹም ጻድቃን ምስ ሰማዕት ዘዕረፍኩም በዛ ሎሚ ዕለት ንዓለም ዘሰነፍኩም ኢኹም ንስሓትኩም ብኩሉ ትዕግስት ካብ ቅድሚ ፈጣሪ ለምኑ ብኩሉ ሰዓት ብዘይካ ንስሓ ንዓና ከይወስደና ሞት ሰላም ንዓኹም ናይዛ ዕለት እዚኣ ጻድቃን ኩልኹም ሰብኡትን ኣንስትን በብኣስማትኩም ቅዱሳን ሰማይን ምድርን ማሕበር ስላሴ ንስኹም ምእንቲ ማርያም ኣዴና ዘክሩና ብጸሎትኩም ንኽትሕልወና ተማሕፂና ኣሎና ብናይ ክርስቶስ ደም أمت نساتهم دسمرخا نحنا كنا سمرك أصغر دعنا بسمايات تنبر عبونا سمكا يقدس من قصة مصاف غير كام تاب سمايكم ودمام دريخون علت مقبنا لما هبنا نحنا نزودلنا بدلهم كم زحلقنا لهم بدلنا نعسنا لقلنا كاب كفاتنا ننبر فتنا يتأتونا من قصة حيلا كبر نزل علمنا تكاي ما أمينا وستي مريمنا قدس كفر من أسلام سلام لك الله وبعدنا غدن كلي غبسك غدن كلي أتيسي عبير طبعات كوي تسرع وسلام لك الله ونسخك ونسبر فرقر صوم رحمة الزكاة سيعبير مساء بفتزنا
ስማ ብወልዱ መንፈስ ቅዱስ ኣሃደ ኣምላክ ኣሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ለምን፣ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብንካን ኣይትሕደጎ ደኣ። ከመይ ከምቲ ነቲ ዘይጠጠምካ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ኻህንፅእ እምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ድኒ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ደገ ኸተውፅኣካ እያ። ባዕድን ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፁይቱን መርዓዊኣ ማዕፆ ትኸፍተሉ ትምግቦውን ባዕዲ ግን ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍፅም መግቢ ገሪ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ካብ ጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታና ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሳኹ እዚኣን ቤተ ክርስቲያነይ ካህንፃየ ናይ ሴላብ ደገታት ከጥፍዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰቡትና ንስምባረትካ ኩሎም በብስመም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባሪኻውን ብፍልጠትን ዘይፍልጠትን ተበደሎ ጐይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ንሕደገሎም። ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ፃድቕ ንዓይኒ ባሪኻ ሓጢኣተይ ይስረየለይ። ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና ይቕረ በለልና እግዚኣብሔር ኣምላኽና። ንስኻ ለዋ ምፍቀር ሰብ ኢኻ እሞ ጐይታ ተፈታሕና ናፃ ዝወፃናን ግበረና። ንኩሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሓኒ። ኦ ጐይታ ኣይዕርፍ ነብሲ ኣቡነ እንጦንዮስ ንብፃን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም። ወኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም። ኦ ጐይታን ሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ከተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይመኑ ዘለዉ ህዝብኻን ኩሎም ዘከር ብእምነት ክርስቶስ ኣጽናዕዮም። ኦ ጐይታ ብኹነ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ነብሶምን ምስ ኣብርሃምን ይስሐቅን ያዕቆብን አንብር። ኦ ጐይታ ነፍሳት ኣክብርቲኮ ኣይማቲከ ግብረ እግዚኣብሔር ጽጋሃና ዓመተ ጽዮን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንዓና እውን ካብ ኩል በደልን መርገምን ካብ ክሕደትን ካብ ሓሲኻ መሓልን ምጓዝን ኣድሕነና። ብክሕደትን ብርክሰትን ምስ ክዓጥ ለወጣ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ ጥበብን ሓይልን ልብን ምስውዓልን ኣይምሮን ሃበና። ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ካብ ንርሓቅ ግበረና። ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍጽም ሃበና። ስምናውን ኩሎም ቅዱሳንን ሰማይታትን ኣብ መንግስተ ሰማያት ኣብ መጽሓፈ ይወፅ ሓፈልና። ብጐይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን።
بسم آبن والدن منفس قدسن منفس قدوس نعبا عبدت زعل الزئان زا صعد زئان كدست صمميا زعل الزئان زا صعد زئان كدست صمميا قومون بفرحاتن بصمانان قومون صليون زገብራ ለሕፅእ ጻድቅ ውእቱ ወዘያከብር ሰንበተ ይበል ዘገባ ሀበ እግዚአብሔር ይበልጠኑ ጻድቅ ውእቱ ወዘያከብር ሰንበተ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅድሳተ ወይታገሰ እስከ ይፈጽሙ ጸሎተ ቅዳሴም ወይተመጠወ እምቁርባን ይሰደድም ቤተ ክርስቲያን እስማ ማሰነ ሕገ እግዚአብሔር ዋስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ መሃሩነ ሐዋርያት ባጥሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ ናው ህብስት ዘወረደ ሰማያት ወሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ንዘምፁን ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛሕሊ እዚኣ ናባኻን ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ተቐበልካ ከምኡ ብዙሕን ውሑድን ሕቡን ጉዱን ናይ ባረትካ እሞኦም ተቐበል ኣባይቶም ካብ ኩሉ ሰናያትካ ምላእ ኣብ ምድሪ ኣባይቶም ካብ ኩሉ ሰናያትካ ምላእ ቅዱስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹ ገጽካ ኣይትምለስ ተኸቲዕኻ ድማ ካብ ባርያኻ ኣይትፈለ ረዳእ ኩነና ኣይትግደፈና ኣምላኸይ መድሓኔን ኢኻ እሞ ሸለላ ኣይትበለና ኣውሎጆ ችርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦስ ባልማመጦን ኣልያትንኒ ኣሜን ክርስቶስ ኣምላኽና እዚ ህብስቲ እዚ ንስርየት ሓጢኣት ብኻ ኸሙ ብሓቂ ብየማን ከዓተት ብኢድካውን ባርቕ ብሓይልኻ ቀድስ መንፈስካ ኣጥኖ እዚ ህብስቲ እዚ ንስርየት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታን ብሽቱን ከም ዝጎነዝኻሞ ከም ዝሰመርካሎም ንዓናውን ከማቶም ስመረልና አሜን። ካብ እግዚኣብሔር ኣብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን
ኦ እግዚአብሔር አምላክና አበረኻ ቁርባን ቤት ተቀበልካ ና ውሽጢ መድከብ ንአብርሃም አብሮስ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ደቕሮና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መብኣን ቁርባንን ተቐበል በጂ ሓጢኣት ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም እግዚአብሔር የኔ ዋልቦ ዚያጣኒ ውሰብሔር ሱሪ ያድረኒ ወበማዕር ያጽነኒ የጣለ ነፍሲ የውሃኒ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩ ማእከለ ጸሎተ ሞት እየፈርሁ ለኩ እስመ አንተ ምስሌየ በትርከቡ ከስታመከ እማንተ ገሰጻኒ ወሰራይከ ማደ በቅድሜየ በአንጻሬው ነለ ይሳቅዩኒ ወአጽሐርከ በቀበረስየ ጽዋዕከኒ ጽኑ ያርያዊ ምሕረትከ ትለወኒ በኩሉ ማለ ሕይወትየ كما تنرمتنا أنه ومائل سبعة أب والله منفس قدوس العالم على عالم آمين آمين ኦ ክርስቶስ አምላክና ናይ ብሓቂ ጎይታና ኣብቃና ናይ ገሊላ ምፀውኻና መርዓት ካብ ሞት ባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረቡንም ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ንሳና ኩልሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ለምን ቅዱስ ኣን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጽሁን ጥዑሙን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ንዕንመንፅን ዝኾነ መንፈስ ቅዱስ እውን ብሩኽ እዩ ዝሓዘ እግዚኣብሔር ኣምላኽና ብሩኽ እዩ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ንዕንመንፅን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይገባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩረ ክርስቶስ ካህናት ዝኾኑ ናይ መልከ ጸዴቕን ናይ ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ ስምዓትካ ኣብ ሰማይ ከምኡድማ ምድሪ ይኹን ናይለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንበገልና ካብ ኩሉ ክፋለለና እምበር ናብ ፈተና ተእትወና ሓይልን ክብርን ምስጋናን ዘለዓለም ባርክናትካ ይማእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ኣብ ሰላምታ ይግባእ ስጋውን ድንግል ኢኺ ኣደ እግዚኣብሔር ፀባኦት ሰራዊት ሰላም ለክለኩም ምስልክ ኣብ ኣንስትነት ረከብ ጽጉር እዩ እግዚአብሔር ምሳኺ ደስ ይበልኪ ሓጢኣትና ሰሪፍትውድኺ ኢየሱስ ክርስቶስ ምሕረትና ኣሜን ኦ ኣበይ ቀሲስ ብቅዱስ ጸሎትካ ዘክረን እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጢልና ንቁም
አሃዱ መንፈስ ቅዱስ ኩልክሙ አሕዛብ ወይሴብሕዎ ኩሎሙ ሕዝብ ምህረቱ ላዕሌነ ለአብ ወወልድ ወመንፈስ ቅዱስ ወመንፈስ ለዓለም አሜን። ሃሌሉያ እግዚኦ
እግዚአብሔር መሐሪ ሰናይ ነገር ንዝገበረልና ይቅረባሃል እግዚአብሔር አቦን ጎይተናን አምላክናን መድኃናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣጥሕናን ክሳዕዛ ሰዓት እዚያውን ኣብፅሕና እዩ ሕጂውን በዛ ቅድስ ስዕለት እዚኣን ብኩሉ ዘመን ህይወትና ብፍፅም ሰላም ክሕልወና ኣሃዝየ ኩሉ እግዚአብሔር አምላክነ ዛቦን ጎይተና አምላክናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ውሽጢ ኩሉ ግብርን ነመስግነካለና ስለ ዝተወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕዛ ሰዓት እዚያውን ስለ ዘብፅሓኻና ነመስግነካሎና እሱ ዋስተብቁ ከመ ይምሃረነ እግዚአብሔር ወይሳላይሌነ በእንተ ዝንቶ ንስእለከ ወነሃሰስ እምነይሮ ተከ ኦ መፍቀሬ ሰብ ኦ መፍቀር ሰብ ስለዝልምነካለና ካብ ምሕረትካ እንደልለና ነዛ ቅድስ ስእለ እዚኣን ኩሉ ዘመን ህይወትና ናኻ ብምምራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡን ጉርን ዝኾነ ኩሉ ግብሪ ሰይጣንን ምክሮ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕብ ካብ ኩሉ ህዝብኻ እውን ኣርሕብ ካብ ዙርያ ዝቅዱስ ቦታ ዝውን ኣርሕብ ጠቕሚ ዝሓሽን ኣዘልና ተመንን ቅርቢትን ኩሉ ሓይሊ ፀላን ክረግዝ ስልጣን ዝሃብካና ንስኻ ካብ መኻብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድኃናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ለኩልክሙ ከም በዓድ
ሓድሽ ኩሉ ዝሕዝ እግዚኣብሔር ኣቦን ጎይታናን ኣምላኽና መድሓኒና ኢየሱስ ክርስቶስ ልምና ኣሎና ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ጉህድን ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ በእንተ ለያበውኦ መባ እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህን ኣብ ቃልና ምሕወይ መንፈስ ቅዱስ እውን ቃል ካብ ሰማያት ወረድካ ናይ ወት ሕብስተ ንስኻኻ ምንቲ ድኽነት ዓለም ነብሩ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንና ሕፀንን ኣለና ሙቀሰብ ኣብዚ ናትካ መንፈሳዊ ተፈት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባረኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንጸሃዮም ነዚ ህብስቲ ዝንጻት ንዝጽኻኻ እውን ለውጦ ኣብዚ ጽዋዕ እዚ ተኸዳዊኖም ክብርደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልኡን ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ የረባኻ ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም በምሳት ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እምቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣዳዊ ሴፍን ቀዲም መስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም መሎምን ኩሉ ሰዓት ንዘለኣለም ዓለም እዛ ተቐለና ሃዋርያ ሰብዓ ልዕሊ ብፃይ በውሉ ዝኾነ ይኹን ኣብ ልቡ ቂመን ቃልን ቀናትን ጽንና ይሕድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ኑዛዜ ጸሎቶ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል ምሕዊት መድሓኒት ንክብ ዝኾነት መከራ መስቀልካ ኻባና ናይ ሓጢኣት ማእሰርቲ ዝበታኽካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልጋሊኻ ሃዋርያት ውፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደክምሎም ሓጢኣቶም ክሕደገሎም እዩ ንዝሓደክምሎም ግና ሓጢኣቶም ኣይክሕደገሎምን እውን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ከኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩ ኩሉ ማእሰርቲ ዓመፃ ክፈትሑን ከኣስሩን ኣብ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀሪ ሰብ ካብ ምሕረትካን ልምን ደልና ኣሎና ምእንቲ ዞም ባሮትካ ሰውትና ንስና ቦታተይና ኣሕዋተይና ሓተይን ምእንቲ ድኹም ዝኾንኩ ኣገልጋሊኻ ኣብ ቅድመ ሰዊኢኻ ርእሶም ኣድኖም ዘለዉ ምእመናንን
ምእመናትን ንልምነካ ኣሎና መንገዲ ምሕረት ዝረገልና ኩሉ ማእሰት ሓጢሓትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ተንኮል ኮነ ክፋት ልበይ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ መቕልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግበረና ንኩሎም ህዝብኻ እውን ፍትሓዮም ነብሳት ኣግብርቲ ከገብረ እግዚአብሔር ጽግሐና ወለተ ጽዮን ወለተ ኢየሱስ ገነት መንግሥተ ሰማያት ዕርፈልና ፍርሃት ስምካ መልአና ቅዱስ ፍቓድካ ብምፍጻም ኣጽንዓና ለዋሃብ መድሓኒና ጎይታና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ምዝኾነ ሄር ኣቦኻን ምስኻ ማዕረ ምሕወይ ምዝኾነ መንፈስ ቅዱስን ሎምን ኩሉ ሰዓን ንዘለኣለመ ዓለም እግዚአብሔር ናይለቱ ሲሳዮም ክስርዓሎም ምንቲ ጥማትን ጽማትን እምናለና አሜን። ጎይታ ይረበለና እግዚአብሔር ፈጺሞ ክረጋጎም ምንቲ ውዝናትን ቦያትን እምናለና አሜን። ጎይታ ይረበለና እግዚአብሔር ከማሰርቶም ምንቲ ክፈቶም ምንቲ ውስራት እምናለና አሜን። ጎይታ ይረበለና እግዚአብሔር ናብ ሃገሮም ከመልሶም ምንቲ ሙሩካት እምናለና አሜን። ጎይታ ይረበለና እግዚአብሔር ትዕግስትን ቅኑ ትምህርትን ክቦም ፍጹም ዋጋ ጽሞም ከፍሎም ምንቲ ዝተሰዱ ጽባት እምናለና አሜን። ጎይታ ይረበለና እግዚአብሔር ቅጡ ክወሶም ምሕረቱን ጸጋን ክልካሎም ምንቲ ኹማትን ዶያትን እምናለና አሜን። ጎይታ ይረበለና እግዚአብሔር ንዕረፍቲ ቦታ ክቦም ምንቲ እቶም ካብ ቅድሚ ቤተ ክርስቲያን ዝሞቱ ሰባት እምናለና አሜን። ጎይታ ይረበለና እግዚአብሔር በደሎም ከሓሰበ ካብ ውጣውና ምሕረት ተመሊሱ ፍጹም ዕረፍቲ ክቦም ምንቲ ዝበደሉ ኣቦታትና ኣዴታትና ንሓዋትና ንሓትና እምናለና አሜን። ጎይታ ይረበለና እግዚአብሔር ዝናም ኣብ ዘየደልዮ ቦታ ክየዝንም ምንቲ ዝናም እምናለና አሜን። ጎይታ ይረበለና እግዚአብሔር ንኣፍላክ ክሳብ ሰኖምን ዓቁምን ክመልእ ምንቲ ማታ ኣፍላክ እምናለና አሜን። ጎይታ ይረበለና እግዚአብሔር ንምድሪ ዝስራዕን ዝፅርን ክባ ምንቲ መፍረ ምድርን ነዞም በረከቱን ምን ዘሎና ዓይነ ልቦናና ኣብሮ መንፈስና ፍቅርን ክጸንምና ንዝማዩ ምንቲ ክስምዓና ናብ እግዚአብሔር ኣምላክና ቀሪብና ነምናለና አሜን። ጎይታ ይረበለና በአብ መንፈስ ቅዱስ ተንስእ ላቢብና በጸጋው ቀናሉ ስሙ ከመካ ኣብ መሰረት ነቢያትን ሐዋርያትን ከነጽረና ስም ይትቀበል እግዚአብሔር አምላክና ቀሪብና ነለምኖ አሜን። ጎይታ ይረበለና
እግዚአብሔር አምላኽና ቀደም ኢል ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ ከምኡ ባይ በቓል ባርያኻ ቀጽሪ ሓጢኣተይ ሓጢኣት ኩሉ ህዝብኻ ናፍርስ መልኣኽ ናባኣትዩ ኣብ ቅድሚያ ደው ኢሉ ምልዕተ ጸጋ ተሓጐሲ ተሓጐሲ ባበል ክበላ እግዚአብሔር ምሳኺ እዩ ካብ ኣንስቲ ብርክቲ ኢኺ ስሞም ብሩኽ እዩ ክርስቶስ ወዲ ክለምን ሓጢኣትና ሓልገልና
وكبر لسلوس قدوس يدل يدلون أول منفس قدوس منفس قدوس رسلوس كل جزية يزيني وزلفني والعالم عالم آمين وكبر لسلوس قدوس يدل يدلون أول منفس قدوس ومنفس قدوس رسلوس كل جزية يزيني وزلفني والعالم عالم آمين وكبر لسلوس قدوس يدل يدلون أول منفس قدوس ومنفس قدوس رسلوس كل جزية يزيني وزلفني والعالم عالم وكبر لسلوس قدوس يدل يدلون أول منفس قدوس ومنفس قدوس رسلوس كل جزية يزيني وزلفني والعالم عالم آمين أبي كسيس بقدس طلعت كذكرني እግዚአብሔር መስዋዕትካ ይምዕዝ መዓዛዕጣን ክነትካ ብፅድቂ ይሓሉ ናይቶም ኣቦኻ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቕን ዕጣን ኣሮን ዘካርያስን ዝተቐበለ ይቀበለልካ ይፍቲ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መለስከ ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሁሉ ዘያፈቅሩ ለእግዚእነ ሙላን ኢየሱስ ክርስቶስ በዘያምነርቶ ማርያም ቅድስት ድንግል በክታወት መንፈስ ቅዱስ እስከ ምጽአቱ ሀዳስ በከመ ይባርሱ ቁስለ ይኩን ቀዳማይ ቆሮንቶስ ምዕራፍ 15 ክሳብ ቁጽሪ 31 ክሳብ 44 ኣሕዋተይ ኣነ ኣብ ጸጸባ ሞት ዝጓነፈኒ ዘሎ በቲ ኣባኻትኩም በክርስቶስ ኢየሱስ ጐይታና ዘኖኒ ትምክህቲ ከም ዝኾነ ኣረጋገጸልኩም ኣለኹ። ኣነ ኣብ ኤፌሶን ምስ ኣራዊት ዘዋጋ ዘለኹ ከም ባሕሪ ሰብ እንተኾይኑ ደኣ እንታይ እዩ ረኻይ ምውታዝ ዘይትንስኡ እንተኾይኖም ግና ከምቲ ኣራጽባ ክንመውት ኢና ንብላ ንስተይ ዝብል ወደ ኣይኮነን። ኣይታለሉ ሕማቅ ዕርክነት ነጽቡቕ ልማድ የበላሽዎ እዩ። ቅንዕናነ ምግባር ተበራበሩ ኃጢአት እውን ኣይትገበሩ። ገለ ካብኻትኩም ንኣምላክ ዘፈለጥክዎ ኣለዉ። ነዚ ምእንቲ ክትሓፍሩ ኢለ እየ ዝብሎ ዘለኹም። ገለ ሰብ ገና ምውታት ከመይ ኢሎም እዮም ዝተንስኡ ከመይ ዝበለ ጸነትከ እዩ ክሕልዎም ዝብል እየሉ ይኸውን።
أتا عشاتي نسخة تزرعو كيموت هيوت أيركبن يو إتي تزرعو دما نايسر ناي ويس ناي كالا عينت فرط أرايو إنبر نتي تخليل أيكون كان تزرعو أمنا جنا كم زدليو غيرو إيو سبنا زعبو نفسي وكاو زرعيو ون سسبنتو يخبو سغا سبينو سغا انسسا بينو سغا عيواف بينو سغا أساون بينو دا أيو إنبر كل سغا سحارة عين سغا يكونن سماياوي سبنت ألو مدراوي سبنت كألو جنا خبريتي سماياوي بينو خبريتي مدراوين بينو إيو كبري صحي بينو كبري ورحي بينو كبري كواتي ون بينو إيو بخبرس كوخب ون كاب كوخب يبلس إيو تنساي موتان ون كمو إيو بس يزرع بس كا يتنس بوردات يزرع بخبري يتنس بدخام يزرع بحالي يتنس نايا بركة نايا ودفقنا من فسق قدوس هابتي أبقى دسرات سيون عم يلحاولا كم زورد أبقلاتهم يورد ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሣእከ አክሊለ ያድኅን ነፍሳቲነ በብዛት ኃይሉ ወምሕረቱ በእንተ ስሙ ቅዱስ እሱ ለጸሎት እግዚኦ ተሳለነ ምስለ መንፈስከ ናይ ጎይታናን አምላክናን መድኃኒናን ኢየሱስ ክርስቶስ ሐዋርዩን አገልጋሊን ዝኾነ ሐዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጉን በረኸቱን ምስ ኩላና ህዝበ ክርስቲያን ይኹን። ካልአይቲ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 17 ክሳብ ፍጻሜ። እዞም ሰባት እዚኣቶም ዝነጸፈ ዓይኒ ማይን ህወብላ ዝኸበቦ ግመን እዮም። ንኣታቶም ግብ ዝበለ ጸልማት ዘለዓለም ተኣኪብሎም ኣሎ። ንሳቶም ነቶም ኣብ ስሕተት ካብ ምንባር ብቐረባ እዋን ዝመለቑ በቲ ኸንቱን ትዕቢትን ዝመልኦን ዘረብኦም ገይሮም ብኽፉእ ትምኒት ስጋን ብርክሰትን ይሓባብልዎም ኣለዉ። ዝተሰዓረ ሰብ ባርያ ናይቲ ዝሰዓሮ እዩ ዝኸውን። ንሳቶም ግና ገዛእ ርእሶም ናይ ክፉእ ዓመል ባሮት ከለዉ ሓራ ክትወፅኡ ኢኹም እናበሉ የስተንፍስዎም። ከመይ ሰባት ንጎይታን መድኃኒናን ኢየሱስ ክርስቶስ ብምፍላጥ ካብ ርክሰት ዓለም መሊኦም ከም ብሓድሽ በኣ ተፈጢሮም እንተ ደኣ ተሳዕሩ ካብ ቀዳማዮም ዳሕራዮም እዩ ዝገድድ። ንሳቶም እናፈለጥዋ ካብቲ ዝተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ ነታ መገዲ ጽድቂ እንተ ዘይፈለጥዋ መሓሾም ነይሩ። እዚ ከዓ እቲ ከልቢ ናብ ትፉኡ ተመሰ። ከምኡ ከዓ ሓሰማት ሓፂባ
ኣብ ፀብሪ ኣንገርገረት ዝብል ምስላ ሓቂ ከም ዝኾነ የረድእ። ኣቶም ኣሕዋተየ ዓለምን ፍትወቱን ኩሉ ሓላፊ እሞ ነዚ ዓለም እዚኣን ኣብዚ ዓለም ንዘሎን ኣይትፍተውዎ። ቅዱስ ስሉስ ዘህቡ ላውየከ እከብ ማይበረነ በንተ ቅዱሳን ሆያና ዳይከ ናዝዘነ ሳህልከ በእንተ ቅዱስ ስምከ እግዚኦ ተሳለነ ምስለ መንፈስከ ናይ እግዚአብሔር ቃል ጎይታናን አምላክናን ናይ ክብሪ ወንጌል ምስጢርን ቅዱሳን አገልገልትካ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍራ ዓብዪ ምሕረትካ ጸጋኻ ዝሃብካዮም ዘይምርመር ብዘምሕረትካ ክሳዕ ወሰን ዓለም ከስተምሩ ሰደድካዮም ንስኻ ኢኻ ጎይታ ንኣና እውን ርሶምን ብፅሒቶምን ንምውራስ በቓና ክትገብረና ልምነካ ኣሎና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሪ ክህልወና ጸጋኻ ሃበና ምእንትኦም ዝመሰረትካ እያ ቅድስቲ ቤተ ክርስቲያን እውን ሓልዋ ናብ መጓሰ ምእመናንካ ባርኽ ነዛ ተኽሊ ወይን ብፅዑም ብየማንካ ተኸልካያ ነዛ ተኽሊ ወይን እዚኣ ኣብዝሓያ ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስንዓትን ለምን ኩሉ ሰዓት ንዘለዓለም ዓለም አሜን። መሰረት ሕጊ ካብ ዝኾኑ ንጹሓን ሐዋርያት ዝተረኸበ እዚ ዜና ግብረ ሐዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን ምስለ ነብሳተ አግብርቲሁ ገብረ እግዚአብሔር ጸጌሃና ወለተ ጽዮን ወለተ ኢየሱስ አሜን። ግብረ ሐዋርያት ምዕራፍ 14 ፍቕዲ 8 ክሳብ 18 ሓደ ሰብኣይ ኣእጋሩ ዝለመሰ ካብ ዝውለድ ጀሚሩ ኸዓ መጻጉዕ ስለ ዝነበረ ተዛዊሩ ዘይፈልጥ ኣብ ልስጥራን ይቕመጥ ነበረ። እዚ ሰብ እዚ ጳውሎስ ክዛረብ ከሎ ይሰምዕ ነበረ። ጳውሎስ ከዓ ኣተኪሩ ጠሞቶ ከሓዊ እምነት ከም ዘለዎ ርእዩ ከዓ ብዓብዪ ድምፂ ተኺልካ በእጋርካ ደው በል በሎ። ብድድ ኢሉ ከዓ ተዛወረ። ሽዑ እቶም ህዝቢ ነቲ ጳውሎስ ዝገበሮ ምስ ረኣዩ ድምፆም ዓው ኣቢሎም ብቋንቋ ሊቃኦንያ ኣማለኽቲ ሰብ ተመሲሎም ናባና ወሪዶም በሉ። ንበርናባስ ድያ ንጳውሎስ ድማ ቀንዲ ተዛራቢ ስለ ዝነበረ ሄርሜስ ኢሎም ሰመይዎም። ናብታ ኣብ መንፅር ከተማ ዝነበረት ቤት መቕደስ ድያ ካህን ድማ ኣብዑርን ዝተተትዐ ዕንባባን ናብቲ ኣፍ ደገ ኣምጽኡ። ምስቶም ህዝቢ ኮይኑ ክስዋዓሎም ደለየ። እንተኾነ እቶም ሐዋርያት በርናባስን ጳውሎስን እዚ ምስ ሰምዑ ሰንቢዶም ክዳውንቶም ቀደዱ። እናጨርሑ ናብቶም ህዝቢ ኣቢሎም ጐየዩ። ከምዚ ዝስዕብካ በልዎም፣ ኣንቱም ሰባት ስለምንታይ ከምዚ ትገብሩ? ንሕና እውን ከመኻትኩም ዝተፈጠርና ሰብ ኢና። ነዚ ከንቱ ነገር ሓዲኩም ናብቲ ሰማይን ምድርን ባሕርን ኣብኣቶም ዘሎ ኩሉን ዝፈጠረ ህያው ኣምላኽ ክትምለሱ ነበስረኩም ኣለና። ብዝሓለፈ ዘመናት እግዚአብሔር ንኩሎም ኣህዛብ በብዝደልይዎ መንገዲ ክኸዱ ሓደጎም። ምስናይ እዚ ከዓ ጽቡቕ እናገበረ ካብ ሰማይ ዝናም ዘመን ፍርያት እናሃበኩም ንልብኹም
بمبلعن حاجوسن الناس جبه هياو كم زخنا مسكرة إذا كله تزاريبهم التم هزبي كيسو أولهم بخندي قدلي كالكلوهم نجزابهر قال ملأ عبية العلا قدس زخنة بيتكسيان بزح توسخ بقويت يسوع كريستوس زأمنخ أبزحون اسمه خبر يكون آمين. ቅዱስ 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 አንተ አምላክ አዜ ኩሉ ቅዱስ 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 አንተ ወልድ ዘአንተ ቃላብያ ቅዱስ مسوات أبونا أبراهام تقبل كاب كندا إسحاق ودو بجاكم بقى عدالي خزورت كل وقويتا أقوم مسواتنا أنت مع ذاتنا تقبل أبكن دو دمبا بسال خان محرد كان قبل على الآخرنا كل شيء شنا حتياتنا نسحنكم كون قبرنا وما فكر سبب كنا نسنا خمس كنا قد وقانا قبرنا بكل زمن وطنا بحق ابن سنة كنا بدسام بحق وسن قد أبكانا انسول صلاة سلام لكلكم سلام وبيتا غوسن كسعوسن علم زلاني هوريات حد غنت حد قدس بيت كريستيان كذكران لمن كلنا منتي نحوات غباء زغانة سلامات بيت كريستيان بإግዚአብሔር منكنيتي زغانة صليو آمين وبيتا يغللنا وبيتا نفس ابن أنطونيوس عرب مقصة السماء دما أما مقصة السماء دما مصعد كان حضر محلا وغمزة بلنا واقع غين غم تال تغلاد يبلسون كيبتاتنا النخبنا الضفة لمنافقان كيسالونا أبكن دور حروفا حلا ونمن برم برلنا آمين صليو بنت القدوس أبا أنطونيوس فاترة كما يعرف يزيد نفسه بسلا ويسنه ينتهون الله ويهرواك عبد منبرو آمين آمين وبيتا يبرقلنا وبيتا محبرنا ذكر منبركم من قدس مسلسل زخونات بزي مسنا خالم بزي مقراتين فأركا قبر تقع حد لهم بقناة هايمان زعرفوا أبوتاتنا نديتاتنا نحواتنا نحاتنا ذكر بيت صلوتن بيت نسنا بيت برغتن دما قبرهم أقويتا نعانا أقل قد تخام دحرنا نزمس تولدن شناي موالها سلام بدحرنا نزمس تولدن سقاها بناك سع مودات على من موالها منتي محبرها لو كلنا تصليو آمين وبيتا يغللنا وبيت أملاك يتنسمو طلعت غابتنو قدسم برغنسم كالصلو سبات كابكن مقص غير حفظ بغاقنا كل قزيه فقار كابز قورو ببرغة الفنا إلافاتن تلفيت إلافاتن برغات خنو بحادة ودخا مسكانا سلطان بوزلو كالم من كل سعن زل عالم دحنا ذن الملالكي كبرزة ملاخي قدس كل قزيه دينقل تخون كلايت أملاك عدى كريستوس داس يبالكي حياتنا حرقلنا صورتنا نبلع علينا فقر ودغ عرقلنا بحقنا يزر كبران زغونا كريستوس أملاكنا زولد كلنا داس يبالكي ونزيت دينقل نفساتنا محرت قبرلنا حياتنا حرقلنا نبويتانا لمنلنا ودينقل مريم قدس نستنو لايت أملاك داس يبالكي بحق ما انت لك سبت لمنين حتياتنا كحرقلنا ناب كريستوس ودخل منلنا
አሜን። بحق نقص زغون كون ستدنقل داسي بالكي داسي بالكي داسي بالكي داسي بالكي ولد كلنا داسي بالكي داسي بالكي يسوس كريستوس نبي حق من تعرقي زغونكي محريت قولوا حياتنا ما انت حد قلنا كذكرنا لمنا كلنا آمين ولدو جزي باركوت وزودو هيروي جزي فرقوتو لمدانينا مكريت كريستوس سلطانيته مريم اسم زوجتك صار زايد ميعزل الكل طانا زولدتهم مسعدنا يسوس كريستوس نونس كلوتو ونك بتزعتي كما يسألنا عطاوينا ومرت لميكايل وبسرات لجبريل والتسمايات لمريم دنقل لبونا لداويت وتباب لسلام وكان كبر صامويل اسماويتو زي كابن قستا ومراوت لابونا بيدرس ودنقلنا لا يوهانس وملك دلابونا باولوس اسماويتو رانا بيدرس سيدي مريم اسمه وستكرسا زيت ريعب الولدان متى وتسقى من يا مريم دنقلنا تيد سمرا بواسقى والدي لما وكنت لعارون تبوئتان روي زكرياس كان تراسم قبر وبك ملكر اكزي وارون كاين بمايكلا يعرق تانا سرافيل يسجل لطو وكيروبيل يسبر يتارو ييرو ቅዱስ ቅዱስ እግዚአብሔር ባባዬ እስመ መጻእከ ወአንከነ ተሰሃለነ
ቅድስት ድንግል ማርያም ተወልደ ሆይታ ይቅር በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ዕንጨይቲ መስቀል ተሰቕለ ሆይታ ይቅር በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተነስአ ምስጋና ናብ ሰማይ ዝዓረገ ኣብ የማነ አቡኡ ዝተቐመጠ ሕያዋንን ሙታንን ክፈርድ ብሓድሽ መሲሑ ሆይታ ይቅር በለልና ምስጋና ምስጋና መንፈስ ቅዱስ ይሁን ለኩሉ ሰዓት ዘለዓለም ዓለም አሜን አሜን ይኹን ይኹነልና ቅዱስ ስሉስ ዘእግዚአብሔር ያሃሎ ምስለ ኩልክሙ ምስለ ለአምላክነ ህልና ልብክሙ ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ፀልማ ዘብፃኻና ዘይርከብ ብርሃንካ ፀጋኻና ነቶም ባኻ ንኣመን ካብ ማእሰርቲ ፈቲሕካ ብእምነት ከለልካልና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምራዕድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ቀሪበና ብዘይምጥርጣር ክንፅብቆ ኣለና ሰማዓና ዘይምርመር ብርሃን ብሰራዊት ሰማያት እዩ ናይ ተመሓዲሮም ዝነብል ሊቃነ መላእክት ምስጋና ማህሌት ሰማዕ እዩ ኦ ጎይታን ልመነካ ኣለና ሰማዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና ብኣኻ ድማ ክንፀኒ ብእምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓበሳት ቃል ንስጉራት ምርኩስ ንዕውራት ብርሃን ንሓንካሳት እግሪ ለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎን ንጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራት እዩ ቅዱሳን ለቅዱሳን ዘብርህ ፀሓይ እዩ ብምዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓሊኻ ንመላእኽቲ ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ ዘህላወይ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰልካና ንስኻ ምስጉን ኢኻ
ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ንሳልሳ ጊዜ ናባኻ ነቐርብ ኣለና ዘይልወጥናትካ እምነት ኣብካልና ብኡኻ ማእሰርቲ ሞትን ክንስዕር ገበርካልና ካብ ሰብ መራሕቲ ኮነቶም ብኣኻ ዝኣምኑ ቅኑዕ ኢልና ዝሃብካ ንስኻ ኻ ንኩሉ ሓይሊ ፀላእ መንፈስ ንረግስ ሃብካልና ዘይፍታሕ ክንፈታሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረግካልና ጎይታ ነቶም ድልሙንኻ ስምዓዮም ኦ ጎይታ እዞም እንልምነካው ናይ ንከሰሳብ ግዜ ክሰሳብ ልዕሊ ፀላኢና ዳዓወት ሃበና ካብ ምትላት ፀላእ ኩን ኩሎ ዘይቋርፅ ጸሎት ሃበና ኦ ዘላለማዊ ክስማዕ ንበለታ ፃናንዕ ንዘኽታማትካ ትቐበል ብሓትያት ንርኩስ ስብረትካ ንፅህ ንዓያሻልብህም ንጥፋት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታና ንኣምላኽና ንብሩኽ መንግስትናትካ ይመኑ ኩሉና ፀግዑ ኩነና እስመለከ እግዚኦ አምላክነ መንግስት ብሩ ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለመነና መሐራ አምላክ መሐረና ይቅረ ባህላ አምላክ ረበለልና አምላክና ከምሕረት ካንበር ከምበደልና ይትኺደና ወዲ ሰብ መወዳቱን ተጸብቀይ መወዳታ ኩልና ተጸብቀልና እዚ ኩሉ ኣብ ኩሉ ቁርናዓት ዓለም ንሪኦ ዘለና አምላክና ውግእን ወረውግእን ህቦብላን ማይን ሕጥን ዕለቕለቕን ድማ እግዚአብሔር አምላክና ንስኻ ብዓይኒ ምሕረትካ ጠምተና ከም ግብርና ይትቕፅዓና አምላክና እዚ ኣብ ግዛኣት ቴክሳስ ንሪኦ ዘለና ከተማ ንባሕሪ ተቐየረሉ ድማ አምላክና ነቶም ዝዓረፉ መንግስትኻ ነቶም ንብረቶም ዝዓነቦም ቤቶም ዝሰኣኑ ኣብ ጭንቂ መከራን ዘለዉ ድማ ቤት ኩኖም ፀግዑ ኩኖም ንሕና ድማ ነዚ ርኢና ኣምላኽና ናባኻ ክንቀርብ ንሳኻ ክንዕረቕ ብፍቕሪ ብሰላም ብፆም ጸሎት ብንስሓ ብቁርባን ተዳሊና ክንነብር እስኻ ሓግዘና በረኸት ጴጥሮስን ጳውሎስን ቅዱሳን ኣቦታትና ክፈለና ከምቲ ንሳቶም ክሳዕ ሞት እሙናት ኮይኖም ዘስምሩኻ ንሕና ድማ ኣብ ኩሉ ቦታ ኣብ ዝኾነ ግዜ ኣብ ዝኾነ ኩነታት ድማ ከምኣቶም እሙናት ኮይና ክንርከብ ንዓታቶም ናይ ፅንዓት መንፈስ ዝዓደልካ ንዓና ድማ መንፈስ ቅዱስ ካልኢካ ኣፅንዓና ነፍሳተ ኣግብርቲከ ዋይማቲከ ገብረ እግዚአብሔር ፅጌሃና ኣመተ ጽዮን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣምላኽና ፃናናዓልና ናብ ርሑቕ ናብ ቀረባ ዝገሹ ወገናትና ኩሎም ድማ ካብ መገሽኦም ድሓን ምለሰልና ዝወፈሩ ድሓን የትወልና ኣብ ሕማም ዘለዉ ብጸሎት ዘኩርና ዝበሉና ፈውሰ ምሕረትካ ለኣኸሎም ከምቲ ናሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ በከመ በሰማይ ወከመ በምድር ይኩን የዕለት ምግብና ለማህበና ናበደሉና በደልና በደልና አብሰና እንደገና ካብ ተዋህዶና ፈተና ይተወና መንግሥትን ኃይልን ክብርን ዘላለም ናትካ አሜን። ኦዘት የማርያም ቅዱስ ገብርኤል መልአክ ሰላምታ ሰላም ለክሙ ሕሊናኽን ድንግል ሥጋኹን ድንግል አደ እግዚአብሔር ተዋህዶ ቤተ ሰራዊት ሰላም ለክሙ ንስኺ ካብ ኣንስቲ ብርክት ረከብክሙ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪዕና ነፈቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ተመላኺ ኦ ድንግል ማርያም
ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳዊው ለምንልና ናፍቆ በደሌ ኢየሱስ ክርስቶስ ኃጢአትናን ሀገርና ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ዘለዓለም ዓለም አሜን። ተንስ እግዚአብሔር ኢየሱስ ክርስቶስ አምላክናን ቅዱሳን ደቀ መዛሙርትኻን ንንጽሓን ሐዋርያትካን ክሳዕ ወሰን ዓለም ሰደድከ ንስኻኻ ናይ መንግሥትካ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውን ካብ ዓለም ኣቐዲሙ ዝረበረ ሕቡ ምሲልካን ዝለኣካዮም ንስኻኻ ሕጂኻ ጎይታናን ኣምላኽናን ነዚ ንስኸም ክሰምዖ ደለይ ግና ካይሰምዑ ናታትኩም ግና ዝርያ ዘሎ ዓንትኹም ዝሰምዓ ዘሎ ኣይዛንኩም ምፅሓትን ዘርካዮም ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸለቶሙ ለቅዱሳን በእንተ ወንጌል ቅዱስ ካባኻ እንደልዮ ክንረክብ ኣብ እንጽልየሉን እልንምለሉን ግዜ ክንዝክሮም ዘኩርናን ዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ኣይርፎም ዝኸም ብቕልጥፋ ጉያዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣሎና ንዘለዓለም ዓለም አርወዮ ለተሚሃ ወአስምሮ ለማይረራ ወነተጣብቅ ትበቁል ተፈሲሃ ንሕግታታ ተስትዮ ንድንኩላታት ትምድምዶ ብዝናብ ተለምልማ ንቡቕላ ትባርኾ አርወዮ ለዝለሚያ ወአስምሮ ለማይረራ ወነተጣብቀ ትበቁል ተፈሲሃ አርወዮ ለትለሚያ ወአስምሮ ለማይረራ ወነተጣብቀ
እግዚአብሔር በሁሉ መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብጊዜን በብሰዓቱን ብምርሃብ ብምቅጥቃጥን ዘገልግልዎን ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻ ንንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻኻ ናይ መንግሥትኻ ወንጌልኩም እውሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማም ክሕውን ካብ ዓለም ኣቐዲም ዝነበረ ሕቡም ምስልካን ዝለኣካዮም ንስኻኻ ሕጂኻ ጐይትና ኣምላኽና ብርሃንካን ጽድቅኻን ንኣኸልና ናይ ልብናን ንሓይልናን ዓይንታ ኣብርሃልና ቃል ቅዱስ ወንጌልካ ብጥምዓት ክንሰምዕ ዝበቓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ 130 60 ሰና ፍራብበትና ክበር ባርከና ናይ ህዝብኻ ኣበሳ ክትሓድግ ንመንግሥተ ሰማያት እንተረናና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አመስግንዎ ወልድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ ሃሌሉያ ቁሙ አጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ማቴዎስ ቃለ ወልደ እግዚአብሔር ክርስቶስ እግዚእ ኩሎ ጊዜ በወንጌል መራህከነ ኦ ጎይታ እግዚአብሔር አምላኽና ብወንጌልካ ምርሓና ብቓልካ መሃረና። ጎይታ እግዚአብሔር አምላኽ ነዚ ቓልካ እዚ ንዓለም ሙሉ ንዝመሃሩ በረኸት ሃዋርያት ክፈለና። ነፍሰት ኣግበርቲከ ዋይማቴከ ገብረ እግዚአብሔር ስጋህና ዓመተ ጽዮን ወለተ ኢየሱስ ገነት መንግሥተ ሰማያት ዕርፈልና። ንዝሓዘኑ ምፅንና ሓበልና። ሽምካ ንፅውዕ ብቕዓት ግበረና። ብሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ንረድአና በደለና እንደገልና ኩባድና እምበር ፈተና ይፈትወና መንግሥትን ሓይልን ክብርን ዘለዓለም ናትካ አሜን። ማርያም ናይ ቅዱስ ገብርኤል ሰላምታ ሰላም ለክለው እናረክንግድለይ ስጋ ወንድምዬ አደ እግዚአብሔር ተባወት ወይታ ሰራዊት ሰላም ለክለው ዝሪ ከባንስ ተብረቴኔ ፍረገሶም ብሮዩ ኦም ለተጸጋ እግዚአብሔር ሳይ ኦ ፍስቴ ደስ በልኬ ኃጢአትና ሰሬትና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምለና አሜን። ነዋ ወንጌለ መንግሥቶ ወጽድቆ ዘአውፌኒ አብየከን አውፌከ እሁየ ዲያቆን መንግሥተ ሰማያት ቀድካ የማመነት ተነሱ ኣብ ሎጀ ጭርዮስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱ ንዘለዓለም ዓለም አሜን። ወንጌል ማቴዎስ ምዕራፍ 13 ካብ ቁፅሪ 1 ክሳብ 12 በታ መዓልቲ እዚኣ ኢየሱስ ካብ ቤት ወፂኡ ኣብ ገምገም ባሕሪ ተቐመጠ። ብዙሕ ህዝቢ ናብኡ ተኣከበ። ናብ ጃልባ ኣትዩ ከዓ ክሳዕ ዝቕመጥ ከዓ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ብምስላታት ድማ ብዙሕ ነገሮም ከምዚ እናበለ እንሆ ዘራኢ ክዘርእ ወፈረ። ዘርኡ ከዓ ክዘርእ ከሎ ገሊኡ ኣብ ጥቓ መገዲ ወደቐ። ኣዕዋፍ መፂአን በልዖ። ገሊኡ ከዓ ብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቕ ሓመድ ስለ ዘይብሉ ድማ ቀጢፉ በቐለ። ፀሓይ ምስ በረቐት ሃጎገ። ሱር ስለ ዘይብሉ ድማ ነቐፀ። ገሊኡ ኣብ እሾኽ ወደቐ። እቲ እሾኽ ድማ ዓበየ ሓነቐውን። ገሊኡ ኣብ ጽቡቕ ምድሪ ወደቐ። ገሊኡ 100 ገሊኡ 30 ገሊኡ ድማ 60 ፈረየ። እትሰምዕ እዝኒ ዘላቶ ይስማዕ። እቶም ደቀ መዛሙርቱ ድማ ናብኡ ቀሪቦም ስለምንታይ ኢኻ ብምስላ እትዛረቦም ዘለኻ በልዎ። መሊሱ በሎም ምፍላጥ ምስጢር መንግሥቲ ሰማያት ንዓኻትኩም ተዊ ብሎ ንዓታቶም ግና ኣይተዋህቦምን። ዘለዎ ይዋህቦ እዩ እሞ ኣዝዩ እውን ይውሰኾ እዩ። ነቲ ዘይብሉ ግና እታ ዘላቶ እኳ የግድፍዎ እዮም። ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
ሰበይትን በርሰብ ቃርካን ሓደ ወድኻ ተፈበቀ ናባኻ መለስ ናብ ዓለም ሰደድካዮ መንበርና ብዝመብሪ ቁርባና ብንቆርበሉ ግዜ ብሓጢኣን ተኽሪት ከይንምለስ ናባኻ ንልምን ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ወነዛባሪና ዝፈተኻዮ ምፍቀር ሰብ ደጊምና ካብ ድራይኻ ንምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋን ደሙን ንዓና ንኣገልገልትኻ ንኩሉ ህዝብኻ ንመፈራረድኻ ይኮነና ንምድሓና ንመደምሰስ በደልና ምሳል ነሰራሕናይ መሰስሪ ተዳለወ ይኩን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ተንስ ለጸሎት እግዚኦ ተሳለነ ለኩልከሙ ምስለ መንፈስከ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣለና ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ተንስ ለጸሎት እግዚኦ ተሳሃለነ ለኩልከሙ ምስለ መንፈስከ ደጊና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኣብሔር ነፍሳ አቡነ አንጦንዮስ ጸልዩ እንተ ቅዱስ አባ እንጦንዮስ ሰማዕት ከመያ አረፈ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊ ኄር ወአቃቤ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓን ለሃይማኖት
ጸሎት እግዚኦ ተሳሃለነ ምስለ መንፈስከ ኩልን ዝኽ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናልና መብቅር ሰብ ካብ ርራይኻን ንምን እንደልና ኣለና ጎይታን ማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ማይበረነ ቁራፅም ዘይምክልኻልን ቅድስትንእትን ፍቓድካ ገብሩናትካ ኮኑ ፀጋኻ ኣቦም ቤት ፀሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመፁን ንዘለኣለም ሰናይ መዋዕል ሃብኦ ጎይታ ኣምላኸይ ተንስእሞ ፀላእትካ ይበተኑ ቅዱስን ብሩኽን ስምካ ፀልኡ ኩሎም ካብ ድግመፅካ ይርሓቑ ህዝብኻ ግና ኩሉ ግዜ በረኸት እልፊን ኣላፋትን ትልፊት ኣእላፋትን ብሩኻት ትኹኑ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ንዘለኣለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ንአነ ኢየሱስ ክርስቶስ እስመ አልቦ ኩሉ ፍጥረት ዝፈጠረ ባህል አምላክ ናምን አቦ ጎይታና ናምናና መድኃኒናን ኢየሱስ ክርስቶስ አዲምና ምስተናገርና ንህላዊው ምክንያት ስለዘይብሉ ብኩሉ ዘመናት ኩሉ ይንበር መጀመርታን መፈጸምታን የብሉን ዘይጠፍእ ብርሃን ኣዋሉ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ብዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይዳ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ አቡን ጎይታና መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ስሜታትን ስልጣናትን ዝፈጠረ ብዳዕረዋይ ዘመን ሰብ ክኸውን ዝፈቐደ ብዘይዘር ሰብኣይ ካብ ቅድስቲ ድንግል ማርያም ስጋ ለበሰ ብዘይ ሓጢኣትን ሓበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሞታት ተፈሊተንሰ ናብ ዝለኣኾ ኣቦ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ወልድን ህሉው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕና መውስቦ ንሱ ከም ዝኾነ
ሙላዱን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክወስድ ኢሉ ፈጢርዎም እዩ። እምበኣር ኣብዛ ስጋ ምስ ስጋ ዘይትመውትን ዘይትብስብስን ነፍሲ ከም ዘለትና ነስተውዕል። ንሕና ህዝባና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዘትንስእዎ ትንሣኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን። ነጊድና ኸ ክርስቶስ ሰብ ምዃኑ ከቶ ውሕተት ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ሓቅ ቃል ሓደ እዩ። ናይ ኣብ ሊቀ ካህናት ኮይኑ ፍጥረት ሰብ እግዚኣብሔር ዘተዓረፈ እዩ። እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸን ንፈልጥ ኢና። ኩሎም ህዝቢ ተስፋ ተጸበይዎ ካብ ይሁዳ ካብ ስርወሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ። ንዑ ውዳሴን ማህሌትን ይኹን ሎምን ኩሉ ሰዓን ንዘላለም ዓለም ኣሜን። ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቕረብ። ሰይጣን ሰራዊትን ብተዳቕሎ መለኮት ሓዊ ከይነድድ ኣብ ልቡ ቅመን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዝንጻፉ ከምኡውን ማ ካብ ናይ ኩልኹም ሃጥያት ንጹህ እየ። ደፊርኩም ኣብ ናይ ክርስቶስ ስጋ እንደምንተቐረብኩም ካብ ብቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኩም እዮም ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። እሞቦ ዛስተዋቀረ ዘንተ ቃለ ቀሲስ አስተሃካ አስተናገራ ዘቆመ በከይ ውስተ ቤተ ክርስቲያን ያምር ወይ ጠይቅ ከማሞ ለግዚን ኢየሱስ ክርስቶስ ዋንሳ ሳላሪሁ የንቱ ብራኬ መርገመ ወይን ስርታት ያጥሳት ጋን ሚረከማ በእግዚአብሔር ኦ ጎይታዬን አምላኬን ግበር ስርዓትን ወሃብ ሰላምን ፍቅርን ክብዕልና ቂምን ቅንዓቱ ስጋ ፍትወትን አርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮኦም ዘስመሩኻ ቅዱሳን አገልግል ትኸውን ክጽንበር ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስክም እግዚአብሔር አበየ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ብዘይጥፋት በተርካ ቀደም ኸና ሰይጣን ናብ ዓለም ዝኣተዎ ሞት ምምፃእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድር መላእኻ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ በኣ ዘመስጉንኻ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕዳንን ኣንጽሓና ካብ ኩሉ ቅንን ቀናኣትን ካብ ኩሉ ሕስን ምግባርን ሞት ካብ እተምፅም ዝካርከውን ኣንጽሓና ንኩልናዊ
መንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምው በበይናቲክሙ በአምዓ ቅድሳት አምላክነ ይረስየነ ድልዋነ ከመ ንታመ በአምዓ ቅድሳት በሉልና ማዝም ዝጎራብትና ናይ ይቕረታ ሰላምታ ንላዋወን ወንእትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንሥአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ሃዋርያት ዝነገሮም እዚ እዩ ፍቕርን ምሕረቱን ምስ ርእሰ ሊቃነ ጳጳሳትና ነብሰ አቡነ አንጦንዮስ ዓርፍ ምስ ብፃን ጳጳሳትና በመቀረስና ባሽናዳ ምስ ኩልና ህዝበ ክርስቲያን ይኹን ምስለ ነብሳታ አግብርቲ ኳይማቲከ ገብረ እግዚአብሔር ጽጌሃና ዓመተ ጽዮን ወለተ ኢየሱስ ምስለ ኩሎም ሰማዕታተ ኤርትራ ለዓለመ ዓለም በሰማይ ያሉ ልበክሙ ያሉ በሰማይ ልብነ በእንተ ስምከ አጽናነ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ ወለመ ወዝዳ የስምተ ቢጹ ያድግሎቱ በከመ ምሕረትከ ወአምላኽና ከም ምሕረትከ እምበር ከም በደልና ይኹን እሞቦ ዝሃለየ ብልቡ ኑፋቄ ይትጋነይ በከመ ምሕረትከ አምላክነ ዋኮ በከመ አበሳነ እመቦ ነብረ ህሊና ብዘቦ እይቅረብ በከመ ምሕረትከ አምላክነ ዋኮ በከመ አበሳነ እመቦ ዘወድቀ በኃጢአት ኢይርሳስ መዘይትረሳ በከመ ምሕረትከ አምላክነ ዋኮ በከመ አበሳነ እመቦ ድውይ ህሊና ዘቦ እይቅረብ በከመ ምሕረትከ አምላክነ ዋኮ በከመ አበሳነ እመቦ እሱሁ ወዘኢኮነ ንጹሐ ይትጋሃስ በከመ ምሕረትከ አምላክነ ዋኮ በከመ አበሳነ እመቦ ነኪር እምትእዛዙ ለኢየሱስ ትከላ በከመ ምሕረትከ አምላክነ ዋኮ በከመ አበሳነ እመቦ ዘያስተሐቅር ነቢያት ያግዝ ርእሶ መዓተ ዋህሩ ያድኅን ነፍሶ መስቀለ ይግፋ ወይ ጎየማተ እግዚአብሔር እስመ ዘይሬየነ ብንአብ ብርሃን ምስለ ወልዱ ወመላእክቲሁ ቅዱሳን ለላይ ይወፁ ቤተ ክርስቲያን ነጽሩ ነፍስክሙ ወአንጹ ነሰትክሙ ወለቢጽክሙሂ ኢትዝክሩ አበሳው ርእዩ ከመ መኑሂ ያህሉ በመዓት ምስለ ካልኡ እግዚአብሔር የሪዘ አላሉ አልባቢክሙ ንቅረብ ለመድኃኒተ ሕይወት
ወቅድሳት በጥበበ እግዚአብሔር ንንሣእ ዘተውህብ ለነ ጸጋ አብሔር ምስለ ኩልከሙ ምስለ መንፈስከ ለአምላክነ ርቱዕ ይደሉ አለሎ አልባቢክሙ ብነ እግዚአብሔር አምላክነ በቅዱሳን ወትረ በሰማይ ወበምድር በቅዱሳን ወትረ በሰማይ በቅዱሳን ወትረ በሰማይ ወበምድር ቅዱስ እግዚአብሔር ቅዱስ ቅዱስ አንተ እግዚአብሔር አምላከ አማልክት ዛሎ ወየሎ ወትረ በሰማይ ወበምድር ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ኦ እግዚአብሔር ነፍሰ አቡነ አንጦንዮስ ምጽዋ ምስኩልና ህዝበ ክርስቲያን ኹን ምስለ ምጻን ጳጳሳት አባ መቃርዮስ አባ ሽኖዳ ምስለ ነፍሳታ አግብርቲከ አይማቲከ ገብረ እግዚአብሔር ጽጌ ሐና አመተ ጽዮን ወለተ ክርስቶስ ምስለ ኩሎም ሰማዕታተ ኤርትራ ለዓለመ ዓለም ናአኩቶከ አምላክ ቅዱስ ፈጻሜ ነፍስነ ወሃብየ ሕይወትነ ዘየማስን መዝገብ አብሆ ለዋህድ ወልድከ መድኃኒነ ዘይዝየኖ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ቅዱስ አምላኽና ነመስግነካ አሎና ንነፍስና ፍጹም ትገብር ወሃቢ ሕይወትናን ዘይትጠፍእ መዝገብ አቦሁ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጎይታ ልብና አንጽህ
ጎይታ ልብና ይመስግነካ ንኣብ ሃይሉ ንስኻ ኢኻ ንኣዛብ ፀጋ ሓቀኛ ኣእምሮ ንስሑታት ተለብም ንነፍሲ እተድሕን ዕብየት ወቕታት እነንብረሉ ሃገርና አንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይታወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኻ ንተሰዱ ተስፎም ንዝህወኹ መህዲዮም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሃይማኖትን ዘይድወጥ ተስፋን ሃበና ንትሑት ሰብነትና ናይ መንፈስ ምርሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቡ ንዓኻ የመስግኑ ኣለዉ ቸያ እግዚኦ ናኩተ ወንሴብሐከ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ የንቴሁ ኖላዊ ወዐቃብየ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዚያኩቱ ከበጸሎቶሙ ወብስለቶሙ እስጢፋኖስ ቀዳምየ ሰማዕት ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባልና ለኣብ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱስ ሥላሴኻ እውን ክሳዕ መወዳእታ ሰዓት ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብኾነ መገዲ ምርሓዮም እሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመ እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቡ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብስሞም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነፍሳት ኣግብርቲ ኳኢማቲከ ገብረ እግዚኣብሔር ጽጌሃና ዓመተ ጽዮን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህትን መጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንተጨነቐት ሰብነት ኩሉ ሓጎስ ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዝያትን ተታሓዙን ኦ ኣምላኽና ብምሕረትካ ድሕኖም
وممرنا يسوع كريستوس نباك أبن نصلي ጊዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግሥትኻ ዘክሮም ንዓይነ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕ ንዘለኣለም ሓልዎምን ዓብዮምን አሮም እግዚኦ ተሰሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ጎይታ ወንዓኻ ንመስግንን ንዓኻ እውን ንባርኽን ኩሉ ሰዕ እውን ንልምነካ ኦ ጎይታ ኣብ ልዑላን ኣቦ ልዑላን ንመዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶኦም ርእሲ መላእክቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገሳት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ክርስቶስ ምእንቲ ድሕነትና ተሰቕለ ድማ ብፍቓድካ እዩ ዕለትና ብሩጠንጽህ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ናብ ምብራቅ መከርቱ ናብ ማፀን ድንግል ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ነስተውዕል ፍቓድ ኣቦኡ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣብስው ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ እደዊሁ ለህማም ሃመ ከመ ህሙማ አነ ያድን እለ ተወከሉ በላዕሌሁ ተዘከረነ እግዚኦ በውስተ መንግሥትከ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለበታዊ ዘማንን ዘአሎከ ዲበ ዕፀ መስቀል ቅዱስ ብፍቓዱ ንሕማም ተዋህበ ንሑማት ከድሕንን ሰንከልከል ንዝበሉ ኸጽንዕን እዩ ንተገድፉ ክረክብ ንሙታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ሕይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ
ንህፃናት ከአቢ ትንሣኤ እውን ከግህድ እዩ በታ ንዑ ዝሓዙላ በታ ለይቲ እቲኣ አንስኡ እደዊክሙ ቀሳውስት በእደዊሁ ቅዱሳት ወብፁዓት ለእንበለ ነውርን ነአምን ከመ ዝንቱ ውእቱ አማን ነአምን አመስገነ ባረኸ ቆረሰውን ንደቀ መዛሙርቱ እዚ ህብስት እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ ኢለሃቦ አሜን አሜን ነአምን ወነታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ አማን ነአምን ነዚ ክትገብሩ ከለኹም ኩልኹም ንመዘከርታ ይግበርዎ ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮ አሜን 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 ነአምን ወነታመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ አማን ነአምን ጎይታ ሕጂ እውን ሞትካን ትንሣኤኻን እናዘከርና ነመስግነካ ኣሎና ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነታምነከ ንስእለከ ወናስተብቅዓከ ኦ እግዚእነ ወአምላክነ ቅድመ ዓለም ንዝነበርካ መድሓነ ኣምላኽ ንዓኻ ንበይንኻ እናኣመስገናካ
إذا بستزن إذا صوع زن نقرب الكالونا أكد ميخا خنقوم نعخا خنقلقل نسخا عزيز كان نعيخامو سلازن حنا باردكا أو قويتانا مسكنك كالونا قويتانا مسكنك كالونا أو قويتا نابزه بستزن نابز صوع زن منفس قدسن حيلن كسدلنا لمنك كالونا ناي قويتانان مدحنينان إيسوس كريستوس سقاؤون دومن كقبرون زل عالم عالم آمين اكزيو معنا اكزيو معكنا اكزيو تسعالنا بحدش ونزل عالم سلاسين زخونكا او قويتا أبو يسوس كريستوس نعخاز مسكانا زنقرب الكالونا او كل فترة نفس نزرعد الكاقويتا إذا أما هذا نعخا يقبا نقدسنا خا مبلع المسانا يكون نزقربنا يمو نمفرارد نسألا مسالق نتفعات كيكوننا قبرلنا انتايدا نسقانا فوسين منفسنا ونمسنعي يخونلنا وقويتنا أملاقنا من تعبي اسم كايلكا كابزي اسمرك حيلنا كله كنرحق حيلها بنا وقويتا أب أريام أبزل مقدسكا أبوشت مقارجا بسم كان تسحفنا نعنا كله مخرموات كابانا خرحقها بنا موت اسمع عما يدنقس أليات من السنتق صلاوين الرقس نايت افعات منفس يرعاد كيس ديابلوس يلقس زي ممان يرحق علاوي مندب معات يهدا يغرر كنات يربح دفار يقسس فتوت ورقيت فو دخام يطفى حوالي صاحبل ناي حنزي بحريات زلو حاتيات زلو وكل يبتن او قويتا نعينت لبنا نعغا كرئيان مسكانا غاو كود ساقان كإزازاقان عدلان نسخا بين خاقامو كذكراقا منفسا وبرهان هاب كل زقزاك كان እግዚአብሔር አብ ወዶን ቃሉን ነቶም ጸጋ ዝገለጽ ካሎም ፈጽመ ሎም አጽናዕ ሎም አብናይ ምድሓን ጸጋን ዘለውኻ ሓሉ በኃይል ልሳን ንዘመስጉንኻ ንተማህሩ ሃይማኖት አቕንዕ ኩሉ ግዜ ፍቓድካ ንዝገብሩ አድሕን መበለት ርዳእ ንዘኽታማት ተቐበል በሃይማኖት ንዝሞቱ ዓርፍ ኦ ጐይታ ንዓና እውን ምስ ኩሎም ቅዱሳንካ ክፍለ ሃበና ንሳቶም ከም ዘስመርኻ كنسمرك حيلها بنا بكل لب نستبقوا لأግዚአብሔር አምላክ ነብረትህ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጐይታ ካብዝካኻ እንደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሰዓዕ ንዓኻ ኸመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለኣለም ዓለም በዘዚዓከ መንፈስ ቅዱስ በዘዚዓከ መንፈስ ቅዱስ ወበወሰነ ጵርስፎራ በዝንቱ ጵርስፎራ መብከነ የእውር ከመ ብከንየ
ለእግዚአብሔር ቡሩክ ስሙ ለእግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ መንፈስ ቅዱስ ላዕሌነ እግዚኦ ተሳሃለነ ለኩልክሙ ምስለ መንፈስከ እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ እንልምናሎና ኣብ ኪሩቤል እትነብርን ኣብ ልዕላን መላእክቲ ተዕርፍን ኣምላኸይ እግዛእካ ኣለኻ ብርሃን ዘለኻ ኣብ ታሕትን ዘለው ትፈልጥ ኢኻ ኦነ ዓለም እተዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መናሎ ብግሩ ልብን ዝግዙርካ ጥዑም ማእዛን ዘቕረቡልካ እውን ሐዋርያትካ ናትካ ስልጣን ዝሃብካዮም ምንቲ ጎይታናን ኣምላኽናን መድኃናን ኢየሱስ ክርስቶስ ኩሉ ዝሓስካ እግዚአብሔር አምላክና ኢኻ ዘኩሎ እግዚአብሔር አምላክ ጸልዩ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ አበሳነ ወጌጋየነ ከመድኅነኒ ንድግ ለዛበሰለነ ኢታ
ብአነ እግዚኦ ውስተ መንሱት ሃላ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ሁሉ ትዕዝ እግዚአብሔር አምላኽና ልምነካን ማልደካን ኣለና ከምቲ ብጉሪ ልብን ዝግዝኡልካ ንዘገልግለኻ ጥዑም መዓዛን ዘቕረብልካ ንሐዋርያት ስልጣን ዝሃብካዮ ናትካ ስልጣን ካባና ይተርሕቕ ምእንቲ ጐይታናን መድሓናን ኢየሱስ ክርስቶስ ሎምን ኩሉ ሰዓን ዘለዓለም ዓለም ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይጨልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ አርኅዉ ኆኃተ መኳንንት እለ ትቀውሙ አትቶ ርእሰክሙ ኣብ ኪሩቤልን ሱራፌልን እትነብር እግዚአብሔር አምላኽና ንህዝብኻ ንርስኻን ብዓይኒ ምሕረትካ እትምልከት ንሰውትን አንስትን ባሮትካ ንደቆምን ባርኽ ብንጹሕ ሕሊና ኮይኑ ካብ ስጋኻ ደምካ ንቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነፍስን ካብ ሰማይ ዘሎ ኣብ ሰማይ ዘሎ መንግስትን መመጎስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓትካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርዛኹ እዚኣን ቤተ ክርስቲያን ናይ ካህንፃየ ናይ ሰላም ደገታት ከጥፍእዋን ከናውፅዋን ኣይኽእሉን እዮም
መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ኮኑ ዝበልካ ንስኻ ኢኻ ሰብኡትና ንስም ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባርያኻውን ብፍልጠትን ብዘይፍልጠትን ተበደሉ ኦጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕካ ሃልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ በቓል ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ባረትካ ናይ ሰብኡትን ኣንስን ባረትካ ንስኾም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ምሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትን ኣንስን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈትሐናን ናፃ ዝወፃናን ግበረና ንኩሉ ህዝብኻ ፍትሐዮም ሓጢኣተኛ ንዝኾንኩን ዓይነ ኣገልጋሊ ኻን ፍትሐኒ ኦ ጎይታ ኣይረፍ ነብሲ ኣብነ እንጦንዮስ ንብፃን ጳጳሳትና ኣባ መቃርዮስን ኣባ ሽነዳን ዘክሮ ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰብ ስልጣንን ብፅድቅን ብሰላምን ሓልወልና ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስቲስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ዘለዉ ህዝብኻን ኩሎም ዘክር ብእምነት ክርስቶሳት ንዓዮም ኦ ጎይታ ብኾነ ሃይማኖት ፀኒዖም ንዘመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ነብሳታ ኣግብርቲ ጓይማቲከ ገብረ እግዚአብሔር ጽጌሃና ኣመተ ጽዮን ወለተ ኢየሱስ ነብሶም ምስ አብርሃምን ይስሐቅን ያዕቆብን አንብር ንዓና እውን ካብ ኩል በደልን መርገምን ካብ ክሕደትን ካብ ሓሲኻን መሓልን ምውጋዝን ኣድሕነና ብክሕደትን ብርክሰንትን ምስ ክሓትን ለወጣ ሃይማኖቶምን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ንብን ምስ ውዓልን ኣይምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም ንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ሽምና እውን ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ነጽር ቅድሳት ለቅዱሳን ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ አብሔር ምስለ ኩልክሙ ምስለ መንፈስከ ማረነ ክርስቶስ ማረነ ክርስቶስ
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ማረነ እግዚኦ ማረነ ማረነ ክርስቶስ ክሙ አትቱ ርእሰክሙ እግዚአብሔር አምላክና አምልስኻን ዘሎ ህዝብኻ ተመልከት ከም ብዕብየት ተለውሃትካ ይቕረበለሎም ከም ዘምሕረትካ እውን በደሎም ደምሰሎም ካብ ኩሉ ኪካ ሰውሮምን ሓልዎምን ንዝቐደመ ኣበሳም ብሰላም እቕረልካ ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ኣምላኽና መድሓኒና ኢየሱስ ክርስቶስ ምስኡን ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ተንስኡ ለጸሎት ምስለ መንፈስከ ናይ ብሓቂ ስጋ ጎይታና መድሓኒና ኢየሱስ ክርስቶስ እዩ ኢየሱስ ክርስቶስ ዑላማ ቀብሪ ኣሚኖም ካብኡ ዝቕበሉ ንህወትን ንመድሓኒትን ንስሬት ሓጢኣትን ዝወሃብ እዩ አሜን። ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ ኣሚኖም ካብኡ ዝቕበሉ ንህወትን መድሓኒትን ንስሬት ሓጢኣትን ዝወሃብ እዩ አሜን። እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ድሓረይ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብወልተ ወገን ድንግል ዝኾነት ካብ ቅድስቲ እግዝእትና ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘበል ጴንጤሮጵላጦስ ብሰናይ ምስክርነት ሰማዕት ዝኾነ ምንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣሜን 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 መለኮት ተኻትቱ ከተሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ስሬት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦም ስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኦ እግዚአብሔር አምላኸይ ባዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ሓጢኣት እያ ናሕስየለይ እነሆ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ናይ ባርያኻ ሓጢኣት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቅር ወድኻ ምንቲ ከስምረካ ኩናትን ሽንከርን ተቐቢሉ እዩ ምስሊ ሓንኩውን ሰይጣን ኣብ ውሽጢ ልበይ ኣትዩ ብመንቱጉ ወጊኑ እዩ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካብኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ
ኦ ጎይታ ንስኻ ንጉሰይን ኣምላኸይን መድሓይነይን ኢኻ እሞ ንኣይ ንባርያኻ ቁስሉ ነፍሰይን ስጋይን አንክጸልይ። ኦ ጎይታ ኢየሱስ ክርስቶስ ብኃጢአት ኣብ ሰብነተይ ክትሓድር ዝግባአና ኣይኮንኩን። ኣነ ኣወጢዕካየ ኣብ ቅድሚኻ እውን ክፉእ ስራሕ ሰሪሐ እየ እሞ ብኣርኣያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐየ። ገለ ሰናይ ግብሪ የብለይን እንተኾነ ንኣይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካ መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ክተንጽሓኒ ኢልመነካ ንምሕፀነካን ኣለኹ። እዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም ብኡ ስርየት ኃጢአተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልትን ሰማዕታትን ጻድቃንን ክሳብ ዘለዓለም ዓለም አሜን። ይወርድ መንፈስ ቅዱስ
በላዕለ ህብስቱ ወወይኑ ሰበይ ብካህን ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያኑ ይወልቶሙ ከመ ቅጽበት አባላተ ክርስቶስ ይኩን በኃይለ ስልጣኑ ጽኑ ወመንክር ጭኑ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት መዋያነ ዓለም አንትሙ በብዙ ትግሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ችያነ ይሳነሞ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕዱአንስ በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማይጸነ ለክርስቶስ ሥጋው ወደሙ እግዚኦ ኩነኔከ ሃባለ ሀገር ጽድቀ ከኔ ለወልደ ሀገር አግርር ጽራ ታሕተ እገሪሃ እቀብል ሃይማኖታ ለአገሪተ ኤርትራ ክርስቲያን እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ እንተ ማርያም ማረነ ክርስቶስ እንተ ማርያም እንተ ማርያም ማረነ ክርስቶስ እንተ ማርያም እንተ ማርያም ማረነ ክርስቶስ ሰአሊለነ ማርያም ምህረት ወልድኪ ሳይሎ ይክፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን ህለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉ ዘይትነገር አበኒ ከመዛይ ለሕይወት ዘንተ ሥጋ ወደመ ዘእንበለ ኩነኔ አበኒ ግበር ፍሬ ዘያስምረከ ከማስተሪ በስብሐቲከ
وهيا لك زيقبر لزياك فقده بتأمننا سواك وسوي منقستك يتقدس እግዚኦ ስምከ በላልየነ እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ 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 ዓለም ቅዱስ ቅዱስ ስሉስ ዘይመርመር እዚ ስጋን ደምን ብዘይኮነንየን ህይወት ክኾነናብን ኣብ ክብረኻ ምንቲ ኽረን ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍረሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውን ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሑን ኢኻ እሞ ሎምን ኩሉ ሰዓን ንዘለዓለም ዓለም ኣሜን። እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት
ለዓለም ዓለም እስመ ኃያልያን ኮት ወስቦ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ነገር አረኒ ከመ ለሕይወት ዘተ ሥጋ ወደም ዘመለኩነኒ አበኒ ፍሬ ዘያስተምረከ ከማስተይ በስብሐቲከ ወያወለከ ዘገብር ዘዚአከ ፈቃደ በተአምኖ እስቴዋከ ወሲትውእ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያልአንተ እኩት ወስቦ ወለከ ስብሐት ለዓለም ዓለም እስመ ኃያልአንተ እኩት ወስቦ ወለከ ስብሐት ለዓለም ቅዱስ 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 ስሉስ ዘይመርመር ሥጋ እንደምን ብዘይኮነኒ ንሕይወት ኮነና ሃበኒ ኣብ ክብረኻ ምንቲ ክረ ናትካ ፈቓድና ገበር ክርማ ምንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለጽዋዕካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይሁን እስመ ኃያልአንተ እኩት ወስቦ ወለከ ስብሐት ለዓለም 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 እስመ ኃያልአንተ እኩት ወስቦ ወለከ ስብሐት ለዓለም
ዓለም እስማያ ኮት ዋስቡር ወለከ ቅዱስ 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 ዘይመርመር ዝስጋን ደምን ብዘይኩነኒ ሕይወት ኮነኒ ሃበኒ አክብርኻ ምንቲ ኽረም ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ዝረሃበኒ ብእምነት ኣቦይ ለተዋህካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስብሖን ኢኻ እሞ ንዝለዓለም ዓለም ምስጋና ናባይ እስመ ኃያል አንተ ኮት ወስቦህ ወለከ ለዓለም ዓለም ኃያል አንተ ኮት ወስቦህ ወለከ ስብሐት ለዓለም ዓለም ኮት ወስቦህ ለከ ስብሐት ለዓለም ዓለም ኮት ወስቦህ ወለከ ስብሐት ለዓለም ዓለም ኮት ወስቦህ ስብሐት ለዓለም ዓለም ኮት ወስቦህ ስብሐት ለዓለም ሰብሖ ለእግዚአብሔር በቅዱሳኑ ሰብሖ በጽንዕ ኃይሉ ሰብሖ በኪነቱ ሰብሖ በቃለ ቀን ሰብሖ በመዝሙር መሰንቆ ሰብሖ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል ወይባል ሁሉ ነፍሴ እግዚአብሔር ስብሐት ለወልድ ወመንፈስ ቅዱስ ለዓለሙ ዓለም ዓለም አሜን። ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስልወን እትማፀን እንዘ ንሴቦ ለእግዚአብሔር አምላክን ንጉሰይን አምላኸይን ልዕለበለካ ኣለኹ ኩሉ ሳዕን ዘለዓለም ዘበሰማያት ያብርሃነ እግዚኦ ውስተ ተመጦነ
ቅዱስ ወደሞ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም ዘበሰማያት ኢታባነ እግዚኦ ወሰመሶ ይደልወነ ከመ ነሳተፍ ምስጢረ ክብርተ ወቅድስት ስብሐተ እግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም ዘበሰማያት ኢታባነ እግዚኦ ወሰመሶ መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሰዓናኻ ክርያ እንተ ኣእምሮ ሃበና ኣእዛንና እውን ናትካ ናይ በንኻ ቃል ክሰምዓ ሃበና ነብስና ካብ ጸጋኻ ካብ ጸገበስ ኦ ሄር መፍቀር ሰብ ንዝኾንካ ጎይታ ኩሉ ሰዕ ናትካ ዓብየት ከነስተውዕል ንጹህ ልቢ ፍጠረልና ኣምላክነ ስመራ ለነፍሰ ዚአነ ወህልና ንጹሃ ዘይጸነን ጸግወነ ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን እተቐበልና ንዓናን ትሑታት ባረትካ ዘይቕነ ንጹሕ ህልና ሃበና ኦ ጎይታ ኣብ ወልዲ መንፈስ ቅዱስ ናትካ መንግስቲ ብሩኹን ምስጉንን እዩ እሞ ሎምን ኩሉ ሰዓ ንዘለዓለም ዓለም ይእዝየኒ ወዘልፈኒ ወለዓለመ ዓለም አሜን ይበሉ መላእክተ ሰማይ ቅዳሴና መስዋዕትና መስዋዕት ቀዳሞት ቅዳሴ መላእክት ከም ብተቐበልካ ተቐበለልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ገጽካ መርአይ መንግሥትኻ መውረሲ ኣብ የማንካ መቐመጢ ኣብ መጽሓፍካ መጽሓፍ ሕይወት ኣስማትና መመዝገብ እግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ዘይሕሶ ቃሊማ ኣምላኽና እቶም ዘይቀረብና ዘለና ድማ ስጋኻ ናይ ዘለዓለም ህይወት ደምካ እውን ናይ ዘለዓለም ፈውሲ ምዃኑ ፈሊጥና ተረዲእና ምሳኻ ዘንብረና ምዃኑ ፈሊጥና ናብኡ ክንቀርብ ኣምላኽና ሕጂ እውን ንስኻ ሓግዘና ነቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ የእትወልና እዞም በዚ ልማዓት ጸጋ መንፈስ ቅዱስ ተቐበሉ ህፃናት ድማ ተባረኹ ተቐደሱ ግበረልና እስኻ ትኸብረሎም ንሕና ንሕጐሰሎም ግበረልና
በረኸት ቅዱሳን አቦታትና ጴጥሮስን ጳውሎስን ድማ ክፈለና ነብሳት አግብርቲ ከዋይማቲ ከገብረ እግዚአብሔር ጽጌሃና አመተ ጽዮን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ኣምላኽና ምፅንናዕ ኸባኻ ይመስኻ ጸናናዓልና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደለና በደሎም ከም ዝሓደግናሎም በደልና ኣበሳና ንደገና ካብ ኩሉ ክፉእ ነገር በስቴንካ ንእንበር መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኩለኹ ምስልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጽባኦት ወይታ ሰራዊት ሰላም ለኩለኹ ንስኺ ኣንስቲ ብርክቲ ኢኺ ፍረከርኩም ርኡዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስልቲ ደስ ይበልኪ ኃጢአትና ፈስየልና ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ መድኃኒተ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሉና ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ሁሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምላእ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ለአብ ለአሐዜ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለመንፈስ ቅዱስ ለዘያርኅ ክረምተ በቢዓመት ስብሐት ለመንፈስ ቅዱስ ለዘያርኅ ክረምተ በቢዓመት ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት
ቅዱስ ለዘያርሆ ክረምተ በበዓመት ስብሐት ለመንፈስ ቅዱስ ለዘያርሆ ክረምተ በበዓመት ስብሐት ለአብ ለአዜ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ለአዜ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለመንፈስ ቅዱስ ለዘያርሆ ክረምተ በበዓመት ስብሐት ለመንፈስ ቅዱስ ለዘያርሆ ክረምተ በበዓመት ነአምን በስላሴ ወነአምን ወስላሴ ስላሴዮም ዓለም ዝፈጠሮ ስላሴዮም ከቢሮም ዝነብሩ ስላሴዮም ምስጢርና እምነትና ስላሴዮም ትርጉም ህላዌና ነአምን በስላሴ ወነአምን በስላሴ ስላሴዮም ዓለም ዝፈጠሮ ስላሴዮም ከቢሮም ዝነብሩ ስላሴዮም ምስጢርና እምነትና ስላሴዮም ትርጉም ህላዌና ስላሴ አብደወታት መሬት እንከሎ አብርሃም ስላሴ ክብሬናይ ጎይትኦ ሪኦ በመገራም ስላሴ ከገልግሎም ኢሉ ናቦም ምስቀረበ ስላሴ ምስጢር ሰለስትነት አቤቱ ረኸበ ነአምን በስላሴ ወነአምን በስላሴ ስላሴዮም ዓለም ዝፈጠሮ ስላሴዮም ከቢሮም ዝነብሩ ስላሴዮም ምስጢርና እምነትና ስላሴዮም ትርጉም ህላዌና ስላሴ ምስጢር ንኽንዕዘብ ተመትኩና ኣብ ሰማይ ስላሴ ንኹሉ ክትምግብ ረኣኽዋ ፀሓይ ስላሴ ምሉእ ኣካል ብርሃን ምወት እውን ኣለዋ ስላሴ ፀሓይ እምበር መዓልት ፀሓያት ይብልዋ ነአምን በስላሴ ወነአምን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢርና እምነትና ስላሴዮም ትርጉም ህላዌና ስላሴ
ካብ ደመና ሰማይ ድምፂ አንጐድጐደ ሥላሴ በአምሳለ ርግብ መንፈስ ቅዱስ ወረደ ሥላሴ እቲ ዘፈተወደ ኢሉ አመስከረ ሥላሴ አብርባ ዮርዳኖስ ክርስቶስ ከበረ በአምን በሥላሴ ወነአምን በሥላሴ ሥላሴዮም ዓለም ዝፈጠሩ ሥላሴዮም ክብሪሮም ዝነብሩ ሥላሴዮም ምስጢርና እምነትና ሥላሴዮም ትርጉም ህላዌና ሥላሴ ናይትና ሥላሴ ከመዩ ዘይትብሉ ሥላሴ ከመይ ጌርኩሚሆም አካሎም ተግድሉ ሥላሴ መለኮቶም ሓደ አካሎም ሰለስተ ሥላሴ ዓይን ብልኒና ክልተ ወይ አርባዕተ ነአምን በሥላሴ ወነአምን በሥላሴ ሥላሴዮም ዓለም ዝፈጠሩ ሥላሴዮም ከቢሮም ዝነብሩ ሥላሴዮም ምስጢርና እምነትና ሥላሴዮም ትርጉም ህላዌና ነአምን በሥላሴ ወነአምን በሥላሴ ሥላሴዮም ዓለም ዝፈጠሩ ሥላሴዮም ከቢሮም ዝነብሩ ሥላሴዮም ምስጢርና እምነትና ሥላሴዮም ትርጉም ህላዌና እገሪሆሙ ከዋውእ እገሪሆሙ ከዋውእ እገሪሆሙ ከዋውእ እገሪሆሙ ስለይዝንው ዜና ሰናይ ለይዝንው ዜና ሰናይ ለይዝንው ዜና ሰናይ ለይዝንው ዜና ሰናይ ከዋውእ እገሪሆሙ ከዋውእ እገሪሆሙ ከዋውእ እገሪሆሙ ከዋውእ እገሪሆሙ ለእለ ይዝንው ዜና ሰናይ ለእለ ይዝንው ዜና ሰናይ ለእለ ይዝንው ዜና ሰናይ ለእለ ይዝንው ዜና ሰናይ ከዋውእ እገሪሆሙ ከዋውእ እገሪሆሙ ከዋውእ እገሪሆሙ ከዋውእ እገሪሆሙ ለእለ ይዝንው ዜና ሰናይ ለእለ ይዝንው ዜና ሰናይ ዜና ሰናይ ለእለ ይዝንው ዜና ሰናይ ናባምጋ የማ
ማቕባ ኣዳወ የልዕልና ባኻ ካብ ምቕማጠይ ደስየ ኣብ ቅድሜኻ ተደፍየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማቕባ ኣዳወ የልዕልና ባኻ ካብ ምቕማጠይ ደስየ ኣብ ቅድሜኻ ተደፍየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማቕባ ኣዳወ የልዕልና ባኻ ካብ ምቕማጠይ ደስየ ኣብ ቅድሜኻ ተደፍየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይኽበር ይመስገን። ንኣሕዋትና መዘምራን ዝማሬ መላእኽቲ የስምዐልና። ኣሕዋትና መዘምራን ሰለስተ መዛሙር ዘሚሮሙልና እታ ቀዳመይቲ ንስላሴን ነዚ ዘለናዮ ዘመነ ክረምቲ እትምልከት መዝሙርያ ስብሃት ለአብ ለአሃዜ ኩሉ ዓለም ምስጋና ንእግዚአብሔር አቦ ነቲ ኩሉ ዓለም ዘሓዘ ስብሃት ለወልድ ለገባሬ ኩሉ ፍጥረት ምስጋና ንእግዚአብሔር ወልድ ንኩሉ ፍጥረት ንዝገበረ ስብሃት ለመንፈስ ቅዱስ ለዚያሩሁ ክረምተ በበዓመት ምስጋና ንእግዚአብሔር መንፈስ ቅዱስ ነቲ በበዓመቱ ክረምቲ ዘርሑ እናበሉ ክዝሙሩልና ጸኒሖም መወከሲ ጥቕስና ኣብ መዝሙር ዳዊት መበል 65 ካብ 9 ክሳብ 10 ከምዚ ይብል ንምድሪ ትበጽሓን ዕልቕልቕ ተብላን ኣዚኻ ተህብትማ ርባ ኣምላኽ ማይ መሊኡ እዩ ንምድሪ ከምዚ ጌርካ ምስ ኣዳለኻያ እኽሊ ተዳልወሎም ንነግሕታት ተስትዮ ንድንኩላታ ትድምድሞ ብዝናም ተለምልማ ንቡቕላ ትባርኽ እያ ትብል እታ ሳልሰይቲ ካልአይቲ መዝሙርና ከዓ ነአምን ብስላሴ ወንትአመን በስላሴ ብስላሴ ነአምን ብስላሴ ከዓ ንእመን ብምባል ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢርና እምነትና ስላሴዮም ትርጉም ህላዌና እናበሉ ብዛዕባ ስላሴ ዝምልከት ዕሙቕ ድበለት ትሕዝቶ ዘለዋ መዝሙር ክዝሙሩልና ጸኒሖም መወከሲ ጥቕስና ሓንቲ ጥቕሲ ይኮናን ናይ ስላሴ ስለ ዝኾነ ኣብ ወልዲ መንፈስ ቅዱስ ፈጠርቲ ምዃኖም ጥቕሲ ክንርኢና ኣብ ትንቢት ኢሳያስ ምዕራፍ 45 ቁጥሪ 18 ከምዚ ይብል እቲ ንሰማያት ዝፈጠረ እግዚአብሔር ኣምላኽ እዩ ንምድሪ ዝደኮናን ዝገበራን ዘጽንዓን ማሕደር ሰብ ክትከውን ዝደኮና እምበር ጥራያ ክትከውን ዘይፈጠራ ከምዚ ይብል ኣነ እግዚአብሔር ብጀካይ እውን ካልእ ኣምላኽ የልቦን እቲ ሰማይን ምድርን ዝፈጠረ እግዚአብሔር ኣነ ፈጣሪ ኣነ ኣምላኽ ብጀካይ ካልእ ኣምላኽ ካልእ ፈጣሪ የልቦን ምስ በለ ኣብ ወንጌል ዮሃንስ ምዕራፍ 1 ቁጥሪ 1 ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብምባል ኣብዚ ከዓ እቲ ቃል እግዚአብሔር ወልድ ኢየሱስ ክርስቶስ ንኩሉ ከም ዝፈጠረ ብዘይ ብኡ ግን ምንም ዝተፈጠረ ከምዚ የሎ ከዓ ይነግረና
ኣብ መጽሓፍ ኢዮብ 33:4 ከዓ መንፈስ ኣምላኽዩ ዝፈጠረኒ እስትንፋስ እቲ ኩሉ ዝኽእል እዩ ህይወት ዝሃበኒ ትብል ኣብዚ ከዓ መንፈስ ቅዱስ ፈጢርኒ ይብል ኣሎ። ስለዚ እንታይ ርኢና እግዚኣብሔር ኣብ ፈጣሪ ምዃኑ እግዚኣብሔር ወልድ ፈጣሪ ምዃኑ እግዚኣብሔር መንፈስ ቅዱስ ፈጣሪ ምዃኑ ምስ ረአና ኣብ መዝሙር ዳዊት መበል 33 ቁጥሪ 6 ከዓ ሰማያት ብቃል እግዚአብሔር ብዘሎ ሰራዊቶም እውን ብእስትንፋስ አፉ ተገብሩ ብምባል ሰማያት ብቃል እግዚአብሔር ብል እግዚአብሔር ኢሉ ጠቂሱሎ እግዚአብሔር አቦዩ ብቃል እግዚአብሔር ክብል ከለኻ እቲ ቃል ከዓ ወልድ ኢየሱስ ክርስቶስ እዩ ብእስትንፋስ አፉ ክብል ከሎ ድማ እቲ እስትንፋስ ከዓ እግዚአብሔር መንፈስ ቅዱስ እዩ አብ ወልድ መንፈስ ቅዱስ ከዓ እዚኣ ሰለስቲኦም ተጠቂሶም ንረኽቦም ስለዚ ከምኡና ወዲኦም ክዝምሩልና ጸኒሖም ስላሴ አብ ወልድ መንፈስ ቅዱስ ፈጠርቲ ምዃኖም ታሳልሰይት መዝሙርና ከዋው እገሪሆሙ ለእለይ ዜኑ ዜና ሰናየ ትርጉማ ከዓ ነቶም ሰናይ ዜና ደበስሩ ነቶም ሰናይ ወንጌል ደበስሩ እግሮም ፈጣናት እየን ኢሎም ክዝምሩልና ጸኒሖም እዚኣ ከዓ ወንጌል ማርቆስ ምዕራፍ 16 ቁጥሪ 15 ጎይታ ንደቂ መዛሙርቱ ከም ዝበሎም ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹሉ ብምባል ጎይታ ንሐዋርያት ናብ ዓለም ሙሉእ ወንጌል ክሰብኩ ከም ዝለኣኾም እያ እዚኣ ድማ ብምኽንያት እቲ ትማሊ ዘብዓልናዮ ናይ ሐዋርያ ቅዱስ ጴጥሮስን ጳውሎስን ድተሰየፉሉ ዝሞቱሉ ስለ ዝኾነ ናቶም ዝኽሪና ዘሚርና ጸኒልኩም ስለ ሰማዕኩምና እግዚአብሔር አምላክ ኣብ ትገብሮ ጸሎት ጸኒሉ ይስማዕኩም በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ስድራ እግዚአብሔር አምላክ ከም ያለኹም አሜን። ብህይወት ዘጽናሐና ንንስሓ ንሓጎስ ዕድመ ጥዕና ዝሃበና አምላክ ምስጋና ይኹኖ። እግዚአብሔር አምላክ ቅዱስ ፈቃዱ ኮይኑ ሎማዓንቲ እንምገቦ መንፈሳዊ መግቢ ክኾነና ቤተክርስቲያንና ዘዳለወትልና ካብ ቅዱሳት ጽሑፋት ካብቲ ኣብ ቅዳሴ ዝተነበበ ካብኡ ክንርኢና ግን ንምንታይን እተን ኣብ ቅዳሴ ዝመረጽናየን ጽሑፋት ኩለን ብዛዕባ ክረምቴን ዝዛረባ ነይረን እቲ ዘለናዮ ሰንበት እዚኣ ሰንበት እዚኣ በቋጻጽራ ናይ ቤተ ክርስቲያን ካላንደር ካልአይቲ ሰንበት ናይ ክረምቲ ንብላ ክረምቲ ካብ ደኣቱ ቤተ ክርስቲያንና ብክረምቲ ጌራ መምሃር ካብ ትጅምር ካልኣይ ሰንበት ኮይኑሉ ብትንሣኤ ናይ ክርስቶስ ጌራ ምሂራትና ብዕርገት ናይ ክርስቶስ ተማሂርና ብምውራድ መንፈስ ቅዱስ ናይ ሐዋርያት ተማሂርና ሐዋርያት ብዝገበርዎ ሁሉ ጾመን ጸሎትን ተማሂርና ሕጂ ከዓ ቤተ ክርስቲያንና ዌዘር ሎማዓንቲ ሃሩር ኮይኑ ሙቐት ኮይኑ ማይ ሃሪሙ ብዙሕ ኢና ንዛረብ ብዛዕባ ኩነታት ኣየር ሕጂ ቤተ ክርስቲያንና ኣብ ክረምቲ ኩሉ ግዜ ብዒንትና ንሪኦ ደቂ ሰባት ብምርኣይን ብምስማዕን ብምትንካፍን ኢና ንምሃርን ዋላ ኸነምልኽ ኮለና እውን ስነምልኾ ኣምልኾ
كله بمرأين بمسمعن قدوسن نصوهن طعمن عطان بمشتاتن بيت كريستيان أملاخ تملخو سلازي እግዚአብሔር أملاخ أبز سومنزي كابزا سنبت زي أجنبيرنا كرامات بزعبا كرامات بእግዚአብሔር أملاخ انتاي كذكرنا يقبا أبجيزي كرمتي مصحف قدسنا بزعبا ماي بزعبا دمنا بزعبا وحيز بزعبا قرات بزعبا زراتي إذا كله إن جبرة بيت كريستياننا يمرنا سلازل لو ما عندي انتهينا خن المهار تاع ما أخليت زخنة تقصنا خاب إبراويان معرف عسرت حادة فقر شديشته بزي امنت جنا نأملاخ كسمروه أي كالنيو اتي ناب أملاخ كمتس زدلي نسو خمزلون نتوم زدلي و عسبي كمزهو من كأمن يقبو እግዚአብሔር كمزلو هلاو أملاخ أب مونغونا فرحة أملاخ فترلنا هلاو أملاخ كنرسعو خلنا جن فرحة أملاخ ونكابانا يهدم سلازي امنت هلاو أملاخ سلازي بفترات هلاو أملاخ كم يجيرنا خنمرمر نخل أملاخ زي بفترته زفلت أملاخ يلنا هاري بقولوا سابرومي أملاخ أوشتنان أبدأ جنريون فترته أوشتنا خندي زاد النق فترتها ثالو أسرار رحنا اتقداسي أتناتيوس كمي جيرو እግዚአብሔር أملاخ نتماي عقيرو أوشتي كمي جيرو سب كم دسرحو زجرم ناي أملاخ أسرار رحا أملاخ كم زفترنا سماين مريتن زوم نريوم دمناون بتأزاز أملاخ كم زمال لسو بيت كريستياننا أبتقداسي انتايلا نبحرسي بمعصو غيرو حصيروا أملاخ بحر معصو انت زي قبر الله أملاخ زي تتقم ديغا كمان كندي انجينيرات قديبوما نيشتي وحش كبزح خلو زي تأدنا سب هلق أملاح كندزي وكيانوسات زأكل منادق كوح جيرو كابوتو نخينا أنا عزيزوه إزي محرة أملاخيو نأملاخ مسجنوه يبلنا إزي طبب أملاخينا أملاخ مسجنوه دك سبات حتى أن كنسنا أملاخ جن نقولاتنا ما يزن ملنا نقولنا خاب حنسابكا صحيت بركنا እግዚአብሔር أملاخ نتاج حي كابتنا تا أوربيتا خيت وتس يحلوا كلهم برهانات يبل 100 برهانات يأمر ومولاداتهم انتهي بلتي أب ساعات مئة برهانات زسرعة ومولادات يهمو يأمر زي سوء لجوه ويسرق لبره اتهم برهانات كواخبتين بلوم نحنا مالتي نايبع البرهان زلوا كوخبي لنا نسوعه اتناتهم أوربيت لك بيناي كخدو خمزلوهم أملاخ سرعهم بلنا بتناتنا ساعات نقبرهم 100 مالت لك عتاز خدو لا من قدي أملاخ حنتي تلوم كاباي وصنيا نسحي بمعال تاخت وصن كتاتون جبرا ندمناتاتك بتنا جيمي ركيك زي أقرون ماي أب مريت هالو إزي أب مريت زلو ماي رسحاتن كندي كيميكالن ولا كندي أسيدن زتحوسو ماي نسماي كعرقو خل أملاخ حنتي مينرال زي بلو حنتي رسحات زي بلو حنتي تسأر ويحسر زي بلو يرو أنسيهو بأير حليفو أب سماي عقرو أب سماي كعقرو خلخ بركيق كرأ زي كل دمنا كرأ زي كل دمنا جيرو أملاخ أب سماي عقيروه بمحرته خا كس نبلا خمس ورد جير لنا أملاخ نجز جبر أملاخ سي
ስለ ምሕረቱ ንኣምላኽ ኣመስግንዎ ይብል ዳዊት ዘማረ ዳዊት 107 ሰብህዎ ለእግዚአብሔር እስመ ጸናት ምሕረቱ ላዕሌነ ቅዳሴ ብኡኢና ንጅምር እግዚአብሔር ኣምላኽ ምሕረቱ ጸኒዓላ ምክንያቱ በይን ንፈልጦ በቲ ዝገብረልና ዘሎ ሓለዋ ወርሒ ይብሉ እቲኦም ተመራመርቲ ብዙሕ ሜትሮይትስ ብዙሕ ኣስትሮይድ ስለ ዝሃርምዋ ብዙሕ ጎዳጉድን ጥንባቕን ኣለዋ መሬት ግን ከምኡ ዝበሃል ኣይረኽባኒ ምክንያቱ ኣምላኽ ይብል ብጊሜ ገይሩ ጠቕሊልዋ ብደመና ገይሩ ሸፊንዋ ዝኩሉ ኣትሞስፌር ኢልና ንፅውዖ ናባና ንኸይመፅእ ብዙሕ ዘይተረኣየ ነገራት ኣብኡ ይነድድን ይመክኽን ከምዚ ገይሩ ዝሕልወና ኣምላኽ ብውሽጥናን ብደጌናን ነዚ ኣምላኽ እዚ ኣመስግንዎ እናበልና ኣብ ቅዳሴን ኣብ ሰዓታትን ንኣምላኽ ብሳይንስ በቲ ኣቦታትና ዝቆምዎ ሳይንስ ጌርና ንኣምላኽ ነመስግኖ ቤተክርስትያን ናይ ባዕላ ሳይንስ ሕጂ ይኮነን ተጀሚሩ እዚ ኩሉ ቅድሚ ክንደይ ዓመታት ኣቦታትና ፍላስፋታትን ኣመንትን ናይ ኣምላኽ ንኣምላኽ ከመይ ጌርና ከነመስግኖ ከም ዘለና ዝመሃሩና እዩ ስለዚ ህላዊ ኣምላኽ ክንፈልጥ ህዋ ኩሉ ብፅንዕቲ ኢድ ኣምላኽ ቆይሙ ከም ደሎ ስለዚ ህላዊ ኣምላኽ መጀመርታ ህላዊ ኣምላኽ ኣምላኽ ኣሎ ኣምላኽ ሃልዩ ይኽብል ኣሎ ከም ዘሎን ነቶም ዝደልይዎ ነቶም ሓሰስ ዝብልዎ ነቶም ዝፈርሕዎ ከዓ ዓስቢ ከም ዝህቦም ኩሉ ኣብዚ መሬት እዚ ብፍርሓት ኣምላኽ እንመላለሶ ምምላስ ዓስቢ ኣለዎ ምክንያቱ ሐዋርያ ጳውሎስ ኣብ ማርቆስ ምዕራፍ 10 ንሕናስ ዝኩሉ ደድሕሪኻ ስዒብና ገሌና ሰበይቲ ገሌና ግርሁ ስለዚ ሎ ማዕንቲ ብፅዋ ግርሁ ማሕረስ ኩሉ ሓዲግና ደድሕሪኻ ንስዕብ ኣለና እንታይ እዩ ዓስብና ኣብ ሰማያት እንታይ ኢሉ ኣምላኽ እንታይ ኢሉ ኣብ ሰማይ ጥራሕ ዘይኮነ ኣብዚ መሬት እዚ እውን 100 ዕፅፊ ካዕበት ክህበኩም እየ ኣባኹም ዘሎ ሓጎስ ዓለም የብላን ኣባኹም ዘሎ ህድኣት ዓለም የብላን ዓለም ኩሉ ንብረት እንተሃበትካ ንሓጎስ ዘብፅሕ ኣይኮነን ስለዚ ንስኻትኩም ናይ ሰማይ ተስፋ ክህልወኩም ከሎ እቲ ናይ ሰማይ ተስፋ ኣብዚ መሬት እዚ እውን ብሓጎስን ንኣምላኽ ብምስጋንን ከንብረኩም እዩ ኢልዎ ሕጂ ኣብዚ ግዜ ክረምቲ ብዙሕ ግራትን ዘራእትን ዛሎ ማዕቲ ዝተነበበተልና ወንጌል ማቴዎስ ምዕራፍ 13 ብዛዕባ ዘርአይን ዘርእን እዩ ዝብለና ዘርኢ ቃል ኣምላኽ ስለዚ ሓንቲ ክንድሕነሉ ዘለና መንገድታት መጽሓፍ ቅዱስ ክድሕን እንታይ ክገብር ኣለኒ ኢልና ንነፍስና ተሓቲትና መጽሓፍ ቅዱስ ክንደይ መልሲ ይበና ሓንቲ ነው ብዙሕ መጽሐፍ ቅዱስ ክትድሕኑ ተኾይንኩም እመኑ ክትድሕኑ ተኾይንኩም ተነስሑ ክትድሕኑ ተኾይንኩም ንቃሉ ስምዕዎ ካብ ቃል መጽሐፍ ቅዱስ ንእሽተይ ክንጠቅስ እንተኾይና ወንጌል ዮሐንስ ምዕራፍ 1 ፍቅዲ 12 ንኩሎም እቶም ዝቕበልዎ ውሉድ ኣምላኽ ክኾኑ ሓይሊ ሃቦም ኩሎም ዝቕበልዎ ዘበሉ ንኢየሱስ ዝተቐበሎ ዘበለ ኩሉ ድሕነት ኣለዎ ግብረ ሐዋርያት ከሐዋርያ ምዕራፍ 3 19 እንታይ ኢሎም እዮም ሰቢኾም እምበኣርሲ ሓጢኣትኩም ምእንቲ ክሕደገልኩም ተነስሑ ኣብ ዕብራውያን ከሐዋርያ ጳውሎስ እንታይ ኢሉ ሰቢኹ ኢየሱስ ንኩሎም እቶም ዝእዘዝዎ ምንጭ ዘለዓለም ድሕነት ኮነ ኢየሱስ ባዕሉ ነቲ ሕቶ ብዝተፈላለየ መንገዲ መሊስዎ ኣሎ ጎይታና ኢየሱስ ክርስቶስ እውን ኣብ ማቴዎስ ምዕራፍ 18 ቁጥር 3 ከም ቆልዓ እንተዘይተመሰልኩም ከምዞም ህፃናት ገርህታት እንተዘይኮንኩም ከምዞም ህፃናት ቂም ዘይትሕዙ እንተኾይንኩም መንግስቲ ኣምላኽ ናትኩም እያ ስለዚ መንግስቲ ኣምላኽ ብብዙሕ መንገዲ ክንኣትዋ ንኽእል ኢና
እዚ ኩሉ ተዋህሊል እዩ ቅዳሴ ስጋውን ደሙን ክንሰርዕ ተኾይና ጸሎተ ንስሓ ጥራሕ ኣብፅሕና ኣይኮናን ንሰርዕ ኩሉ እቲ ዘሎ ጸሎት ጸሊና ክሳብ መጨረሽታ ኩሉ ንእግዚአብሔር ኣምላኽ ዝውሃብ ምስጋና ሂብና ዳሕራይ ናብቲ መኣዲ እግዚአብሔር ኣምላኽ ንቕረብ ስለዚ ሕፅር ዝበለ መልሲ ኣይኮነን መንግስተ ሰማያት መውራስ ማለት ኩሉ ምእንቲ ጎይታን ኩሉ ብፍርሓት እግዚአብሔርን ንገብሮ ዘበለ ኩሉ ኣብ ቅድሚ ኣምላኽ ጽብጽብ እዩ ኣብ ቅድሚ ኣምላኽ ኩሉ ፍቕድ እዩ ዓብይን ንእሽተይን ኖ እምነት ድሕነት ብእምነት ጥራሕ እዩ እናበሉ ኣሚንኤ ግን ኣሚንካ ንኢየሱስ ክርስቶስ ቃሉ እንተዘይሰዓብካ እቲ ድሕነት እቲ ኣይጨበጥካዮም ስለዚ ቃል ኣምላኽ ብዝተዋህለለ መንገዲ እያ ሎማዓንቲ ቤተ ክርስቲያንና ኣብ ናይ ዘርእን ዘረኣይን እቲ ዝዝራእ ቃል ስምዕዎ እቲ ኣብ ቤተ ክርስቲያን ዝዝራእ ቃል ኣባኹም ክበቁል ከምቲ ሰናይ መሬት ቦ ዘወድቀ ውሰ ምድሪ ሰናይት እቲ ኣብ ሰናይ መሬት ዝወደቐ ግን 30 60 ሚእቲ ፍረፈር እዩ ስለዚ ኣምላኸይ ዝተነበበ ቃልካ ኣብ ውሽጠይ ክፈሪ ደግፈኒ ክንብል እዩ ሎማዓንቲ እግዚአብሔር ኣምላኽ በዚ ናይ ዘርእን ዘራእትን ዝመረና ደሎ ካብኡ ተሕቲሉ ኣብ ማቴዎስ ኣብዛ ሕጂ ዘለናያ ምዕራፍ ቁፅር 44 ምዕራፍ 13 ተኸይድና እንታይ ኢሉ መንግስተ ሰማያት ጽብቕቲ ዑንቂ ዝደሊ ነጋዳይ ትመስል መንግስተ ሰማያት ጽብቕቲ ዑንቂ ዝደሊ ሰብኣይ ወይ ከዓ ነጋዳይ ትመስል ሓንቲ ክብርቲ ዑንቂ ምስ ረኸበ ከይዱ ዘለዎ ኩሉ ሸይጡ ንዓ ዓደጋ ስለዚ ምድሓን ማለት እንታይ ማለት እዩ ኩሉ ዘለካ ሃፍቲ ኩሉ ዘለካ ነገር ኩሉ እንትናኻ ናይ ኣምላኽ ምዃን ማለት እዩ ኩሉ እንትናኻ ልዕል ኢሉ ዝገለጾ ከዓ መንግስቲ ኣምላኽ ኣብ ግራት ወርቂ ዝረኸበሞ ሰብ ዝሓብኦ ወርቂ ኣብቲ ግራት ሰብ ዝሓብኦ ወርቂ ረኸበሞ ነታ ግራት ዘለዎ ኩሉ ንብረት ሸይጡ ነቲ ግራት ዓዲግዋ እቲ ግራት እንተኾይኑ ዘለዎ ኩሉ ንብረት ሸይጡ ክንድኡ ቫሊ ሂብዋ ኣብቲ ውሽጣ እንታይ ስለ ዘሎ እዩ ዝተሓብአ ወርቂ ስለ ዘሎ ስለዚ ገሌና ዝሓብኣናዮ ወርቂ ድሕነት ጥምቀት ንስሓ ገሊኦም ፍሒሮም ካባና ክወስድዎ እዮም ካብታ ግራት እቲያ ክትሽየጥ እያ ስለዚ እቲ ብልሒ እቲ መንፈሳዊ ጥበብ ዘለዎ ሰብ ነታ ካልእ ሰብ ቀቢሩ ኣብቲ መሬት ዝደርበያ ዘለዎ ኩሉ ሸይጡ ነታ ግራት ዓዲግዋ በዚ ክረምቲ እዚ ኣምላኽ ከምዚ ዓይነት ግራት ክንዕድግ እዩ ዘድልየና ዘሎ ወይ ከዓ ግራት ተለና ወርቅና ከይንቐብረሉ ካብ ክልቲኡ ሓደ እዩ ቀበርቲ እንተኾይንና ካልእ ሰብ መፂኡ ከይመንጥለና ወርቅና ከይንቐብር ዝተቐብረ ወርቂ ተርእና ከዓ ዘለና ሸጥና ዓዲግና ንኽብሪ ኣምላኽ ዝዓበየ ምክንያቱ ኣብ መንግስተ ሰማያት ዘለዓለም ህይወት ክህበኩም እየ ዓስቢ ናይ ኣምላኽ ንጹር እዩ ኣብ ሰማያት ምስ ጎይታ ዘለዓለማውያን ኮይንና ክንነብር ኢና ስለዚ በዚ ክረምቲ እዚ ሐዋርያ ጴጥሮስ እውን ኣብ ካልኣይ ጴጥሮስ ምዕራፍ 2 እንታይ ኢልና እቶም መትከል ዘይብሎም ሰባት ከምቲ ደመና ንፋስ ናብ ዝደፍኦ ዝኸይድ ሓንሳብ በዚ ኸይድ ደመና ሓንሳብ በዚ ድኸይድ ናብ ዝኸዶ ዘይፈልጦ ከምኡ ኣይትኹኑ
ብንፋስ ተደፊኢኹም ኣይትኺዱ ሓቂ ሓዙ ጎይታ ሓዙ እምነት ሓዙ ብንፋስ ተደፊኢኹም ናብዝን ትብሉ ዘለኹም ወይለኹም ደመና ክንሪኦ ኮልና ናብዚ ክንከይድ ኮልና ኣንሕና እውን መትከል ዘይብልና ናብዝን ንብል ከይንህሉ ስለዚ ኩሉ ኣብ ክረምቲ ንሪኦ ነገራት ገይሩ ኣምላኽ በዚ ክራማት እዚ በዘን ሰሙናት እዚአን እናምሃረና ክኸይድ እዩ መሰዋዕልቲ ክንከውን ጥበብ ክልበና ናይ እግዚኣብሔር ቅዱስ ፈቃዱ ይኹን ስለዚ መሃረና ንኣምላኽ ምስጋና ይኹኖ ኣሜን رايكم يحديركم ميكنيكم يا بير أملاخنا تمسجنا يخون بعد مينا إذا معلت زيان إذا ساعة زيان هيبو أبزق الدوس بوتو دما تأكيبنا نعملخو نمسجنا بزقبرلنا خنمسجن بزدلنا يدما خنلمن زعسا خبرنا أملاخنا كبرنا مسجانا نعيخون إتام كلهم كابليتي سعزا سعزيا مسانا بمرخو بزهان كابتفلا لي بطاقنكم حبيركم نازل لهم أبوتات أديتات أحوات أحد ما بززل لهم سلام እግዚአብሔር እናዓኻትኩም ይኹን ዝማሬ መላእክት የስማዓልና መዘምራን ኣሕዋትናን ደቅናን كل جزية ما كزمرلو ينبركم أبنا أبو عشوانس قال هيوت يسمع لنا سمسال كرم تغيرو مهير النعيمو نحنا دما زفري سبات أبكر ما أملاخ دما بقبرنا بصناعة امنتنا لله نكون إذا بيهر نخلنا يحجزنا هراي إزام بزلم معلتي صقا منفس قدس تقبلوا إسانات زتبارخو زتقدسو يقبرلنا أملاخ زخبرلهم نحنا دما نحقوس اللهم ولد دما يقبرلنا زي بيهر ولد كبنا خلو ناتو قرنا خنعبيهم شموز تصوعو نعوز فرحو قرنا خنعبي مس حلافنتو يزبنا እግዚአብሔር እሞ حلافنت كم زلنا فليتنا رمانتهم ذهبنا ولد بيت أملاخ أمسينا خنعبيهم بيت كريستيان حدرات بل እግዚአብሔር ድማ ይእዝዝ አሎ هراي أبونا أبوي مرجتا بأقلقلات نسياتل سلاسي أبعمتو سلازغونيم كيدم زلو دحان أتيوم اللو صباحكم اللسي أمو بدحانكم وصنا دما أبصلتكم ذكروم هراي حونا دتر متسيل خبدكنا ملأختي عبريمو انتي نا انجليزيኛ አገልግሎት ወዲኦም ድሕር ኮይኖም ንሕና እውን ክንዓፅኢና ማለት እዩ እንተኮይኑ ቁርብ ክንፅበዮም ኢና ማለት እዩ سلام خميق عنيخو يبير مسكن لومي نقهو نايتيوم ناي قولعو قداسس لازنبرة أب خلتيو ناخن قواي وعلنا أملاخي مسكن قزا قرب دوم قيوم قول عمبر نمشاتو مالئة تيوم تخونو أب ناي قدس قربان من أبو سلا تقبلو أبز قرب سبوحيدو خوينو رأيكم خير جن
ንመጀመርያ ግዜ ሎሚ ድማ ብቋንቋ እሶም ዝርድኦም ብእንግሊሽ ገይሮም ናይ ተዋህዶ መዝሙር ገይሮም ማለት እዩ ኣምላኽ ይመስገን ኣምላኽ ተሓጊዙና እዚ ሕጂ ሓንቲ ሰንበት እንዳሓለፍና ኢና ንገብራ ዘለና ምስ ግዜ ድማ እንዳብዝሓናዮ ኩሎም ቆልዑ ኣብኡ ብእንግሊሽ ዓብዮም ተኾይኖም ዳሕራይ ዓበይቲ ክኾኑ ከለዉ ደቆም ሒዞም ክመፁ ከለዉ ኣይከብዶምን ማለት እዩ እሱ እዩ ድማ እቲ ሓሳብ ዘሎ እሞ ቁሩብ ኣቐዲምኩም ኣምፅዎም ሎሚ ኦልሞስት ሰዓት 9 እዮም ዝበዝሑ መፅዮም ሎሚ ካብ መደብ ፋይናንስ ተዋህበኒ ናይ ቤተ ክርስቲያን ብጥቕልሉ 2965 ኣኪብና ኣለና ይቐኒልና እዚ ድማ ናይ ኣባልነት 820 ዕሽር 150 ናይ ፍትሓት 200 ሞባእ 1395 ናይ ጥምቀት ድማ 400 ክልተ መልእኽቲ ድማ ኣለዉ ሓንደ ስድራ እግዚኣብሔር ዘደለኻዮ ከይተጀሃረ ይገብረልካ ስለ ዝገበረለይ ከዓ መብፅዓይ የቕርብ ኣለኹ ክብርን ምስጋናን ንኣምላኽ ይኹን ይብላ ኣለዋ 350 ቅርሺ ድማ ሂበን ሓንቲ ኣደ ናይ ስላሴ ናይ ዓመቱ ሞባይለን $100 ሂበን ካብ ሎሚ ዘፍትሑ ድማ ክልተ ስድራ ቤት ሎሚ መኽፈልቲ ኣብ ደገ ሰላም እቲ ኩሉ ዋጋ ከፊሎምና ኣለዉ ማለት እዩ የቐኒየልና ተወሳኺ ሎሚ መጀመርያ ምስ ጀመርኩ ሓንቲ ቤተ ክርስቲያን ነይረ እንዳ ማርያም ቨርጂንያ ገርመኩም ውሕዳት እዮም ግን ኣብቲ ዓመታዊ በዓል ኣበይ ቀሺ ብካሽ 1,000 ቅርሺ ሂቡኒ እዚኦም ቤተ ክርስቲያን እዮም ሂቦምኒ ኢሉኒ ማለት እዩ ኣነ ድማ ዓበ ቤተ ክርስቲያን ገለ ይመሲሉኒ ነይሩ ተረኣኹም ግን ውሕዳት እዮም ውሕዳት ግን ከለዉ ነዚኣ ቤተ ክርስቲያን ዓመ እውን ለብዘመን እውን ክመፁ ከለዉ ኩሉ መዓልቲ ምሳና ኣለዉ ማለት እዩ ሕጂ ድማ እቲ ዓመታዊ በዓል ናቶም ኦገስት 23 ልክዕ መወዳእታ ናይ ፍልሰታ ኣብ ቨርጂንያም ዘለዉ ምስኦም ክንውዕል እሞ ንዖም ድማ ከምቲ ንዓና ዝገብሩልና ክንገብረሎም ሓሳብ ኣለና እሞ ነቲ መገዲ ዝኸውን ክንደይ ሰብ እዩ ዝኸይድ ክንደይ እንታይ ዓይነት ኣውቶቡስ እያ ተድልየና ክንውስንሲ ንሓውና ሰሎሞን ዓንደ ሚካኤል ከይድኩም እትዮም ክትኸዱ ትደልዩ ተተነግርዎ ክንውስን ንኽእል ቀልጢፍና ማለት እዩ መወዳእታ ዝመፅእ ዘሎ ሰንበት እዚኦም ሓድሽ ወፂኦም ዘለዉ ተመዚዞም ዘለዉ ፋንድሬይዚንግ ከምቲ ትፈልጥዎ እዚ ሞርጌጅ ክንከፍል ክንውድእ ብዙሕ ኢና ንፃዕር ዘለና ካብቲ ሓደ ፃዕሪ ዝገብርዎ ዘለዉ ድማ ቁርሲ ቀሪብካ ብሕሱር ዝኾነ ዋጋ ግን ነቲ ፋንድሬይዚንግ ክሕግዝ ብዝኽእል ይቕርቡ ኣለዉ እሞ ኣዘክሮም ይኻይሎም ንለዉ ትመፅእ ዘላ ሰንበት ቁርሲ ኣብ ደገ ሰላም በቲኦም ፋንድሬይዚንግ ኮሚቲ ተቐሪቡ ኣሎ እሞ ክትመፁ ከለኹም እሱ ዘኪርኩም ንዑ ይቐኒየለይ ሓራይታ እንዳ ኪዳነ ምህረት ቨርጂንያ ሓውና ዶክተረ ዝሓበረና ናይ ሎሚ ቅድሚ 2-3 ሰሙን መልእኽቲ ኣንቢብና ነርና ትማሊ ድማ ኣቦ ቀሺ ምሸት ደው ኢሎም ነሮም ኩሉ ነገር ንዳሎ ኢና ዘለና ትዳለዉ ደለኹም ኢሎም ድማ ኣዘኻኺሮምና እሞ ናይ ብሓቂ ከምቲ ክበሃለና ፀንሐ ኣይትብዝሑ ሳይመርገምን ኣይትርቡሒኡ መርገም ከም ዝበሃል ውሑዳትን ሩባሓትን እዚ ቤተ ክርስቲያን ድማ ክመፁ ከለዉ ጥርሖም ኣይመፅነ እሞ ናትና ምትብባዕ ናትና እጆኹም ምባል ንሕና ድማ ከይድና በረኸት ተኻፊልና ክንመፅእ ካብዚኣ 2 ሰዓት እያ ልክዕ ፍልሰታ ዓርቢ ክትውዳእ እያ ዓርቢ ብዚኣ ቅዳሴ የላትና ማለት እዩ
بدحريو قدام نغو كيدنا شعو دما ساعات هذا ساعات كنت غنملس لنخل برخات كنكافل أب حاونا سلامون دما كاب حجين مزقب ورحيقا تريفاتا باسكت التحازن تقويناون قزي سلزد اللمو سلقل እግዚአብሔር مسكانا يبصحيو تصنح قرب ولا بصلوت كنعصو قبل صلوت عري الرايمو صلوت كنعصو كلنا حفنبل نتوم اسماتهم دلنا نحم معنون بصلوت كنذكروا من اسل كله أننو أرسيك من እግዚአብሔር አምላክን በርብሮካህን كما يباركن آمين እግዚአብሔር ይባርከን ويسهل او እግዚኦ አድህን ህዝበከ ወባርክ ርሰከ ራየሙ አሉን ለመስከለ ዓለም ኦ እግዚኦ አድህን ህዝበከ ወባርክ ርሰከ ራየሙ አሉን ለመስከለ ዓለም ኦ እግዚኦ አድህን ህዝበከ ወባርክ ርሰከ ራየሙ አሉን ለመስከለ ዓለም ወቀባ ለቤተክርስቲያን ከቅድስ እንተናጸይካዊ ዘብካ ደበደም ክቡር ለዋህድ ወልድ ከጅኑ አምላክን ወዳንደ ኢየሱስ ክርስቶስ ወፀዋይ ካቱር ማደር ነገስት ህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅዱስ ቤተክርስቲያን እለ በላይክሙ ስጋው ቅዱስ ወለሰተይክሙ ደሞ ክቡረ ይስረይልክሙ ኃጢአተክሙ በዛለፈ ይማርክሙ ወበዘይ መጽይ ቆምክሙ በእንተ ስጋው ስጋ መለኮት ወእንተ ደሞ ደሞ ጎስራት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልናና ጽትውግልና ስጋትም ለዓለመ ዓለም እግዚኦ መሐረነ ክርስቶስ መልዓሰር ተክልተ እግዚኦ መሐረነ ክርስቶስ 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 በዛለፈይ መሐረነ ወዘይ መጽይ ቀበነ በእንተ እግዝእትነ ማርያም ንበል ዓሰር ተክልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን እግዚአብሔር ይባርከን ለአግብርቲ በሰላም ስርየተ ይኮነን ዝተመጣነ ስጋ ከወደመከ ወባህነ መንፈስ ንቺድ ኩሎ ዋሕለ በረከተ ዲከ ቅድስት ተብለ ዝምረቻ አንስየፎ ኩልን ጓረ ሰናይ አገሰነ ሰበኩሉ ጓረ ሰናይ ደብረን ወርቦብ ዘዋሃበነ ስጋው ቅዱሰ ወደሞ ጸጋ ነሳይነ ወተረከብና በኃይለ መስቀሉ ለኢየሱስ ክርስቶስ ያገዚዮ ናኩት ነዚአነ ጸጋ ዘመንፈስ ቅዱስ
በሰላም ቅዱስ እግዚአብሔር አምላኽና ካብ ድቃስና ንቕሕና ካብ ርሑቕ ካብ ቀረባ ካብ ኣባይትና ናብ ዘይናብ ቅዱስ ቦታኻ ብድሓም ሰላም ኣቲና ኢና እሞ ክብርን ምስጋናን ንዓኻ ይኹን። ሕጂ ካብ ቤትካ ምውፃእና ነናብ ቤትና ምኻድና ድማ ኣምላኽና ምእታውና ሰላም ግበረልና። ኣብ መገድና ብዙሕ ንርኢ ብዙሕ ንሰምዕ ኢና እሞ ኣምላኽና እቶም ኣብ መገድና ንሪኦም ከምኡ ከጋጥሞም ኢሎም ኣይኮኑን ካብ ገዛ ውፅኦም እሞ ንሕና ድማ ኣምላኽና ብቅድሜና መራሒ ድሕሪና ኸኳቢ ብየማነ ጸጋምና ድማ ጋራዲ መልኣኽ ልኢካ መገድና መገዲ ሓን መገዲ ሰላም ግበረልና። ኩሉ ኣገልግሎት ካብ ለይቲ ክሳዕ ዛ ሰዓት እዚኣ ዝበፅሕ ድማ ንዓኻ ንኽብሪ ንዓና ድማ ኣምላኽና መወዳእታና ጸቢቑ ገጽካ መርኣይ ግበረልና። እዞም በዘለማዕ ጸጋ መንፈስ ቅዱስ ተቐበሉ ህፃን ድማ ወዶም ጋሎም ተባረኹ ተቐደሱ ግበረልና። እስኻ ትኸብረሎም ንሕና እንሕጐሰሎም ግበረልና። ኩሎም ውሉድና ኣምላኽና ንዓኻ ዝኾኑ ግበረልና። ንዓኻ ዘይከውን ኣይተሃበና። ዝዓበዩ እግዚኣብሔር ኣምላኽና ብስጋ ጥራሕ ደይኮነ ብመንፈስ ብጸጋ ብእምነት ብኩሉ ክዓብዩ እግዚኣብሔር ኣምላኽና እስኻ ሓግዘና። ዓብዮም ድማ ኣብ እምነት ጸኒዖም ኣብ ጽላል መቕደስካ ኣብ ቤትካ ክትከሉ ኣምላኽና ናባኻ ነማዕቆም ኣለና። ዝዓለም ብዙሕ መውደቕ ኣለዋ ስጋውን ብብዙሕ ነገር ተኣልየካ እሞ እግዚኣብሔር ኣምላኽና ካብ ሓይሊ ዓለም ሓይልኻ ይዓቢ እሞ ንዓና ንደቅና ንእግዚኣብሔር ኣምላኽና ኣብቲ ጽኑዕ መገዲ እስኻ ትርከበሉ ንሕና ድማ መወዳእታና ትጽብቐሉ ኣብኡ ክንጓዓዝ ሕጂ እውን ሓይሊ ሃበና። ንዓለም ኩላ ድማ ሰላም ካውርደላ ነዛ ዘለና ሃገር ሰላም ሃባ ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና። እዚ ሙሉእ ዓለም ንሪኦ ዘለና ውግእን ወረ ውግእን ህቦብላን ንፋስን ኩሉ ሕማቕ ነገር እግዚኣብሔር ኣምላኽና ሞትን ብርሰትን ክሳራን ዕንወትን ንሪኦ ዘለና ይኣክል በለና። ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና። እዚ ኣብዛ ንቆብ ንነብረሉ ዘለና ሃገር ኣብ ግዝኣት ቴክሳት ንሪኦ ዘለና ከተማ ናብ ባሕሪ ናብ ውቅያኖስ ተቐየረሉ ኣምላኽና ነቶም ዝዓረፉ መንግስትኻ ነቶም ቤቶም ንብረቶም ጠፊእዎም ፈሪስዎም ኣብ ጨንቂ ኣብ ፀበባን ዘለዉ ድማ እስኻ ቤት ኩኖም እግዚኣብሔር ኣምላኽና ንሕና ድማ ንዕኡ ርኢና ኣብ ከውሒ ከም ዘይኮነ ንኸምኡ ኢሎም ገዛ ከም ዘየስርሑ ንሕና እውን ውሕስነት ከም ዘይብልና ዋሕስና እስኻ ከውሕና እስኻ ጸግዕና እስኻ ምዃንና ፈሊጥና ናባኻ ክንርኢ እግዚኣብሔር ኣምላኽና እስኻ ሓግዘና። እቶም ኩሎም ብሕዙሕን ውሑድን ብስውርን ብጉህድን መብኦም ተሰኪሞም ዝመፁ ድማ ኣምላኽና ኣብ ዓንዲ ወርቅኻ ፀሓፈሎም ኣብዚ ንዕድመ ንጸጋ ንበረኸት ኣብ ሰማይ ድማ ንጽድቂ ንመንግሥተ ሰማይ ቁጸረሎም ናይ ኣቦታትና ጴጥሮስን ጳውሎስን በረኸቶምን ረድኤቶምን ጽንዓቶምን ንዓና ድማ ኣካፍለና። ነብሳታ ኣግብርቲ ኳይማቲከ ገብረ እግዚኣብሔር ጽጌሃና ኣመተ ጽዮን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። እቶም ዝሓመሙ ብጸሎት ዘኩሩና ዝበሉና ኣምላኽና ኣስማቶም ንፈልጦም ዘይንፈልጦም ንሕና ቁሩብ ኢና ንፈልጥ እስኻ ግና ንኩሉ ሕሙም ትፈልጥ ኢኻ እሞ ንኩሎም ኣስማቶም ንጽውዖም ዘይንጽውዖም ከም ሓደ ሰብ ገርካ ትውስ ትኽእል ኣምላኽ ኢኻ እሞ ስለ ኩሎም ሕሙማት ንልምነካ ባሮትካ ወልደ ገብርኤል በረከተ ኣብ ኢዮብ ኢያሱ ሃይለ ስላሴ ወለተ ልዑል ዮሴፍ ወለተ ትንሣኤ ወለተ እግዚ ኣርያማዊት እስክንድርያ ሩታ የማነ ብርሃን ቅድስት ሃና ላይከ ገብርኤል ፍሬ ወይና አጸደ ማርያም ክብራ እህተ ገብርኤል እግዚ አህርያ ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን ዮሴፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሁሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ኩሎም እግዚአብሔር አምላክናቶም አስማቶም ዘይጸዋዕናዮም ድማ ሕማሞም ፈውስ ስቃዮም አቅልል ስባሮም ጸግን ንዓና ጥዕና ዘለና ድማ ጽቡቕ ክንገብረሉ ንዓኻ ከነገልግለሉ ኣብ ቤትካ ክንመጸሉ ድማ ስኻ ሓግዘና በረኸት ኣዴና ቅድስት ድንግል ማርያም ክፈለና ከምቲ ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና
نعوسنا ندقلنا كفار احنا ننبر أفتنا يتأتونا منقسن حايلن كبرن نزل عالمنا تكايم أمين وقدت يا مريم من قدوس جبريل ملاك سلامتا سلام لك له بحلنا خدن قليخي بسقاق وندن قليخي أديا بيا صباوت ويتا سراوي سلام لك له نسغيك عن السبرختيخي فركر سغوم برغيو وملت السقا يا بيهر بساخيو وفستي دسي والكي حتياتنا سريلنا نفتو ودغي يسوس كريستوس من تانا محرات لمن لنا آمين خدمة مصاخم عن تدونجي أزمتني تي خاب مانا فاوتشر توسدو حافتنا سمرت تقريبا لامو سمرت الخابو قال أي خاب زخطوس وخلقهم حجي أبتح عدد دقة سلام قداسة ودو سلازلو انت دا قرب تعاقيسكم اختاعتو خلقهم مسودو اختاعتو تخيليكم مو السفلتو سالساي طاولا يخهلو النانيو تي قداسي نقبرلو زنبرنا بوتا سلازخونه سديات رايو خهلو لومو بو انت حبابرونا يغني ليكي